ሰላም ፍቱዋት ስድራ ቤት ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ኣብዚ ክቡር ዕለት መበል 31 ዓመት በዓል ናጽነትና ብምርኻብና እንቋዕ ኣብቅዓና ዮሃና። ናይ ሎሚ ዓመት ቴማና ንያትና ነጻ ሕርያና ዝብል ኮይኑ፣ ነዚ ፍሉይ መዓልቲ፣ ክቡር መዓልቲ ንምጽምባል ንሕና ሓደ መደብ ናይ ዕላል መጽሓፍ ሒዝና ኣለና። ሓንቲ መጽሓፍ ከኣ ሓሪና። ንሳ ድማ እዛ ትርእይዋ ዘለኹም መኸተ ካልኣይ ገድሊ ንምክልኻል ሃገር ትብል ኣገዳሲት መጽሓፍ እያ። ቅድሚ እዚኣ ዝተሓትመት መጽሓፍ ነይራ፣ ካብቲ ኣሕተምቲ ሕድሪ ብቐጻሊ ዘሕትምዎ ቅጽታት መፈጸምታ ትብል፣ ናይቲ በዓል ናጽነት፣ I mean፣ መዓልቲ ናጽነት 24 ጉንበት 91 ትገልጽ። ግን ነዚኣ ክንመርጽ ተገዲድና። ንምንታይ? እቲ ዝሓለፈ መሪር ቃልሲ፣ ዝሓለፈ 22 ዓመታት፣ ካብ 98 ክሳብ ሕጂ ዘለናዮ 24 ዓመታት፣ ኤርትራ ናጽነታ ንምውሓስን ንምዕቃብን ክሳዕ ክንደይ ኣዝዩ ዝተሓላለኸን ጽንኩር ቃልስን ከም ዘሕለፈት ትገልጽ መጽሓፍ ብምዃና፣ ኣብ ዝኽቡር ዕለት መዓልቲ ናጽነት ድማ እቲ ዝሓለፍናዮ መድረኽ ናይ 24 ዓመታት ብዕምቆት ክንድህስስ ኣገዳሲ ስለ ዝኾነ፣ ነዛ መጽሓፍ መሪጽና ምሳኹም ከነዕልለላ፣ ክንግምግማ፣ እቲ ሓደ ሓደ ኣብኡ ዘሎ ዛንታታት ከኣኒ ዝሓደረና ጦብላሕታታት እናጠቐስና ክንካፈል ደስ ይብለና እሞ፣ ደጊመ ምሳኹም ዘለና ብጸይቲ ሮዳስ ኣብርሃም ካብ ኒውዚላንድ፣ ናይ ሆርን ኦፍ ኣፍሪካ ናይ መንእሰያት ንጥፍቲ ኣባል። እንቋዕ ደሓን መጻእኪ ብጸይቲ ሮዳስ። እንቋዕ ደሓን ጸናሕካ ብጻይ ኤልያስ። በዚ ዕድመ እዚ ነዛ ዓባይ መጽሓፍ ንኽንዛተየላ ኣብዚ ብምርኻብና ከየመስገንኩ ክሓልፍ ኣይደልን። በዚ ኣጋጣሚ እዚ እዛ ፕሮግራም እዚኣ ነቲ ዝሓለፈ ኤርትራ ተጻብኦታት ትውክል ስለ ዝኾነ፣ በዚ ዓቢ ሃገራዊ በዓል እዚ መዓልቲ ናጽነት ድማ ኣብዚ ስለ ዝመጻና፣ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ዮሃና ክብል እደሊ። ንጅግና ሓይልታት ምክልኻል ኤርትራ፣ ነቲ ለይትን ቀትርን ኮይኑ ሃገር ዘውሕስ ዘሎ መንእሰይ ኤርትራ ዮሃና ክብሎ ይደሊ። ንክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቅን ንመንግስቲ፣ ንመሪሕነት ህዝባዊ ግንባር ድማ ንኩላቶም ዮሃና፣ እንቋዕ ናብዚ ኣብጽሓና ክብል እደሊ። Thank you። ብርግጽ ዮሃና፣ ዮሃና፣ ዮሃና ደጋጊምና ንብምሉኡ ህዝቢ ኤርትራ ውሽጥን ወጻእን ዘሎ እንቋዕ ናብዚ ክቡር ዕለት ኣብጽሓና ንብል። ብጻይ ጀናይ ገብረ ገርግሽ እውን ኣብ ሆርን ኦፍ ኣፍሪካ ቲቪ ናይ መንእሰያት ፕሮግራም ሓላፊ እዩ። ቅድሚ ሕጂ እውን ኣብታ ዝገበርናያ መደብ፣ ፋልመይቲ መደብ ናይ ዕላል መጽሓፍ ምሳይ ዝነበረ እዩ። መርሓባ ብጻይ ጀናይ ካብ ስቶክሆልም ስዊድን። መርሓባ ብጻይ ኤልያስ። ከመይ ከ? ጽቡቕ። ከምቲ ልሙድ ናብዚ ዕላል መጽሓፍ ብዛዕባ እዚኣ ኣዝያ ኣገዳሲት መጽሓፍ፣ እሞ ኸኣ ምስዚ ዘለናዮ ሰሙን ኣገዳሲ መበል 31 ዓመት በዓል ናጽነትና፣ ብዛዕባ እዚኣ መጽሓፍ ንኽንዘራረብ ኣብዚ ባይታ ፈጢርካ ብሓንሳብ ምምጻእና በዚ ኣጋጣሚ ከመስግነካ ባህ ብለኒ። ያ፣ ከምዚ ኩላትኩም ትብሎ ጸንሕኩም ከዓኒ ዮሃና፣ ዮሃና ንበዓል ናጽነትና። ቀኒየለይ። ዮሃና ደጊምና፣ ቀኒየልና፣ ግዜኻ ፈሊኻ ኣብዚ መደብ እዚ ምሳና ክትሳተፍ ፍቓደኛ ምዃንካ ከም ወትሩ። ስለዚ እዛ መጽሓፍ ብዛዕባ ምንታይ እያ? ምናልባት ብሕጽር ዝበለ ምስ ኣንበብቲ ንምልላይ፣ ካብቲ ኣብ መቕድም ናይዛ መጽሓፍ ዘሎ ከንብብ ኣፍቅዱለይ። ሓንቲ ዓንቀጽ፣ በዚ ኣጋጣሚ እዛ መጽሓፍ 2019 እያ ተሓቲማ ብኣሕተምቲ ሕድሪ። ኣሰናዳእቲ ናይዛ መጽሓፍ ሰሎሞን በርሀ፣ ኤፍሬም ሃብተጽዮን፣ ዮሴፍ ሃይለማርያም። ዋና ኣሰናዳኢ ሰሎሞን በርሀ ገዲም ጋዜጠኛ፣ ኣብ ሚኒስትሪ ዜና ዝሰርሕ ደራሲ። 626 ገጽ ኣለዋ። ብጀካ እቲ ኣብ ፋልማይ ገጽ ዘሎ ብሮማዊ ቁጽሪ ዘሎ 16 ገጻት ንዕኡ ኣብ ቁጽሪ ከየእተና ኩሉ ሲ 636 ገጽ ኣለዋ ማለት እዩ። ዓባይ መጽሓፍ እያ። ብጽሞና ክትንበብ ዘለዋ ኣገዳሲት መጽሓፍ ከ እያ። ምናልባት ብዛዕባ እዛ መጽሓፍ ኣብቲ መእተዊ ኣሕተምቲ ሕድሪ ኣብ መቕድም እንታይ ኢሎም ኣለዉ? ኣሕተምቲ ሕድሪ ነቲ ካብ ግንቦት 1998 ክሳዕ ሰነ 2000 ናጻ ኤርትራ ገና እግራ ከይደልደለ ብረዚን መስዋእቲ ዘረጋገጸቶ ሃገራዊ ልኡላውነታ ትርጉም ኣልቦ ንምግባር ዝተፈተነ ሰለስተ ገዚፍ ወራራት ስርዓተ ወያነን ነዚ ወራራት እዚ ኣብ ምፍሻል ደጊሙ ዝተመስከረ ጅግንነታዊ መኸተ ህዝቢ ኤርትራን ሓይልታት ምክልኻሉን ንምንጽብራቕ እዛ መኸተ ካልኣይ ገድሊ ንምክልኻል ሃገር ዘርእስታ ታሽዐይቲ ቅጺ ዛንታታት ተመክሮ ገድሊ ናብ ኣንበብቲ ይዝርግሕ ኣሎ ብሉ። እዚ ኣብቲ መቕድም ዘሎ ኮይኑ ኣብቲ ቀዳማይ ዓንቀጽ ናይ ቃል ኣሕተምቲ ከዓ ኣስዕብ ኣቢሎም ንተመክሮ ናይቲ ካብ 1998 ክሳዕ 2000 ካብ ወራር ወያነ ሃገር ንምክልኻልን ልኡላውነትን ንምዕቃብን ዝተኻየደ ካልኣይ ኲናት ዝገልጽ 37 ዛንታታት ዝሓቆፈ ካብ ዝቐደመ ሸሞንተ ቅጽታት ዛንታታት ተመክሮ ገድሊ ንዝተፈለየ ገድሊ ዝገልጽ ታሽዓይ ቅጺ መኸተ ካልኣይ ገድሊ ንምክልኻል ሃገር ንሓትም ኣለና። ኣብዚ ቅጺ እዚ ነቲ ናይ ወራር ኲናትን ዝሰዓቦ ብተለኣኣኽነት ወያነ ብኣሜሪካን መሓዙታን ዝተመርሐ ምዕላው መንግስቲ ኤርትራ ወይ ሪጂም ቼንጅ ብእንግሊዝኛ ዝዕላምኡ ኩሉ መዳያዊ ተጻብኦታትን ሸርሕታትን እገዳን ከበባን ስነ ኣእምሮኣዊ ኲናትን ታሪኻዊ ድሕረ ባይትኡን ቦትኡን ብምብራህ ብዕምቆት ንምግላጹን ንምርድኡን ዝሕግዝ ነዊሕ ታሪኻዊ መእተዊ ምስ ናይ ኣገደስቲ ሰነዳት ጥብቆታት ቀሪቡ ኣሎ ኢሎም ከም መላለይ ነቲ ነዊሕ መእተዊ ኢንትሮዳክሽን ብኸምኡ ገሊጾሞ ኣለዉ እሞ፣ ስለዚ ቅድም ብዛዕባ እታ መእተዊ ንውሕ ዝበለ ዕላል እንተገበርና ጽቡቕ ይመስለኒ። እቲ መእተዊ ልዕሊ 116፣ 15 እንዳኸውን ኩሉ ኩሉ። እወ፣ ስለዚ ኣዝዩ ሰፊሕ መእተዊ እዩ፣ 113 ገጻት። ብዛዕባ እዚ መእተዊ እስኪ ሓፈሻዊ ትዕዝብትና፣ ቅድሚ ኣብዚ መእተዊ ምእታውና ግን ብዛዕባ እታ መጽሓፍ ብኸመይ ተላሊኹማ፣ ሓፈሻዊ ትዕዝብትኹም ከመይ ይመስል፣ ሕጽር ኣቢልኩም ምስ ተኸታተልትና ከተካፍሉና። ቅድም ብኣኺ ክጅምር ብጸይቲ ሮዳስ፣ ብኸመይ ኢኸ ነዛ መጽሓፍ ተላሊኽያ ጀሚርክያ ከተንብብያ? እታ መጽሓፍ ኣክቹሊ ብኣኻ ብጻይ ኤልያስ እየ ኣብታ ኢንተርቪው ጠቒስካያ ነርካ። ክትንበብ ዘለዋ መጽሓፍ ምዃና ነዚ ሕጂ ዘሎ ወለዶ መንእሰይ ብዙሕ ኣፍልጦ ክትህቦ ትኽእል መጽሓፍ ምዃና ጠቒስካያ ነርካ ኢኻ። እዚኣ እታ ምሳኺ ቅድሚ ዓመት ብዛዕባ ዝምድና ኤርትራን ህዝባዊ ግንባርን ወያነን ብክልተ ክፋላት ዝገበርናያ ነዋሕ ቃለ መጠይቕ። ነዋሕ ቃለ መጠይቕ ኣብኣ ገሊጽካያ ነርካ። ብድሕሪኡ ግን ብብጾት ኣብ ነበርቲ ኣሜሪካ ማለት እዩ ሪዲንግ ቡክ ክለብ ተኸፊታ። ሕጂ ብሓደ ብጻይና ኣብኣ ተዓዲመ ከይደ ማለት እዩ። ኣጋጣሚ ኣብቲ ዝኣተኹሉ ግዜ መፈጸምታ እያ ትንበብ ነይራ። ኣብቲ ጆይን ቅድሚ እዚኣ ዝነበረት ቅጺ። ኣብኣ ዝነበረት፣ እወ፣ ቅድሚ መኸተ ዝነበረት ማለት እዩ። መፈጸምታ ምስ ተወደአት እውን ብምርጫ ዝተኻየደ መኸተ ንኽትንበብ ተመሪፁ ማለት እዩ። ኣብቲ ግዜ እቲ መኸተ ብኢደይ ኣይነበረትን፣ ምክንያቱ ኒውዚላንድ ስለ ዝቕመጥ ኩሉ ኣብ ኣማዞን ዳኣቱ ናብ ኒውዚላንድ ስለ ዘይኣቱ ኣብ ኢደይ። ግን ኣብቲ ኣባላት ኣብኡ ዝነበሩ ናይ ሕድሪ ሜድያ ኣባላት ስለ ዝነበሩ እሳን እተን ካልኦት መፅሓፍትን ሰዲዶምለይ ማለት እዩ። ኣብቲ ሪዲንግ ቡክ ክለብ እውን ኣብቲ ናይ መእተዊ ተሳቲፈ ነይረ። ኣዝዩ ፅቡቅ ሓበሬታ ዘለዎ፣ ክሳብ ናይ ቀደም ኣብ ናይ ግዜ ሓርነታዊ ቃልሲ ዝነበሩ ኣቦታትና ዋርሳይን ዝሳተፍዎ ሪዲንግ ቡክ ክለብ እዩ። ፅቡቅ ዝኾነ መብርሂ ተዋሂብሉ ዝቕፅል ሪዲንግ ቡክ ክለብ እዩ እሞ ኣነ በዚኣ እየ ተላለያ። ግርም። ብፃይ ጀናይ ከ? እዛ መፅሓፍ መኸተ ገድሊ ንምክልኻል ሃገር ካልኣይ መኸተ ማለት እዩ። ሓቂ ሓይሽ፣ እዚ ከምዚ ዓይነት መፅሓፍቲ ዳርጋ ኣይሕልፎን እየ ሞኒ፣ ግን እዚኣስ ብገለ ሞሊቓትኒ ኣይረኸብክዋን ነይረ። ሕጂ ጋጣም ኣብዚ ናይ ዕላል መፅሓፍ ንኸነቕርባ ገለ ኢልና ምስ ተነኸፍካለይ፣ ዳምዳም ኢለ ረኺበ፣ ኣምፅኤ፣ ኣንቢበያ። ከምዚ ዝገለፅካዮ ዓባይ መፅሓፍ እያ። ልዕሊ 600 ገፅ ዘለዋ። ግን ዳርጋ ንእሽተይ ኢንሳይክሎፒድያ፣ ነቲ ዝነበረ ናይ ዝሓለፈ ልዕሊ 20 ዓመት ዋላ እቲ ቅድሚኡ ዘሎ ድሕረ ባይታ እውን ኣሎ። ቀስና ክንመፆ ኢና። ፅቡቕ ላሃመት ሓቂና ሓቂናስ እቲ ቀንዲ ላሃመት ናቱ ተምፅእ መፅሓፍ እያ። ኣክቹዋሊ ሓቂ ምዝራብ ካብ ሓደ ብፃይና ኣሎ፣ ብዚ ቴድሮስ ዝበሃል፣ ካብኡ ተለቂሐ ኣምፅአ ከንብባ ኣምፅአ ኣንቢበያ። ብጣዕሚ ከዓ ልዕሊ ትፅበያ ፀኒሓትኒ። ስለዚ ካብ መሰረቱ ናባኻ እያ ትጥምጠም ዘላ፣ ምሳኻ ምስ ኣልዓልናያ እየ ንኸንብባ ተቐሲበ። ኩሉ ሰብ ከንብባ ከዓ በዚ ኣጋጣሚ ሪኮመንድ ዝገብራ መፅሓፍ እያ። ልክዕ። ንዓይ እውን መጀመርያ እዛ መፅሓፍ ዘላለየኒ ወይ ብዛዕባ ከተንብባ ኣለካ ኢሉ ዝደረኸኒ ብፃይ ምሕረተኣብ መድሃኔ ኣብ ፌስቲቫል ኣሜሪካ ንምስታፍ 2019 ነሓሰ ኣብዚ ጥቓይ ዘሎ ሳን ሆዜ ካሊፎርኒያ ምስ ተራኸብና፣ ድሕሪ ምዉቕ ሰላምታ ዕላል፣ እንታይ ኣሎ እሞ ሓድሽ ዝንበብ ከ ናይ ሕድሪ ኣሕተምቲ ኢለዮ። መኸተ እዛ ትብል መፅሓፍ ኣላ፣ ናይ ብሓቂ ሕጂ እያ ወፂኣ፣ ሕጂ እያ ተሓቲማ፣ ከተገድሰካ እያ እዚኣ ተንብባ ኣለካ ብለኒ። ብሕልፊ እታ መእተዊት ሲ ብዛዕባ ስፍሕ ዝበለ ህየሳ ተትፅሕፍ ወይ እንተ ተተላልያስ ፅቡቕ ምኾነ ገለ ኢሉኒ። ዋ፣ እሞ ክረኽባ እየ እስኪ፣ ብዚ ዝርግሑ እንድዮም ኣብዚ ቅርዓት ናይዚ ፌስቲቫል እቶም ናይ ሕድሪ ሜድያ ዘርጋሕቲ። ብሓቂ በዚ ኣጋጣሚ እውን ከነመስግኖም ምግባእና ህርኩታት መንእሰያት ኣለዉ ዋሽንግተን ዲሲ፣ ሕድሪሜድያ.com ኢሎም ነዚ መፅሓፍቲ ናይ ሕድሪ ኣብ ኣማዞን.com ብምእታው ድዩ ብምዝርጋሕ ንጡፋት ዝኾኑ ኣባላት ኣብቲ ሪዲንግ ክላብ እውን ከምዚ ብፀይቲ ሮዳስ ዝጠቐሰቶ ብንጥፈት ዝሳተፉ ኣፍቀርቲ ንባብ። ስለዚ ኣብቲ ቅርዓት ከይደ ኣብቲ ናቶም ጣውላ ዝርግሑ ስለ ዝነበሩ መፅሓፍቲ፣ ዋዛ ሓዳሽ መፅሓፍ መኸተ ትብል እስኪ ረኣዩለይ ገለ ብሎ። ሓደ ካብኦም ብፃይ ቢንያም ሰሎሙን፣ እዚኣ ናይ መጨረሻ ተሪፋ ኣላ ብለኒ። እዋ፣ በል ሃበኒ ንዓ ቀልጢፍካ ኢለ ክኸፍል ምስ በልኩ፣ ኖ፣ ኖ፣ ደሓን፣ እዚኣ ናትና ግብዣ እያ። ኦን ኮንዲሽን ግን ይብለኒ። እቲ ኩነት እንታይ ይብሎ? ኣንቢብካሲ ቁሩብ ንመላለዪ ንምትብባዕ ህየሳ ወይ ገለ ተትፅሕፈላ ወይ ሪቪው እንተትገብረላ ፅቡቕ ምኾነ ኢልኒ። እዚ ደኣ ጉዳይና እንድዩ፣ ብዙሕ ሓደራ ዘድልዮ ኣይኮነን እሞ ቅሰን ገለ ብሎ። እዛ መፅሓፍ ተረኪበያ ሕጂ ሎሚ ፅባሕ ክፅሕፈላ፣ ሎሚ ፅባሕ መደብ ክሰርሓላ እናበልኩ እቲ ግዜ ግዲ ኣኸለን ኮይኑ፣ ሕጂ ድሕሪ ዳርጋ 2 ዓመትን ገለን ናብዛ እታ ቃለይ ዝኣተኽዋሲ የማልእ ኣለኹ እሞ ቁሩብ ፍኹስ ክኣብለኒ ኣሎ። ስለዚ እዛ መፅሓፍ እዚኣ ከምዚ ኣቐዲምኩም ዝበልኩሞ ግድነት ክትንበብ ዘለዋ ኣዝያ ኣገዳሲት ናይ ታሪክ፣ ናይ ፖለቲካ፣ መባእታ ፖለቲካ፣ እቲ ዝሓለፍናዮ መድረክ ከዓ ብኩሉ እቲ ሕልኽላኻቱን ብኩሉ እቲ ዝተኸፍለ መስዋእትን ቃልስን ተንፀባርቕ ኣገዳሲት መፅሓፍ ስለ ዝኾነት ኣዝየ ኣዝየ ሪኮመንድ ይገብራ። እሞ እዚ ድሕሪ ምባል ብቐጥታ ናብቲ መእተዊ እምበኣር ነቶ፣ እታ ኣዝያ ነዋሕ መእተዊ ገይሮምላ ኣለዉ ኣሕተምቲ ሕድሪ። ድሒርና ከም ዝፈለጥናዮ እቲ ዋና ኣሰናዳኢ ሰለሙን በርሀ፣ ብፃይ ሰለሙን በርሀ እዩ ፅሒፍዋ እዛ መእተዊ። ኣብ ኤሪትሪያን ሚድያ ኔትወርክ ማዕከን ኣብ ዩቲዩብ ዘሎ ኣገዳሲ ቻነል ምስ ሱሌማን ዓበ ብክልተ ተኸታታሊ ክፋል ቃለ ምልልስ ገይሩ ነይሩ ጋዜጠኛን ደራስን ገዲም ተጋዳላይን ሰለሙን በርሀ። ኣብታ ካልኣይቲ ክፋል ነዚኣ መፅሓፍ መኸተ፣ ብሕልፊ ድማ ነዚ ነዊሕ መእተዊ፣ ስለምንታይ ነዊሕ መእተዊ ክኸውን ተመሪፁ ኢሎም ፅቡቅ ገይሩ መብርሂ ሂቡላ ነይሩ። እሞኒ እስኪ ቅድም ናብ ብፃይ ሰለሙን በርሀ ዝብሎ ኣሕፅር ኣቢሉ ክገልፆ እዩ እሞኒ ናብኡ ኣብዛ ቪድዮ ንተዓዘብ ሓቢርና። ሰላም ዝኸበርኩም ተኸታተልቲ ኤርትሪያን ሚድያ ኔትወርክ፣ ኣብ ዝሓለፈ መደባትና ከም ዝጠቐስናዮ ምስ ጋዜጠኛን ደራስን ሰሎሞን በርሀ እነካይዶ ቃለ መጠይቕ ንሎሚ ብዛዕባ መኸተ ካልኣይ ገድሊ ንምክልኻል ሃገር 1998-2018 ኣብ ዝብል ትሕዝቶ ኢና ክንዘራረብ። መጽሓፍ መኸተ ካልኣይ ገድሊ ንምክልኻል ሃገር 1998-2018 ኣብ ግጥማት ወራር ወያነ ንዝነበረ ውልቀ ውዕሎታት እተዘንቱ 35 ሓቀኛ ሓጸርቲ ዛንታታት ዝሓዘት ዓባይ መጽሓፍ እያ። ኣብ ምድላው እዛ መጽሓፍ እዚኣ ብዙሓት ጸሓፍቲ እዮም ተሳቲፎም። ዋና ኣሰናዳኢ ኮይኑ ዝሰርሐ ድማ ሰሎሞን በርሀ እዩ። ብዛዕባ እዛ መጽሓፍ እዚኣ ሓበሬታ ንክህበና ድማ ተወኪስና ኣለና። ሰሎሞን፣ ንኻልኣይ ግዜ ዓዲምና ነዚ ቃለ መጠይቕ ክነካይድ ፍቓደኛ ምዃንካ ሕጂ እውን ብስም ተኸታተልቲ ኤርትሪያን ሚድያ ኔትወርክ ከመስግነካ። ኣብ ምድላው መጽሓፍ መኸተ ካልኣይ ገድሊ ንምክልኻል ሃገር ዋና ኣሰናዳኢ ኮይንካ ስለ ዝሰራሕካ፣ መጀመርታ ምስታ መጽሓፍ ዘላሊ ሕጽር ዝበለ ሓበሬታ ክትበና እሞ ዳሕራይ ኣብቲ ዝርዝራት ክንመጽእ። ሕራይ፣ መጽሓፍ መኸተ መቐጸልታ ቅጽታት ዛንታታት ተመክሮ ገድሊ እያ። ማለት ዛንታታት ተመክሮ ገድሊ ዝብል ሓደ ብህዝባዊ ግንባር ብህግደፍ ዝተታሕዘ ሓደ ፕሮጀክት ነይሩ። ውዕለታት ሓርነታዊ ቃልሲ ብመልክዕ ሓጸርቲ ዛንታታት ዝትርኽ ሲሪየስ መጻሕፍቲ፣ ሲሪያላይዝ ዝኾነ መጻሕፍቲ ምድላው ዝብል ሓደ መደብ ወፂኡ። ካብ መጀመርያ እዚ መዓስ ወፂኡ? ኣብ መበል 25 ዓመት ምድምሳስ ናደኡዝ ሽዑ ሓንቲ መጽሓፍ ተሓቲማ፣ ቀዳመይቲ ቅጺ ማለት እዩ። ንሳ ሓመድ ድበ ናደው እያ ትብል ነይራ። ኣብኡ ሓጸርቲ ዛንታታት ሓደ 14 ዶ ኾነ ሓጸርቲ ዛንታታት ምስ መእተዊ ጽሑፍ ጌርና ተዘርጊሓ እታ ቀዳመይቲ መጽሓፍ። ካልኣይቲ መጽሓፍ ደድሕሪኡ መበል 30 ዓመት ናይ ውቃዊ ምድምሳስ ኣብ ዝነበረሉ መቐይሮ ትብል ካልኣይቲ መጽሓፍ ተጻሒፋ። ንሳ እውን ሓጸርቲ ዛንታታት ውዕለታት ናይቲ ዝነበረ ስርሒታት ናይ ግንባር ሰሜናዊ ምብራቕ ሳሕል ዝትርኽ ዛንታታት ዝሓዘት እያ። መእተዊ ጽሑፍ ከኣ ኣለዋ። ብዛዕባ ኣመሰራርታ ናይቲ ግንባርን ገለመለን ስጋብ ምድምሳስ ማለት እዩ። ከምዚአን ሕጂ ቅጺ ምስ ጀመርናየን ንቐጽለን ተባሂሉ በቲ ኣጋጣሚ ይኸዳ ነይረን። ኣብ ስርሒት ፈንቅል መበል 25 ዓመት እውን ብተመሳሳሊ ፈንቅል ትበሃል ሓንቲ ሳልሰይቲ ቅጺ ተሓቲማ። ድሕሪኡ መበል 25 ዓመት ናይ ናጽነት ኤርትራ ኸኣ ሰለስተ መጽሓፍቲ ብሓንሳብ ኣሕቲምና። ሓንቲ ደጀን ትብል፣ ብዛዕባ ናይ ደጀን ተዘንቱ፣ ሓንቲ ገድሊ ደቂ ኣንስትዮ ትብል፣ ሓንቲ መፈጸምታ ትብል፣ ነቲ ናይ መወዳእታ መፈጸምታ ስርሒታት ዝነበረ ንዑ ዘዘንትዋ ሰለስተ መሊሰ ይቐጽል ተባሂሉ ቀጺሉ። ድሕሪኡ ናቕፋ ትብል መጽሓፍ ኣሕቲምና፣ ናይ ግንባር ናቕፋ። ሻብዐይቲ ቅጺ ምዃና እያ ናቕፋ፣ ሻምነይቲ ቅጺ ኸኣ ግፍዒ ትብል ዓባይ መጽሓፍ፣ ንግፍዕታት ኣብ ኤርትራ ዝተፈጸመ። ንሳ ኸኣ ሻምነይቲ ቅጺ ነይራ። ደድሕሪ እዘን ቅጽታት እዚኣ፣ እዚ ናይ ገድሊ ተመክሮ ብዙሕ ስለ ዝጸሓፍናሉ፣ እዚ ናይ ዳሕረዋይ ወለዶ ተመክሮታት ንጽሓፈሉ ተባሂላ እዚኣ መኸተ ካልኣይ ገድሊ ንምክልኻል ሃገር ተባሂላ። ምኽንያቱ እንታይ እዩ? ዛንታታት ተመክሮ ገድሊ እንድዩ እቲ ሓፈሻዊ መፀውዒ ናይቶም መፃሕፍቲ። እዚ ኸዓ ንባዕሉ ገድሊ እዩ ነይሩ፣ እዚ ካልኣይ ገድሊ ንምክልኻል ሃገር ተባሂሉ። ብኡ ኣርእስቲ ኣውፂእናያ እታ መፅሓፍ። ሕጂ ኣብ ምድላው ናይዚ ፅሑፍ እዚ ውልቀ ውዕሎታት እዩ ዘዘንቱ። ማለት እዞም ኣብዚ መኸተ ናይ ወያነ ዝተሳተፉ ተጋደልቲ ዋርሳይ ኩሎም በብወገኖም ብዝተፈላለየ ግንባራት ዝነበረ ውዕሎታት ዝትርኽ እዩ፣ ዛንታታት እዩ፣ ናይ ውልቂ እዩ። ከምኡ ተኣኪቡ ምስ ተዳለወ መእተዊ ፅሑፍ ከዓ ጌርናሉ። እቲ መእተዊ ፅሑፍ ሕጂ ሓፈሻዊ ብዛዕባ እቲ ኣመፃፅኣ ናይቲ ኲናትን መስራሕቱን ገለን ዝገልፅ ማለት እዩ። መእተዊ ፅሑፍ ስፍሕ። ሕጂ እዚኣ ናይዛ መኸተ መእተዊ ፅሑፍ ካብቲ ናይ ካልኦት ቁሩብ ስፍሕ ዝበለ እዩ። ኣብተን ካልኦት መፃሕፍቲ ካብ 20 30 ፔጅ ገለመለ እዩ ዝሕዝ። እዚ ግን ከባቢ 100ን ገለን ፔጅ ከይዱ እቲ መእተዊ ዓቢ ክፋል እዩ ናይቲ መፅሓፍ። ጠንቂ ናይዚ ኲናት እዚ ክትርዳእ እቲ ዝምድና ዝሓለፈ ክትትንትኖ ክትክእል ኣለካ። ምኽንያቱ ነዚ ጠንቂ ናይዚ ኲናት ዝኾነ ኣብኡ ብዙሕ ነገራት ኣሎ። ብዙሕ ኣብኡ ዝፀንሐ ናይ ዶብ ጉዳይ ሽዑ ዝጀመረ ኣይኮነን። ከባቢ 85 ጀሚሩ ብዛዕባ ባድመ ጋና ኣብ ግዜ ቃልሲ ከለና ምስሕሓብ ነይሩ እዩ። ብዛዕባ ፖለቲካዊ ኣረኣእያታት፣ ፖለቲካዊ ኣመለኻኽታ እውን፣ ብዛዕባ ወተሃደራዊ ስትራተጂ ዶ፣ ብዛዕባ ብዙሕ ኛኽ ድበሎ ዝበሃለሉ ዝነበረ ነገራት ነይሩ እዩ። ዋላ እኳ ህዝባዊ ግንባር ብዙሕ ደይዛረብ ተኾነስ ብዙሕ ፀገማት ነይሩ። ምስ ፀገማት እዩ ከይዱ እቲ ዝምድና። ስለዚ ነዚ ክነጉልሕ ቅድም እቲ ድሕረ ባይታ እንታይ ይመስል? ደሓር ድሕሪ ናፅነት ከ ከመይ ከይዱ? ኣብተን 7 ዓመታት ኣዝዩ ልሙፅ ድዩ ነይሩ እቲ ርክብ? ብዙሕ ሰብ ከምኡ መስሎ እውን። ካብ 94 ጀሚሩ ግን ኣብ ከባቢ ዶባት ብዙሕ ፀገማት እዩ ነይሩ። ኣብዚ ከባቢ ሕጂ ባድመን ገለበለን፣ ማለት እቲ ሰራዊት ናይ፣ ማለት ምምሕዳር ናይ ክልል ትግራይ ዝገብሮ ነበረ መሬት ናይ ምስፍሕፋሕ ጉዳይ፣ እዚ ከባቢ ዓዲ ምሩ፣ ብሸነኽ ዓሰብ ብዙሕ ነገራት ፀገማት ነይሩ እዩ። ንዕኡ ንምፍታሕ እውን ብዙሕ ርክባት ዝካየደሉ ስለ ዝነበረ ነዚ እውን ክትጠቕሶ ኣለካ። ከመይ ኢሉ መፂኡ ደሓር ናብቲ ከምኡ ክንብል ከነስፍሖ ሰፊሕ እዩ እቲ። ደሓር ኣብቲ 2000 ከዓ ክንውድኦ እዩ ዘለና። ምኽንያቱ እቲ ውግእ ኣብ 2000 እውን ኣይተወደአን። እቲ ተፃቦታት ቀፂሉ እዩ። ዋላ ብይን ምስ ተዋህበ እውን ንዕኡ ንድሕሪት ንምምላስ ድዩ ንምቕያር ድዩ ወይ ንዘይምትግባር ዝነበረ ዕንክሊል እውን ተሓዊስዎስ እቲ ዛንታ ነዊሕ ኮይኑ ማለት እዩ። ሕጂ በይኑ ክሕተም ይኽእል ነይሩ። ከምኡ ግን ደሓን እዚ እሞ ከም መእተዊ ናይዛ መፅሓፍ ይስፈር። ኣብ ዝጥዕም ግዜ ኸዓ ቁሩብ ንዕኡ ኣማሒሽና ኣስፊሕናን በይኑ ፅሑፍ ክንገብሮ ኢልና ብድሕሪ ምሕታሙ እውን ብዙሕ ርእይቶታት መፂኡ። እዚስ በይኑ ተትገብርዎ እቲ ፅሑፍ በይኑ ጌርኩም እቲ ዛንታታት እንዲ ሓፀርቲ ዛንታታት እዩ። እዚ ግን መፅናዕታዊ ፅሑፍ ስለ ዝኾነ በይኑ ጌርካ እንተዝሕተም እሞ ኣብ እንግሊዝ ኣብ ኣምሓርኛ እውን ተተትርጉሞ ፅቡቕ ነይሩ ዝብል ርእይቶታት ኣሎ። ስለዚ እቲ ርእይቶታት ኣብ ግምት ኣእቲናስ ክንገብሮ ተስፋ እገብር ማለት ሓደ መደብ ክነውፀሉ ኢና። ግርም እምበኣር ከምዚ ዝሰማዕናዮ ተመሊስናኩም ኣለና። ሰለሙን በርሀ ኣይከሓደን፣ እዚ ነዊሑ ኣሎ እዩ ዝብል። ግን ከ ክንገልፆ ተኮይንና ብዕምቆት ነቲ ዝሓለፈ መድረኽ ናይ ወራራት ወያነ ሰለስቲኡ ወራርን ብድሕሪኡ ዝሓለፈ ክሳብ 2018 ክሳዕ እቲ ሰላም መንጎ መንግስቲ ኢትዮጵያን መንግስቲ ኤርትራን ዝግበር ኩሉ እቲ መስገድላት ክንገልፆ ነይሩና ብስፍሓት። ካብ 98 ጥራሕ ምጅማር ዘይኮነ ከዓ ንድሕሪት ተመሊስና እውን ዝምድና ህዝባዊ ግንባርን ወያነን፣ ህዝባዊ ወያነ ሓርነት ትግራይን ካብ 75 ጀሚራ እያ እታ መእተዊት ትፍልም እሞ መድረኽ ብመድረኽ ነቲ ካብ ግዜ ብረታዊ ቃልሲ ዝነበረ ካብ 75 ኣትሒዙ መርገፂ ህዝባዊ ግንባር ምስ ናይ ተቃወምቲ ውድባት ወይ ዲሞክራሲያዊ ምንቅስቃሳት ኣብ ኢትዮጵያ እንታይ ከም ዝነበረ፣ ምስ ወያነ ከዓ ብሕልፊ ብዝተፈላለየ ዝሓለፎ መድረኽ፣ ፅንኩር መድረኽ፣ ትክብን ለጠቐን ናይቲ ዝምድና ክሳዕ ኣብ ሓደ ግዜ ኣብ 83 ክሳዕ 88 ዝነበረ ኣብቲ ዝተሓተ ደረጅኡ ኣብ ምድስካል በፂሑ ዝነበረሉ፣ ህዝባዊ ግንባር ትም ክንብል ዝመረፅና ዝበሃል ስኢና ዘይኮነ ትም ክንብል ስለ ዝደለና ጥራሕ እዩ ኢሉ መግለፂ፣ ሓፂር መግለፂ ዘውፅኣሉ። ብድሕሪኡ ብድሕሪ ምፍራስ ናይ ናደው ግንባር እቲ ሻሕኪሩ ዝነበረ ዝምድና እንደገና ናብ ምምሕያሽን ናብ ብሓባር ናይ ምስራሕን ደረጃ በፂሑ ናይ ሓባር መጥቃዕትታት ኣብ ሽረ እንዳስላሴ ኣብ 89፣ ብድሕሪኡ ድማ እቲ ኣብ ኢትዮጵያ ወፍሪ ስግረዶብ ዝብሎ ባዕሉ ጋዜጠኛ ሰሎሞን በርሀ እውን ኣብ 94 ተፃሒፋ፣ ኣብ 95 ድያ 96 ዝተሓትመት ሕፅር ዝበለት ልበወለዳዊት ስራሕ ወፍሪ ስግረዶብ ትብል መፅሓፉ ዝዘርዘሮ ፅቡቕቲ መፅሓፍ እያ። ኣብታ ቀዳማይቲ ክፋል ናይዛ ኢንተርቪው ምስ ኤሪትሪያን ሚድያ ኔትወርክ እውን ብዛዕባኣ ተዛሪቦም ኣለዉ። ብዝኾነ እዛ መእተዊሲ እቲ ሰለስቲኡ ወራራት ብኸመይ ከም ዝጀመረ፣ እቲ ዝምድና ኣብ ተስዓታት ድሕሪ ናፅነት ብደሓን ጀሚሩ፣ ትስፉው ብዝኾነ መንገዲ ጀሚሩ፣ ድሓር ግን ብሰንኪ ናይ ወያነ ሕስድናን ብድፍኢት ከዓ ናይቶም ኣሸቀልቲ ወያነን ኣብቲ ዶብ ዝነበረ ምትኹታኻት፣ ኣብ ከባቢ በዓል ባድመ፣ ኣብ ከባቢ ዓዲ ሙሩግ ዝነበረ ኩነታት፣ ንዕኡ ብዓቃልን ተዓፃፃፍን መንገዲ መንግስቲ ኤርትራ ከመይ ገይሩ መዕለቢ ክገብረሉ ከም ዝፈተነ ብዲፕሎማስያዊ ዝርርብ ምስ ስርዓት ወያነ። እንተኾነ ግን ስርዓት ወያነ ሻዲኑ ናብ ኩናት ጥራሕ ክኣቱ ምርጭኡ ስለ ዝነበረ፣ ብድሕሪ ናይ 97 ኩነታት እቲ መንግስቲ ኤርትራ ባጤራ ናቕፋ ምውፅኡ፣ እቲ ዝምድና እናሻሕከረ እናሻሕከረ ከይዱ ኣብ 98 እቲ ናይ ባድመ ናይ ቅትለት ኣብ ልዕሊ ሸሞንተ ኣባላት ናይ ሓይልታት ምክልኻል ዝወሰድዎ ናይ ቅትለት ስጉምቲን ብድሕሪኡ እቲ ኩናት ተባሪዑ ከዓኒ ሰለስተ መጠነ ሰፋሕቲ ወራራት እንታይ ከም ዝነበረን ኣስፊሓ ትገልጽ። ኣብኡ ጥራሕ ጠጠው ከይበለት ከዓ ብድሕሪ እቲ ሳልሳይ ወራር ስምምዕ ኣልጀርስን ናይ ሄግ ናይ ኮሚሽን ዶብ ብያነን፣ ወያነ ሓንጊዱ ነቲ ውሳኔ ናይ ኮሚሽን ዶብ ምቕባል ኣብዩ ኣብ ሸንኮለል ከእትዎ ምፍታኑ፣ ዓንገልቲ ናይ ወያነ ብቐንዱ ኣሜሪካ ከዓ ነቲ ጉዳይ መዕለቢ ከም ዘይረክብ ብድሕሪት ዝገብርዎ ዝነበሩ ፀወታታት፣ ብድሕሪኡ ዝሰዓበ ናይ እገዳን ናይ ዓለቑን ናይ ምስይጣንን ዘመተ ኣብ ልዕሊ ኤርትራ ብጉልባብ ሰብኣዊ መሰላት ዝተወስደ ናይ ጸለመን ጠቐነን እዚ ዲሞናይዜሽን ምስይጣን ንብሎ ሰፊሕ ናይ ኢንፎርሜሽን ዎር ወይ ናይ ሓበሬታ ኩናት ብናይ ምዕራብ ሚድያ ዝተወስደ ኣብ ልዕሊ ኤርትራ፣ ኮታስ እቲ ጽንኩር ኩነታት ናይ ልዕሊ 20 ዓመት ክሳዕ 2018 ዝነበረ ኩነታት ብሰፊሑ ብጭብጥታት እናምፀአት ከዓ መወከሲ ሰነዳት እናምፀአት ክሳዕ ናይ ወያነ ናይ ባዕሎም ሰነዳት፣ በዓል ገብሩ ኣስራት ዝፀሓፎ መፅሓፍቲ ከይተረፈ እናጠቐሰ ብዝርዝር ዘብርሆ እዩ እሞ፣ እዛ መፅሓፍ እዚኣ፣ እዚ መእተዊ እዚ ናይ ብሓቂ ኣገዳሲ ድሕረ ባይታ መንፀፍ ነዛ መፅሓፍ ምዃኑ ክንጠቅስ ኣገዳሲ መስለኒ እሞኒ፣ በብወገንኩም እስኪ ኣሕፅር ኣሕፅር ኣቢልኩም ብዛዕባ እቲ መእተዊ ዝሓደረኩም ጦብላሕታን ካብኡ ዝረኸብኩሞ ኣገዳሲ ምህሮ እንታይ ይመስል? ምናልባት ቅድም ብሮዳስ ንጀምር። ስለምንታይ ዝነኣስኪ ካብ ኩልና ንስኺ ኢኺ። ኣብ ግዜ እቲ ታሪክ ዝጅምረሉ ማለት እዚ ካልኣይ ገድሊ ንምክልኻል ሃገር ኣብ 98 እቲ ብወያነ ዝተፈነወ መጥቃዕቲ ወራር ኣንጻር ኤርትራ ከዓ እስኺ ከዓ ዕሸል ጭልቅዕ ቆልዓ 2 ዓመት ኢኺ ነርኪ። ስለዚ ሕጂ ንድሕሪት ተመለስኪ ኣብዚ ንኡስ ዕድሜኺ እቲ ዝተሓልፈ መስገድል ከተንብብዮ ከለኺ ብዚ መእተዊ እቲ ታሪኽ ብዝርዝር ዝተሰማዓኪ ስምዒትን ካብኡ ዝተረኽበ ምህሮን እስኪ ቁሩብ ግልጽ ኣብለልና። ብጣዕሚ የመስግን ብጻይ ኤልያስ። መጀመርታ ቅድሚ ናብቲ ናይ መእተዊ መእታወይ፣ እዛ መእተዊ ኣዝያ ዓባይ ሓንቲ ርእሳ ዝኸኣለት መጽሓፍ ክትከውን ትኽእል እያ ዝብል ግምት ኣለኒ። ምኽንያቱ ኣብዚ ተጠቒሱ ዘሎ ጽሑፋት ኣንቢብካ ኣይትጸግቦን ኢኻ። ምኽንያቱ መመሊሱ እዩ ታሽሙ ዝገብረካ። ናይ ብሓቂ ድዩ ኣጋጢሙ ኢልካስ መመሊስካ ክትደግሞ እዩ ዘገድደካ። ከይጠቐስኩ ክሓልፍ ደይደሊ፣ ኣብ ኤሪ ቲቪ እውን ተኸታታሊት ዶኩሜንታሪ ኣላ። ዝበዝሐ ሰነዳዊት ፊልም ትዝርግሕ ኣላ ሕጂ። እወ፣ ሓምሻይ ክፋል ወፂኣ ኣላ ቅድሚ ኣርባዕተ መዓልቲ ድኸውን። ኣዝዩ ሰፊሕ ትሕዝቶ ዘለዋ እውን ንሳ። ሕጂ ምስዛ መእተዊ ርኢኻ፣ ንዓ ርኢኻስ ሓንቲ እዛ መእተዊ ንባዕላስ ሓንቲ ርእሳ ድኸኣለት መጽሓፍ ክትከውን ትኽእል እያ። ኣክቹሊ ናይ ሂስትሪ ናይ ኤርትራ እኳ መጽሓፍ ጽሒፍካ እውን መዓስ እዩ ክውዳእ? ብዙሕ ዘይተጻሕፈ ነገራት ኣሎ። ግን እዚ ተቐንዲ ነቲ መንእሰያት፣ ብፍላይ ከዓ ንዓና ኣብዚ ግዜ እዚ የድልየና ስለ ዝኾነ ኣገዳሲ ይገብሮ ማለት እዩ ናይዛ መጽሓፍ እዚኣ። ኣብ መእተዊ ሞር ድሕሪ ናይ ናጽነት ዝነበረ ክጠቅስ ማለት እዩ። ገለ ፍጻሜታት ኣሎ ንዓይ ከምዚ ጦብላሕታ ደሕደረለይ እንዳ ቁሩብ እንዳጠቐስኩ ክኸይድ እየ ማለት እዩ። ድሕሪ ናጽነት ኣብዚ መጽሓፍ እዚ ኤርትራ ኣብ ናይ ልምዓት ብፍላይ ድማ ነቲ ብመንግስትታት፣ ብናይ መግዛእታዊ መንግስትታት ክፈርስ ዝድለ ዝነበረ እሞ ከዓ ሳላ ሓይልን ጽንዓትን ህዝቢ ኤርትራ ኣብ ትርር ዝበለ ናይ ኔሽን ቢልዲንግ ግዜ ከም ዝነበረ ይገልጽ እዩ እዚ መጽሓፍ እዚ። ህንጸት ሃገር ማለት እዩ። ከም ኣብነት ሓደ እንድሕር ክንጠቅስ እንድሕር ተኮይና፣ እቲ ዝዓበየ ተራ ስለ ዝተፃወተ ኣብዚ ታሪክ እዚ ድማ ምእዋጅ ሃገራዊ ኣገልግሎት ቁፅሪ 82 ብ1995 ሓደ ንሱ እዩ ነይሩ። ንሱ ድማ እንታይ እዩ ነይሩ? እቲ ህላዌን ቀፃልነትን ናፃ ልኡላውነት ሃገር ዘኽእል ህዝባዊ ሰራዊት ምህናፅ ማለት እዩ። ሕጂ እዚ ክጥቀስ ከሎ ኣጀማምርኡ ፖለቲካውን ወተሃደራውን ታዕሊም ን6 ወርሒ ገይሮም ሃገራዊ ኣገልግሎት ፈፂምካ ዓመትን 6 ወርሕን ናይ ኣገልግሎት ፈፂምካ ናብ ናትካ ናይ ፐርሰናል ዋኒንካ ይኽየድ ነይሩ ማለት እዩ እቲ ግዜ እቲ። ሕጂ እዚ እንታይ እዩ ዘርእየካ? ኣብዚ ግዜ እዚ ኣንሊሚትድ ወተሃደራዊ ኮይኑ እቲ ዘሎ ኢሎም ይረኻ። እዚ መፅሓፍ እዚ ግን ብኩሉ እዩ ዝገልፆ። ንምንታይ እዩ ከምዚ ኮይኑ? ናብ ምንታይ ዕላማ እዩ ነይሩ? ቅድሚ እዚ ወራር ምኽፋቱ ኸ ከመይ እዩ ነይሩ? እዛ መፅሓፍ ብዝርዝር ትገልፆ እያ ማለት እዩ። ሕጂ ድሕሪ ሬፈረንደም ወያነ ነቲ ኣብ ክልቲኡ ህዝብታት ዝነበረ ሃገራት ዘእቱ ኣዝዩ ግርጭት ክፈጥር ዝኽእል ፈተነታት ይገብሩ ነይሮም እዮም ማለት እዩ። ድሕሪ ሬፈረንደም ገለ ካብኡ መሬት ምጥራር ድማ ነይሩ ማለት እዩ። እዚ ቀደም ዝሓሰብዎ ናይ ዓባይ ትግራይ መደብ፣ እቲ ማኒፌስቶ ማለት እዩ፣ ከምዘየቋረፀ ከምዘይደቀሰ የርእየካ እዩ እዚ መፅሓፍ እዚ። እቲ ዝነበረ ግርጭት ዝገብሮ ነበሩ፣ ኣቲኻ መፂኻ ናይ መሬት ኤርትራ ምውናን፣ ነቲ ህዝቢ ምግፋዕ ብዝርዝሩ እዚ መፅሓፍ እዚ ይገልፆ እዩ። ካብ 1993 ክሳብ 95 ድማ ኣኼባታት ይግበር ከም ዝነበረ፣ መንግስቲ ኤርትራ ነቲ ዝምድና ምእንታን ከይፈርስ ኢሉ በቲ ኣከባቢ ዝነበረ ብምምሕዳር ንኽርአ ከም ዝፀዓረ የርኢ እዩ። ኣብቲ ዶባት ብዘሎ ናይ ሓባር ኮሚቴታት እናገበረ መዕለቢ ክገብረሉ፣ ከደቅሶ፣ ከይተጓሃሃረ ከሎ ናብ ኩናት ከይኣቱ ምእንቲ ብተዓፃፃፍነት ዝገብሮ ዝነበረ ፃዕርታት። እወ፣ እዚ ኩሉ ግን ብናይ መንግስቲ ኤርትራ እዩ ኢኒሽት ዝኸውን ነይሩ፣ ዝብገስ ነይሩ። ምእንታን እቲ ሰላም ንኸይዝረግ ተባሂሉ ማለት እዩ። ሓንቲ ካብኣታ ዘገረመትኒ ፍጻሜ ምሻሎ ከምዚ ዋ እታ ጽሕፍቲ ሲ ከምዚ ደጋጊመ እየ ኣንቢበያ። ከምዚ ምሻሎ ዋ ማዕረ ከምዚ ድዮም ኢልካ ዝገለጽኩ ጽሕፍቲ ዝረኸብኳ መጽሓፍ፣ ኣብ ዓዲ ሙሩግ ናይ ዓፋር ተቃወምቲ ንምህዳን ኢና መጺና ኢሎም መሬት ኤርትራ መጺኦም ማለት እዩ። ኣብቲ ሰራዊት ኤርትራ ኣሕሊፎሞም ንውሕስነት ናይ ኢትዮጵያ ምእንታን ከደልድሉ ኢሎም ዘሕለፍዎን ኣብ ዓዲ ሙሩግ ኣትዮም ነቲ ኣብኡ ዝነበረ ምምሕዳር ሰጒጎም፣ ነቲ ኣብኡ ዝነበረ ህዝቢ ሰጒጎም፣ ንተምሃሮ ሰጒጎም ሲ ነቲ ኣብኡ ዝነበረ ቤት ትምህርትስ ናብ ናቶም መዓስከር ለዊጦሞ። ኣብቲ ዶክሜንታሪ ፊልም ናይ ኤርቲቪ ከዓ ይገልፆ እዩ። ናብ ሰራዊት ኤርትራ ዘቕንዐ መዓስከር እውን ዕርድታት ክሰርሑ ጀሚሮም። ሕጂ ስስ ዋ ትሓስብ ኢኻ እንታይ እዮም ትገብሩሎ? ማዕረ እንታይ ሓይሊ ረኺቦም? ናይ ንዋታዊ ሓይሊ ድዩ ማዕረ ከምዚ ገብሩ ገይርዎም? ዋላ እንታይ ኢልካስ ምሻሎ ነቲ ዝነበረ ፔጃት ክትውድኦ ትጓየ ኢኻ። ድሕሪ ይገልፆ እዩ ብናይ ዋኒን ብናይ ዝነበረ ናይ ዓቕሚ ናይ ሰብን ክበዝሑና ክእሉ ነይሮም እዮም። እቲ behind the scene ንብሎ ዝነበረ ናይ ሓያላን ሃገራት ብፍላይ ከዓ ናይ ኣሜሪካ ሓይሊ ንኢትዮጵያ ከም ሓንቲ ጭፍራ እሞ ከዓ ንናይ ኤርትራ ባሕራን መሬታን ንክጥቀምሉ ከም ዝኾነ የርእየካ ማለት እዩ። ድሕሪ እዚ ዝግበር ዝነበረ ናይ ባጤራ ናቕፋ መፅዩ። ናይ ባጤራ ናቕፋ ክንደይ ምትዕንቓፋት ተገይርዎ እዩ። ሓደ ካብኡ ካብታ ናይ ባጤራ ናቕፋ ሲ ከይገለፅኳ ክሓልፍ ደይደልስ ብዙሕ ነዚ ንክእገድ ተዓንቂፆም እንድዮም። ባጤራ ናቕፋ ምስ ወፀ ግን ናቕፋ ዝሓዘ ሓሽሽ ከም ዝሓዘ እዩ ዝቁፀር ነይሩ ምስ ወፀ ማለት እዩ። ኣብ 97 ናይ ናቕፋ ባጤራ ኤርትራ ማለት እዩ። ባጤራ ናቕፋ ኣብ ኢትዮጵያ ከይረአ ኣብ ልዕሊ እቲ ኣብ ዶባት ዝነብር ህዝቦም ፀቕጢ ክገብሩን ህዝቢ መዓልታዊ መናብርኡ ንምላእ ዘካየዶ ንግዳዊ ልውውጥ ብጥብቂ ክቆፃፀሩን ቁፃር ምፃር ከይተረፈ ብከቢድ እንዳፈተሹ ንዜጋታት ክልቲአን ሃገራት ከከላበቱ ተራእዩ ይብል ኣብዚ መፅሓፍ እዚ ማለት እዩ። ሕጂ እቲ ፅልኢ ሲ እሞ ኣብዚ ግዜ እዚ ከዓ ትዕግስቲ እዩ ነይርዎ መንግስቲ ኤርትራ። ብዘተ ንክፍታሕ ወኪላቱ ናብ ኢትዮጵያ እንዳሰደደ ማለት እዩ። ድሕሪኡ ናይ ምኽፋት ወያነ መፅዩ፣ ብ1998 ወከልቲ መንግስቲ ኤርትራ ኣብ ኣዲስ ኣበባ ከለዉ እዩ እቶም ናይ መጀመርታ ሸሞንተ ኣባላት ተሰዊኦምና ማለት እዩ። እሞ ከዓ ኣብ መሬት ኤርትራ እዮም ተሰዊኦም። ንደህሰሳ ናይ ጅሃድ ዝነበረ ምንቅስቃሳት ንክድህስሱ ኣብ መሬት ኤርትራ ስለ ዝተጠረረ እቲ መሬትና ኣብኡ ኮይኖም ከዓ መጥቃዕቲ ከፊቶም ማለት እዩ። እቲ ናይ ጅሃድ ኣብቲ ናይ ኤርትራ ናይ 6 ግንቦት 1998 እቶም ስእልታቶምን ኣስማቶምን ኣብቲ መፅሓፍ ብዝርዝር ተጠቒሱ ኣሎ ከም ዝበልክዮ። Exactly። ቀዳሞት ግዳያት ወይ ስዋኣት ናይዚ ካልኣይ ግድሊ ንምክልኻል ሃገር። እወ። እዚ መስዋእቲ ክመፅእ ከሎ ግን ስቲል መንግስቲ ኤርትራ ዓቕሊ ገይሩ እዩ ዝፅበ ነይሩ ኣብዚ ግዜ እዚ ማለት እዩ። ምእንታን ብሰላማዊ መንገዲ ንክፍታሕ ተባሂሉ ማለት እዩ። ንናይ መንግስትን ህዝብን ኤርትራ ዓቕልን ትዕግስትን ዘይተዋሕጠሉ ስርዓት ወያነ ነቲ ናቱ ሸውሃት ንኸርዊ ብ98 ኩናት ክኸፍት ከበሮ ሓምሃም ኣብ ፓርላማ ሃሪሙ ማለት እዩ። እንጂ ኣቦታትና ክምስሉ ሲ ዘዕበኻዮ ከልቢ ኣይንከስካ ይብሉ። እዛ ጭፍራ ከዓስ ህዝባዊ ግንባር እዩ ሰሪሕዋ። ብኩሉ ንዋታዊ፣ ሞራላዊ፣ ሞያዊ ክሳብ መስዋእቲ ተኸፊሉ ምዓ ንምእታው ኣብ ቤተ መንግስቲ መፍትሕ ኣረኪቡ ዝወፀ ግንባር ኩናት ኣውጆምና ብ1998 ማለት እዩ። 98 ከምቲ ኣቐዲምካ ዝገለፅካዮ ብፃይ ኤልያስ ጓል 2 ዓመት እየ ነይረ። ሃሳስ ተዘክሮ ኣዝዩ ሃሳስ ምናልባት ኣብ መጠረሻ ናይቲ ወራር ሳልሳይ ወራር እዩ እቲ ዝኽርክ ተኾነ። ሳልሳይ ወራር ቁሩብ ይዝክር እየ። እቲ ዝመፅእ ዝነበረ ናይ ኤሪ ቲቪ እቲ ዝረአ ነበረ ናይቲ ኩናት ዝመፅእ ነበረ ቪድዮታት ቁሩብ ኣብኡ ሃሳስ ዝኽሪ ኣለኒ። 98 ኩናት ክፍፀም ክጅመር ከሎ ግን ጓል 2 ዓመት እየ ነይረ። ግንቦት ክዋግኡ ከለውስ ዓመተይ 2 ዓመትን ወርሕን ገይረ ነይረ ማለት እዩ። ስለዚ ንእሽተይ እየ ነይረ። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ሓሊፉ ካብ 1998 ክሳብ 2000 እንታይ መጉዳእቲ ወሪድዎ ኣብ ልዕሊ ወያነ፣ ብምንታይ ተሳዒሩ፣ ብኩሉ ብፀብፃብ ኣብቲ መፅሓፍቲ ተፃሒፉ ኣሎ ማለት እዩ። ብኣና ወገን 19 ለይለይ ዝብሉ መናእሰይ ክንከፍል ከለና 19,000 ወይ ናብ 20,000 ዝገማገም ማለት እዩ። እወ። ክንከፍል ከለና ብናቱ ወገን ድማ ምስ ኩሉ ዓቕሙን ሓይሉን ብናይ ደገ ደገፍ እናረኸበ 100,000፣ ኣስታት 100,000 ዋጋ ከፊሉ እዩ። እቲ ናይ ንዋታዊ ኩሉ ኣብዚ ተዘርዚሩ ኣሎ። ኣብቲ ናይ ሰብ ዓቕሚ ክንመፅእ ከለና 100,000 ኣብ 3 ዓመት ታይም ፍሬም ከጥፍእ ከሎ ኤርትራ ድሕሪ ናፅነት፣ ድሕሪ ኣዋጅ ናይ ሃገራዊ ኣገልግሎት ካብ 1994 ክሳብ ሻብዓይ ወራር፣ ሻብዓይ ዙር፣ ኣስታት 100,000 መንእሰያት መልሚላ ነይራ። ብናይ ሞያዊ፣ ብናይ ሃገራዊ ኣገልግሎት፣ ፖለቲካዊ ኣገልግሎት ማለት እዩ። ሕጂ እዚ ክትግምግሞ ከለኻ እቲ ክሳራ ይረኣየካ ማለት እዩ። እቲ ወያነ ዘውርዶ ዝነበረ ክሳራ ማለት እዩ። ድሕሪ እዚ ኩሉ መስዋእቲ ናይ ኤርትራ ልኡላውነታን ክብራን ሓልያ ክትጓዓዝ ከላ፣ ብወገን ናይ ወያነ ግን ክፉእ ናቶም መዕገቲ ኣይነበሮም። ኣብቲ መፅሓፍሲ ኩሉ ትርኢ ኢኻ እቲ ክፉእ ናቶም። ስነ ልቦና ናይ ወያነ ኣዝዩ ተንኮልን ክፉእን ስለ ዝነበረ፣ ብፍላይ ድማ ንጅግና ሓይልታት ምክልኻል ክስዕርዎ ስለ ዘይከኣሉ፣ ከመይ ገይሮም ንኤርትራ ሓላሊኽካ ብቁጠባ ኣዳኺምካ ንህዝባ እውን ብናይ ዓሌት ብናይ ኣውራጃ ከመይ ጌርካ በታቲንካ፣ ነዞም ናይ ኤርትራ ተቃወምቲ ከመይ ጌርካ ጎስጒስካ ንምውፃእ፣ ንሰራዊት ኤርትራ ከመይ ገይሩ ጎስጒሱ የውፅእ፣ ማዓስከራት እንዳከፈተ ብቁሉዕ በዓል መንግስቲ ኣሜሪካ ብዕለትን ሰዓትን እንታይ ኢሉ ከም ዝተዛረበ ኣብቲ መእተዊ ይገልፅ እዩ። ብዝርዝር ኣብሪህዎ ኣሎ። ብጭብጥታት ከዓ ዝተሰነየ መወከሲታት፣ እቲ ረፈረንስ ዝተጠቐመሉ ሲ ልክዕ ከምዚ ናይ ምርምራዊ መፅናዕቲ ፅሑፍ ነብሲ ወከፍ ንዕኡ ዝድግፍ ልዕሊ 37 መወከሲ ሰነዳት ወይ መፅሓፍቲ ጠቒሱ ኣሎ ኣብቲ መጠረሻ ናይቲ መእተዊ። ያ፣ ብኩሉ ገሊፅዎ ኣሎ። እቲ ንመንእሰያት ዝዓለመ ተበግሶ ኣዝዩ ዓቢ ተበግሶ እዩ ወሲዶም ነይሮም። እሱ ድማ መሰረት ሓንቲ ሃገር መንእሰይ እዩ። ነዚ ሰለስተ ወራራት ክብርዕን ዝገበረ መንእሰይ ኤርትራ ዝተመልመለ እዩ። እቲ ሲሶ ክተወዳድሮ ከለካ ኣብኡ ገሊፅዎ ኣሎ ሲ፣ እቲ ኣብ ይከኣሎን ዋርሳይን ዝነበረ ሲ 1.4 ሲሶ ድዩ 1.3 ብመንእሰያት ዝተዓብለለ እዩ ነይሩ። ናይ ሰራዊት ኤርትራ 1.5 ይኸውን እዩ። 1:5 ሬሾ ነይሩ። ፅቡቅ ኣሎ። ኤግዛክትሊ። እቲ ናይ ገድሊ ወለዶ ኣብቲ ሓድሽ ወለዶ ናይ ዋርሳይ ዝነበረ ዝርግሐ ማለት እዩ። ኣብ መንጎ ሓሙሽተ ሓደ ይካሎስ ምስ ሓሙሽተ ዋርሳይ ዋርሳይ ተሰሊፉ እዩ መኪትዎ። ሕጂ ብጠቕላሉ ኣብቲ መወዳእታ ናይ መእተዊ እቲ ዝገልፅ ከመይ ጌርካ ነቲ መንእሰይ ኣውፂእካ ባህሉን መንነቱን ከም ዘጥፍእ ንምግባር ዝተረኣየ ምኽንያታት ድማ ኣብ ንሕድሕዱ ዕግርግር ንኽኣትዎ ኣብቲ መንእሰይ፣ ሎሚ ክንሪኦ ከለና ግን በንፃሩ እዩ ኮይኑ ዘሎ። ኤርትራ መንእሰያት ከምቲ ዝብልዎን ዝሓስብዎን ዘይኮነ ኣብ መንጎ ህዝቡን ሃገሩን ደው ኢሉ፣ ኣብ ደገ ደሎ ኣብ ውሽጡ ደሎ ዝምክት ደሎ መንእሰይ ኤርትራዊ እዩ እሞ፣ እዛ መፅሓፍ ብፍላይ እታ መእተዊ ሲ ኣንቢብካ ኣይትፅገብን እያ። ብዙሕ መግለፂ እዩ ዘለዋ። ምሻሎ ተስፋ ይገብር ኩሉ ሰብ ነቲ ናትኪ ወለዶ እንታይ ኣንቢብካስ እንታይ ቁም ነገር ክትረኽበላ ትኽእል ምበልኪ? እቲ ኣብ ትሕዝቶ ናይዛ ነዋሕ መእተዊት ሲ ክሳዕ ክንደይ ኣገዳሲ ምበልክዮ? ቁም ነገር ጥራሕ ኢለ ከማን ክገልፃ ትኸብደኒ እያ እዛ መእተዊ ንበይና። ከም መእተዊ ከምዚ ቁም ነገር ጥራሕ ክብላ ኣይክእልን እየ። ክትሃንፀካ ትኽእል እያ ንባዕላ። እዛ መእተዊ እዚኣ ሲ ክትሃንፅ ትኽእል እያ። ምክንያቱ ኤቭሪ ዲቴይል ኢንፎርሜሽን ኣብዛ መእተዊ እዚኣ ኣሎ። እቲ ዝነበረ ሃዋሁ ከመይ እዩ ነይሩ? ብምንታይ ዝተበገሰ እዩ? መንግስቲ ኤርትራ እንታይ እዩ ውሳኔታት ወሲዱ? መንግስቲ ኤርትራ እዩ ኩናት ጀሚርዎ ይበሃል። ኣብዚ ዝነበረ ግን መንግስቲ ኤርትራ ነዚ ንኸህድእ ብዙሕ ቃልሲ እዩ ዝገብር ነይሩ። ብዙሕ ኣኼባታት፣ ክሳብ ላዕለዎት ሓለፍቲ እንዳሰደደ እዩ ብዙሕ ብሓፂሩ እዛ መእተዊ ሲ እቲ ዓቕሊ ናይ መንግስቲ ኤርትራ እያ ተርእየካ። ብጣዕሚ ዓቃል ምዃኑ መንግስቲ ኤርትራ እያ ተርእየካ። ብናይ ወያነ ሸነኽ ከዓ ከምቲ ብምስላ ዝገለፅክዎ፣ እቲ ሓደ ዘዕበየካ ንዕኡ ረጊፅካ መሊስካ ኩናት ክትእውጀሉ ምዃኑ ንሓያላን ሃገራት ኣሚንካ ኣብ ምንታይ ከምዚ ትበፅሕ ርኢና ኣለና ሕጂ። ኣነስ ንሓደ መንእሰይሲ መንነቱ ክትሃንፆ ትኽእል እያ እዛ መእተዊ እዚኣ ይብል። ብጣዕሚ ኣገዳሲ ምህሮ ታሪኽን ኣገዳሲ ሃገራውነት ዝሃንፅ ቁም ነገር ዝሓዘለት ዓባይ ኣገዳሲት መእተዊት በይና መፅሓፍ ክትከውን ምኽኣለት በሃሊት እዩ ሓፂሩ። ክትከውን እያ። ሰሎሞን በርሀ ኣብቲ ናቱ ኢንተርቪው ገሊፅዎ ነይሩ። ብዙሕ ርእይቶታት መፂዎም እዩ ንኸምኡ ክትከውን ተስፋ ይገብር ከ ኣነ ብመፅሓፍ ኮይና ክትወፅእ። ምክንያቱ እዚኣ ንርእሳ ዝኸኣለ 600 ገፅ ኮይና ንበይና እታ መእተዊ ክትወፅእ ከም ትኽእልሲ ግምት ኣለኒ። ክትከውን እያ ከዓ ተስፋ ግርም፣ ፅቡቕ። ስለዚ ብፃይ ጀናይ ናባኻ ክንሰግር፣ ብፀይቲ ሮዳስ ፅቡቅ ጌራ ኣስፍሕ ኣቢላ ገሊፃቶ ኣላ። ንስኻ እውን በቲ መወከሲታት ጀሚርካ ብዓይኒ ናይ ምርምርን መፅናዕትን ስራሕ እታ መእተዊ ብቕዕቲ ዶ ነይራ? ነቲ ዝሓለፈ ኣዝዩ ዝተሓላለኸ ኩነታት ናይ 20ን ገለን ዓመት እያ፣ 20 ዓመት እያ፣ ካብ 98 ክሳብ 2018 ዝነበረ መድረኽ ብመድረኽ እያ ትትንትን እሞ እስኪ ብዛዕባኡ ከዓ ኣስፍሕ ኣቢልካ ግለፀልና ንስኻ ብወገንካ። ቀኒለይ ብፃይ ኤልያስ። ከምዚ ክገልፅዎ ዝፀናሕኩም እዛ መፅሓፍ ናይዚ ዝሓለፈ ልዕሊ 20 ዓመት ዘሎ ሓበሬታ ፆሚቓ እቲ ቀንዲ ቀንዲ ኣገዳሲ ነጥቢ እሞ ከዓ ኣብ ዝኾነ ኤርትራዊ ዜጋ ከዓ ብፍላይ ማለት እዩ ከም ሕቶ ኩሉ ሻዕ ፀንበለል ዝብል ነገራት ንዑ እያ ክትምልስ ፈቲና ኣብዚ ከም ዝተረዳእኽዋ ኣነ ማለት እዩ። ሕጂ ካብ መጀመርትኡ እቲ ኩሉ ሻዕ ኢንኩዚቲቭ ዝኾነ ነገራት ናይ ታሪኻዊ ድሕረ ባይታ ኣመዓባብላ ዝምድና ህዝባዊ ግንባር ምስ ህወሓት ኣብዚ ብንፁር ኮፍ ኣቢልዎ ኣሎ ማለት እዩ። ምክንያቱ ኩሉ ሻዕ ከም ሕቶስ እዞም ክልተ ውድባት ክልቲኦም ተቓሊሶም ሓበራዊ ቃልሲ፣ ሓበራዊ ደም፣ ሓበራዊ ዋጋ ኣንፃር ባዕዳዊ ተቓሊሶም ሲ ኣብ መወዳእታስ ከምዚስ እንታይ ብኸመይ ክኸውን ክኢሉ ዝብል ሕቶ ኣሎ። ሕጂ ሪሰርች ተኮይንካ ኩሉ ሻዕ ባያስ ክህልወካ የብሉ። ሕጂ ካብቲ ናህና ወገን ኮይና ክንሪኦ ከለና ኩሉ ሻዕ ቅኑዓት ኣለና ኢና። ግን እቲ ናትካ መፅናዕቲ ካብ ሳልሳይ ወገን ወይ ካብ ኣንፃር ወገንካ ክትሪኦ ኣለካ። ሕጂ ከም መወከሲ ኣብዚ ንኣብነት ገብሩ ኣስራት ኣሎ። ሕጂ ገብሩ ኣስራት ሓደ ካብቶም ቀዳሞት ጥሩምባ ዝነፍሕ ዝነበረ ኩናት ናይ ኤርትራ ኢትዮጵያ እዩ ነይሩ። ክንዲ ዝተኸፍለ ይከፈል፣ ክንዲ ዝነውሐ ይውሰድ፣ እቲ ኩናት ክቕፅል እዩ ኢሉ መግለፂ ዝሃበ ሽዑ ናይ ክልል ትግራይ ፕሬዚደንት ኣብ ዝነበረሉ ኣብ 98 እቲ ኩናት ክጅምር ከሎ ማለት እዩ። ልክዕ። ሕጂ ገብሩ ኣስራት ኣብዚ ብዙሕ ግዜ ኮት ኮይኑ ኣሎ። እቲ ኣብኡ ገሊፅዎ ዘሎ ከዓ ኣብታ ናቱ መፅሓፍ ዝገለፆ እዩ። ብወገንና ዝተፃሕፈ ኣይኮነን። ሉዓላውነትና ዲሞክራሲ በኢትዮጵያ ትብል እያ እታ መፅሓፉ። ሕጂ ኣብቲ መፅሓፉ ፅሒፍዎ ዘሎ ከዓ ነቲ ንሕና ቀፃሊ ዝሓለፈ 20 ዓመታት ኣብ ዝተፈላለዩ ኣጋጣሚታት ኣብ ሚድያ ወላ ንማሕበረሰብ ዓለም ንገልፀሎም ዝነበርና ሓቅታት እዩ ኣብቲ ናቱ መፅሓፍ ሕጂ ገሊፅዎ። ኦልሬዲ እቲ ስርዓት ስለ ዝወደቐ ድላዩ ኢሉ እቲ ሓቂ ገሊፅዎ ማለት እዩ። እታ ቀንዲ እዚኣ ፀቒጡ ዝዛረበላ ከዓኒ ሸቶ ናይ ህወሓት ኣስመራ ምእታው ምንባሩ ኣስሚሩ ገሊፅዎ ማለት እዩ። እዚኣ ከዓ ወይ ከምቲ ሓደ ምሩኽ ናይ ወያነ ምስ ተማረኸ ጋዜጠኛ ገብረ መስቀል ገብረ እግዚኣብሔር ይመስለኒ፣ እሞ እቲ ዕላማስ ኣስመራ ምእታው እዩ ነይሩ ማለት ድዩ ትብለኒ ዘለኻ ክብሎ ከሎ፣ ኣስመራ ምእታው እምበይታይ ደኣ ኢሉ ሓውሲ ብድዐ ዝመለሰሉ። ንዑ እዩ ገብሩ ኣስራት ኣብታ መፅሓፍ። ንሕምቶ ዶ ሕቶ ማለት እዩ። ሕጂ ሓደ ካብቲ ነዚ ነገር እዚ ነዚ መፅሓፍ ጃስቲፋይ ክንገብሮ እዛ መፅሓፍ ሲ ክሪቲክ ክንሪኣ ተኮይናስ በያዝ ኣለዋ ድዩ የብላን ክንብል ተኮይና ሲ ናይ ፀላእትኻ ብሂል ከም ዘለዎ ከም ሪፈረንስ ኣምፂኻ ኣብዚ ከተቕምጦም ከለኻ እሞ ኣንቲ ሓቂ ሪፍሌክት ዝገብር ማለት እዩ። ሓቅነት ናይቲ ፅሑፍ ብሪፈረንስ በያዝ የብሉን። ዋላ እቲ ኣብዛ መፅሓፍ ሓደ ሓደ ኣሎ ዝተጠቕሰ ንኣብነት ከም ኮላትራል ዳሜጅ ዝጥቀስ ኣብ ኲናት ሲ ሲቪልያን ህሶ እዮም። ካብ ዕላማታት ታርጌት እውን ምስሓት ኣሎ። ናይ ግድን ኣይኮነን ሳርጂካል ኣታክ ክትገብር ምስቲ ናይቲ እዋንቲ ዝነበረ ዓይነት ቅዲ ኲናት። ዓለም ሎሚ ሞር ቴክኖሎጂ እንዳወሰኸ እዩ። ሎሚ ምናልባሽ እቲ ኲናት ሞር ኣኩሬት ዝኾነ ኲናት ከተካይድ ትኽእል ኢኻ። ሕጂ ኣብኡ ዝጠቐሶ ኣሎ። ዋላ ብወገንና ሲ ኣብ ውሽጢ ናይ ፀላኢ ወገን ዝገበርናዮ ዕንወት ብደይ ሽፍንፍን ኣብዚ ብቐይታ ዝመልኦት ብትሑት መንገዲ ኣብዚ ተገሊፁ ኣሎ። ካብቲ ደስ ዝብል ማለት እዩ። ሕጂ እዚ እንታይ እዩ ዘርእየካ? ኣብቲ ሪፈረንስን ዋላ ኣብቲ ናይቲ ፅሑፍ በያዝን ባላንስ ቪው ከም ዘለዋ ነቲ ሓቂ ጥራይ ከተንፀባርቕ እቲ ሰብሲ እቲ ሓቂ ክፈልጥ ከም ዘለዎ ፖለቲሳይዝ ከይኮነ ነቲ ሓቅስ ንምምፃእ እዩ ኣብዚ ክትንተን ተፈቲኑ ዘሎ። ካብቲ ዝገረመኒ ኣብቲ ናይ ወያነ ድሕረ ባይታ ካብ ሰብዓታት ኣቃውሞም ካብቲ ናቶም ግራስሩት ህዝባዊ ግንባር ዝገብሮ ዝነበረ ኣብ ልዕሊኦም ናቶም ተገላባጢ መርገፂ ኣብ ቀፃሊ ኣብ ሰማንያታት ክሳብ 91 ወላ ኣብዚ ናይ ባጤራ ናቕፋ 97 ሓንቲ ዝገርመኒ እዚኣስ ኣብ 97 እቲ ባጤራ ናቕፋ ንምውፅኡ ሲ ፕሬዚደንት ኢሳያስ ኣብዚ ጠቒሱ ንዕኮት ገይሮም ጠቒሶም ኣለዉ። ኣብ በዓል ናፅነትና ከምዚ ሕጂ እዋን ብሓንሳብ ምስ በዓል ናፅነት እዮም ከመርቕዎ ሓሲቦም ነይሮም ነቲ ባጤራ ናቕፋ። ግን ምስ ወያነ እቲ ኩሉ ሻዕ ንሕናስ ዋጋ ከፊልና ነቲ ሰላም ደሊና ነቲ ጉርብትናን ነቲ ምሕዝነት ዝነበረ እውን ክኽሰር ስለዘይተደልየ ናቶም ጥለባት ሲ በቃ ዋላ እናተወፃዕኻ ምስማዕ ስለ ዝነበረ ክሳብ ንዖም ክብሉ እዮም ናብ ሕዳር ኣሰጋጊሮሞ። ባጤራ ኣብ ሕዳር እዩ ወፂኡ፣ ግን ኣብ ግንቦት እዩ ተሓሲቡ ነይሩ። እቲ ናቶም ናይ ስርቅን ሎቕመፅመፅን ግን በጀካ እቲ ናይ ቀደም ኣብ ግዜ ሜዳ ዝነበረ ዝጠቕስዎ ኣብዚ ዘሎ ብደቂቕ ክሳብ ዘይጠቅም ፔቲ ካሽ ናይ ቀረፅ ናይ ገለ ናይ ነጋዶ እዮም ሎቕመፅመፅ ዝብሉ ነይሮም። ዋላ ኣብታ 91 ሲ እቲ ናይ ብር ገንዘብ ኣብ ውሽጢ ኤርትራ ዝነበረ ናብ ኢትዮጵያ ኣግዒዞሞ ነይሮም ደርጋውያን ማለት እዩ፣ ንፀጥታ ንድሕነት ወዘተረፈ ኢሎም። ሕጂ እዚ ገንዘብ ንኩሉ ናይ ባንክ ቡክ ዘለዎም ኣብ ዘለዉ ገንዘቦም ይመለሰሎም ኢሎም ወያነ ሓራ ኢሎም ሓደ 50 ሚልዮን ብር መሊሶሞ። ኩሉ ተመለሰን። እዚ መጀመርታ 91 ብድሕሪኡ ነዴኽማ ይውረድላ ኢሎም ከይዶም ማለት እዩ። ወላ ኣብቲ ናይ ምቕያር ባጤራ ዝነበረ ከዓ እቲ ኩሉ እቲ ገንዘብ ኣለዎ ብጥሪኡ ብኤርትራ ኣብ ኮንቴነራት ተዓሽጉ ንዕኡ ንክቕበሉና ብድለያም ዋላ ብIMF ተፈቲኑ ነይሩ፣ ዋላ ሃገራዊ ባንክ ከዓ ፈቲንዎም ነይሩ፣ ወርልድ ባንክ ማለት እዩ። ኣብኡ ዝገብርዎ ነበሩ ሸንኮለ ፕላስ ቅድሚ እቲ ኩናት ምጅማሩ ኣብ 97 ኣብ ዶባት ዝገብርዎ ዝነበሩ ዋላ እቲ ኣብ ሽረ ዝግበር ነበረ ኣኼባ እቲ ናይ ምትላል ማለት እዩ። ቆፅራ ይግበር የሰጋግርዎ። ክሳብ እቲ ቀንዲ ዝገረመንስ ኣብ 98 ከይተረፈ እታ ዓባይ ኮሚቴ ወኪል ብወገን ህዝባዊ ግንባር ወዲ ኮሳ፣ ወዲ ኤፍሬም ፕላስ የማነ ገብረኣብ። የማነ ነይሩ፣ የማነ ገብረኣብ ነይሩ። ሰለስቲኦም ተወኪሎም እንከለዉ ዋላስ ኣብዚ ኣየነፀራን። ወኪል ህዝባዊ ግንባር ኣብ ኣዲስ ኣበባ እንከሎ እዩ ኣብቲ ዶባት እቶም 8 መጋቢት 8 ግንቦት ዲገለስ ተቐቲሎም። ሕጂ ወኪል ህዝባዊ ግንባር ኣብ ኣዲስ ኣበባ ነይሩ ይብል ኣሎ። እሶም ካብ ወከልቲ ነይሮም። ሕጂ ብጣዕሚ ሓደገኛ ጥልመትን ክሕደትን እዩ ዝረአዮ። ደመደይ ኢልካ ዝግበር ዝነበረ እዩ። ንሓለፍትና እውን ኣዲስ ኣበባ እንከለዉ መሓዝዎም ማለት እዩ። ኣብ ዶብ ሲ ኩናት ከፊቶም። ሕጂ እዚ ኩሉ እዚ ብንፁር ብሰንሰለት እቲ ክሮኖሎጂ ማለት እዩ ናይ ዕለታትን መዓልታትን ኣብቲ ኣዘናትዋ ኣተኣሳሲሩ ገሊፃቶ እዛ መፅሓፍ ማለት እዩ። እዚ ሓደ ካብቲ ዝመሰጠኒ ንዓይ ማለት እዩ። ኣብ ርእሲ ተወሳኺ ናይ ፕሬዚደንት ሃገረ ኤርትራ ደብዳቤታት እውን ኣብዚ ብንፁር ምስ ናይቲ እዋን ቀዳማይ ሚኒስተር ናይ ኢትዮጵያ ዝነበረ መለስ ዝፀሓፎ ነበረ ናይ ፕሬዚደንት ትሕትና ዝመልኦ ደብዳቤታት ኣብዚ ርኢ ኣለኹ ማለት እዩ ኣንቢበ። ብሓፂሩ እቲ ዘሎ ሓድሽ ወለዶ ወይ ነቲ ናይ ታሪክ ተመራማሪ ሓቂ ክፈልጥ ዝደሊ ነቲ ዘሎ ነገር ብጥሩይ ክትቅርበሎ ማለት እዚኣ ሮው ሪሶርስ እያ። ከምዚ እንታይ እዩ ዝበሃል ትግርኛ ጥረ ዝኾነ ምንጪ ከም ዘለዎ ዘይተመስርሐ ሓበሬታ እዩ እዚ። ሕጂ ካብዚ ንስኻ ኢንተርፖሌት ጌርካ ሓደ ካልእ ዓሚቕ ዝኾነ መደምደምታ ዝህብ ፅሩይ መፅሓፍ ክትፅሕፍ ትኽእል ኢኻ። እዛ መእተዊ ሲ ብጣዕሚ እያ እዚ ሓያል ነጥብታት ዘለዋ። ካብቲ ቀንድን ወሳንን ኣብዚ ሕጂ እዋን እውን ናይ ህዝባዊ ግንባር መትከል ብንፁር ዘንፀባርቕ ከዓ ናይ ህዝባዊ ግንባር መርገፂ ኣብ ጉዳይ ኢትዮጵያ ማለት እዩ። ካብቲ ዝገርም ሕጂ እቲ ስትራቴጂክ ቲንኪንግ ናይቲ ውድብ ሲ ኣብዚ ዝረኣየካ ወላ ኣብቲ ኤርሊ ታይምስ ኣብ 80ታት ሲ ናይ ህዝቢ ትግራይ ብሄራዊ ሓርነት ወይ ከዓ ተቃልሲ ብሄራዊ ምዃኑን እታ ኢትዮጵያ ትበሃል ከም ሃገር ኣብ ሓደ ጥርኑፍ ስቴት ንክትከውን ደኣ እምበር ኣብቲ ናይ ህወሓት ዝነበሮም ኣረኣእያ ኣብ 70ታት ኣብቲ መጀመርያ ፕሪማቹር እንከለዉ ማለት እዩ። እሲ ኣይጠለቐን እቲ ውድብ ዋላ ንስለ ዝምድና ኢሉ እውን ነቲ ሓቂ ኣይጓዓፀፀን። ዋላ በትን በትን ተቐርቂረ ኢሉ ሲ ሓራይ ደሓን ድላይኩም ግበሩ እውን ኣይበለን። ነቲ ዝኣምነሉ ሲ ጠጠው ኢሉ ማለት እዩ። እቲ መትከላዊ ቃልሲ ዝበሃል ናይቲ ህዝባዊ ግንባር ወይ ፕሪንስፕል ስትራግል ዝበሃል ሲ ኣብዚ ብንፁር ኢኻ ትሪኦ። ሕጂ ወያነ ከዓ ብሰንኪ ንዕኡ ንኣብነት ኣብ ርእሲ ዓዲ ኣኼባ ገይሮምሎም ነይሮም ምስቶም ናይ ኢትዮጵያ ሓደ ሓደ ናይ ብሄራዊ ምንቅስቃስ ገይሮም። ሕጂ ወያነ ዝፅበዩ ዝነበሩ ካብ ህዝባዊ ግንባር ፀግዒ ደልዩ ነይሮም። ምክንያቱስ ነቲ ናይ ህዝባዊ ግንባር ስነ ሓሳብ ወይ ናፅነት ኤርትራ 100 ብ100 ስለ ንድግፍ ሲ ከምዚ ጉንዖ ከኣሶም ዋላ ወያነ ኣብ ጌጋ ፍልስፍና ንሃለውስ ንዕኦም ክድግፉ ዝያዳ ገይሮም ክድግፉ ካብቶም ካልእ ይፅበዩ ነይሮም። ግን ህዝባዊ ግንባር ነዚ ዋጋ ከፊሉሉ ንወያነ ዋላ ይክሰራ ኢሉ ኣብቲ ሓቂ ጠጠው ኢሉ ማለት እዩ። እዚ ምፅኢኹም ስነ ሓሳብ ትግራይ ትበሃል ሃገር የላን ተባሂሉ እዩ። ካብቲ እዋን ትትሒዞም ማለት እዩ። ኣብ ብሄራዊ ማዕርነት ናይ ኢትዮጵያ ክሰርሑ ከም ዘለዎም ኢሎም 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 ከዓኒ ኣብኣ እዮም ተመሊሶም ኣብቲ ታሪክ እንተሪእናያ ማለት እዩ። ሕጂ እዚ እውን ኣብዚ ናይቲ ውድብ መትከል ካብ ቀደም ብታሪካዊ መንገዲ ብሰንሰለት ተገሊፁ ኣሎ ክብል ይኽእል። ምስኡ ቀፂሉ ሳብቲ ናይ ድሕሪ ናፅነት ዝነበረ ዋላ ኣብዚ ኮሚሽን ካሕሳ እቲ ናይ ኤርትራ መን ኩናት ጀሚሩ ዝብል ሲ በዚ ብዝደሎ ዛንታ ባዕልኻ ክትመዞ ትኽእል ኢኻ መን ኩናት ጀሚሩ። ምናልባት እቲ ኢንተርናሽናል ኮሚኒቲ ብኸመይ ተረዲእዎ ንኤርትራ ከም ኩናት ዝጀመረት እዩ ወሲኑ። ኣብቲ ኮሚሽን ካሕሳ ከዓኒ እሱ ኣብቲ ውሳኔ ኢፌክት ኣምፅኡ ማለት እዩ። ኣብዚ ተገሊፁ ኣሎ። ኣብዚኣ ግን ክበርህ ዘሎ እቲ ክሌምስ ኮሚሽን ወይ ኮሚሽን ካሕሳ ሰሎሞን በርሀ እውን ኣብታ ቃለ ምልልስ ምስ ሱሌማን ዓበ ዝገበራ ጠቒስዎ ከም ዘሎ ኪንዮ እቲ ማንዴት ናቱ ዝተዋህቦ ሓላፍነት ከይዱ እዩ። እታ ንእሽተይ ሓረግ እያ እትዋ ዘሎ ነው። ንካሕሳ ዝምልከት ንዕንወት ወያነ ክንድዚ ክትከፍል ኣለካ፣ መንግስቲ ኤርትራ ክንድዚ ክትከፍል ኣለኪ። እቲ ማንዴት ናይቲ ኮሚሽን ካሕሳ እሱ እዩ ነይሩ። እቲ ናይ ዶብ ኮሚሽን ኣነፂርዎ ኣሎ ባድመ ናይ ኤርትራ ምዃኑ ውሳነ ካብ ሃበ ነቲ ኩናት ኤርትራ እያ ጀሚራቶ ገለ ገለ ዝብል ካብቲ ናቱ ሓላፍነት ከይዱ እዩ እቲ ኮሚሽን ካሕሳ ኣብ ዘይምልከቶ ጉዳይ እቲ ብይን ሂቡ እሞ መብዛሕትኦም ተንተንትን ክኢላታትን ከማን እንታይ ይብሉ፣ ኣሜሪካ ተሰናቢዶም በቲ ናይ ዶብ ኮሚሽን ውሳኔ ከምኡ ይተፀበይዎን ነይሮም። ኣሜሪካ ባድመስ ንወያነ ክትወሃብ እዮም ተፀቢዮም ነይሮም። እንተኾነ ኢንተግሪቲ ዘለዎም ፈራዶ ናይቲ ዶብ ኮሚሽን በቲ ውዕላትን ካርታታትን ተመርኪሶም እቲ ሙጉት ናይ ክልቲኡ ወገን ሰሚዖም ባድመ ብዘየማትእ ናይ ኤርትራ ምዃና ብይን ሂቦም። በዚ ዝተሰናበደ ሕጂ እቲ ስርዓት ናይ መንግስቲ ኣሜሪካ ፀቕጢ ገይሩ ከም ዝኸውን ጥርጥር የለን። ነቲ ኮሚሽን ካሕሳ ከም ካሕሳ ትኸውን ዓይነት ንወያነ ኪኖት ሓላፍነቶም ኪኖት ማንዴት ናቶም ከይዶም ኣብ ዘይምልከቶም ጉዳይ ብዛዕባ ባድመን ገለን ክዛረቡ ድፍኢት ተገይሩሎም ብድሕሪት እዩ እቲ መብዛሕትኦም ተንተንትን ናይ ሕጊ ክኢላታትን ዝሰማምዕሉ። እሞ ቀፅል ኣቋሪፀካ። እዋ፣ ሽግር የብሉን። ኣብ ሓደ ሓሳብ ኢና ዘለና። ካልእ ኣብቲ ናይ ህዝባዊ ግንባር፣ ህዝባዊ ግንባር ኮ ዳርጋ ዞባዊ ውድብ እውን ክትብሎ ትኽእል ኢኻ። ኣብዚ ናይዚ ዞባ ዘሎ ሰላም ወይ ህዝብታት ሲ ድግድግ ተዓጢቑ ዋጋ ከም ዝኸፍል ማለት እዩ። ሕጂ ኣብ ኢትዮጵያ ሲ ኣብቲ እዋን እቲ ሓንቲ በርጌድ ናይ ህዝባዊ ግንባር ከይዳ ነይራ። ባይዘወይ ንእግረ መንገዲ ከይረሳዕኽዎ ኣብቲ ሻድሻይ ወራር ዝነበሮም ኣበርክቶ ናይ ወያነ እውን ብኸፊል ብግሉፅ መንገዲ ክንደይ በራጊድ መፅአን ብሰንሰለት ገሊፅዎ ኣሎ። ነዚ ንምንታይ ዘምፅኦ ዘለኹ፣ እዚ መፅሓፍ ነቲ ሓደ ታሪክ ከየነኣኣሰ ከየተዓባበየ በያዝ ዘይብሉ ሓራ ኮይኑ ንኩሉ ዝገልፅ ሓቂ ክፈልጥ ዝደልስ እዛ መፅሓፍ ሲ ክሪኣ ክእል እዩ ማለት እዩ። ሕጂ ኣብቲ ናህና ክምለስ ህዝባዊ ግንባር ኣርባዕተ በራጊድ እየን ነይረን ሽዑ ናይ ከቢድ ብረት ማለት እዩ። ሓንቲ በርጌድ እያ ከይዳ ናብ ኢትዮጵያ። 25 ሚእታዊት ናይ ዓቕሙ ሲ የእትይዎ ኣሎ ማለት እዩ። እዚ ሕጂ ኣብ ኢትዮጵያ ኣስጋኢ ሓይሊ ይነበሮን ደርጊ። እቲ ሳልሳይ ኣብዮታዊ ሰራዊት ዝበሃል ናይ ደርግስ ኣብ ውሽጢ ኤርትራ እዩ ነይሩ እቲ ሙሉእ ዓቕሙ። ሕጂ ብከምዚ ክትሪኦ ከለካ ንወያነ ንምንታይ ሓገዝ ገይሩ ሓንጊሩ ንኣዲስ ኣበባ ክንደብፅሖም። እዚ እናኾነ ከዓ እቲ ብድሕሪኡ ዝገበርዎ ድሕሪ እቲ ወራር ቁርብ እቲ ናይ ግዜ ገደብ መፂኡ እየ ዝዛረብ ዘለኹ። ኣብ ውሽጢ ኣዲስ ኣበባ ዝነበሩ ኤርትራውያን ንወያነ ብብዙሕ ነገራት ዝድግፍዋ ከም ዝነበሩ ስልጣና ንኸተደላድል ማለት እዩ። ኣብ ገንዘብ ምውፃእ ብፐርሰንቴጅ ገሊፅዎ ኣሎ ስታቲስቲካሊ። ክንደይ ፐርሰንት ካብኦም ንኢህወደግ ከም ዝመረፁ፣ ክንደይ ፐርሰንት ናቶም ኣብቲ ናይ ወያነ ኢንተሊጀንስ ሪክሩት ምንባሮም፣ ንወያነስ ከም ልፍንታዊ ሓይሊ ብምርኣይ ማለት እዩ። ንሕና ከም ስትራቴጂ ወሳኒ መድረኽ ወያነ ገና ድኹም ኣብ ዝነበረሉ፣ እቲ ስርዓት ኣብ ዘይደልደለሉ፣ ኣብ ዘይተረጋግኣሉ፣ ኤርትራውያን ኣብ ኢትዮጵያ ዝነበሩ ዓብዪ ተራ ኣብ ሰላምን ምርግጋእን ከም ዝተፃወቱ ዝርዝር ጠቒስዎ ኣሎ። ሓቂ። ብድምድሙ ክሕፅሮ ናብ ካልእ ምንቲ ክንሰግር ከይንውሕ ዘረባ፣ ወላ ኣብዚ ከዓ እቲ ዳታ ኢንፎርሜሽን ኣሎ ከም ዘሎ ኮፍ ድብል ኩሉ ሻዕ ወይ ዳታ ኣናላይዝ ዘይኮነ ማለት እዩ። እዚ ግን ዝተተንተነ ኢቨን ረክቲፋይድ ዝኾነ ኢንተሊጀንስ ኢንፎርሜሽን እውን ኣብዚ ፓክድ ኮይኑ ኣትዩ ኣሎ። ዝኾነ ስልያትና ዘይንፈልጦ ፅሑፍ ምስጢራዊ ሓበሬታት ፅቡቅ ሲ ተፃርዩ ተሓቅነቱ ከምዚ ንፈላጢ ክምገቦ ዘለዎ ተባሂሉ እውን ኣብዚ ሓደ ብዙሕ ኢንፎርሜሽን ኣለዋ ይብል ኣነ። ስለዚ ኣብ መደምደምታ እዚኣ መእተዊ ብኩሉ መልክዓታ ነዚ ናይ ዝሓለፈ 20 ዓመት ጥራይ ዘይኮነስ ዋላ ቅድሚኡ ንዘሎ ድሕረ ባይታ ፓክድ ጌራ ፆሚቓ ትህበካ እያ። ካብ ዝበጊስካ ከማን ገለገለ ኣገዳስቲ ኣርእስታት እንዳወሰድካ ንኸተስፍሖ ሓደ መፅቀጢ ዓውዲ ፖይንት ትገድፈልካ እያ ክብል ደፍር። የቐንየልና ብፃይ ጀናይ። ብልክዕ ዝርዝር ኣብሪህካዮ ኣለኻ። ብፀይቲ ሮዳስ እውን ክልቲኦኻትኩም ዳርጋ እቲ መእተውሲ ኣገዳሲ ክፋል ብዙሕ ሓበሬታ ዝሓዘ ሚዛናውነትን ውድዓውነትን ዘለዎ ከም ሓደ ናይ ምርምርን መፅናዕትን ሰነድ ዝኾነ ሪሰርቸር ክገብሮ ዝግብኦ መወከሲታት ዝድግፎ እቲ ዝቐርብ ምጉት ይኹን እቲ ዝቐርብ ክሌምስ ብጭቡጥ ብሰነዳት ዝተደገፈ ምዃኑ ክሳብ እዚ ናይ ዊኪሊክስ ከይተረፈ ፖሊሲ ናይ ኣሜሪካ እንታይ ከም ዝነበረ ኣብቲ ግዜ ናይ እገዳ ብበዓል ኣምባሳደር ሱዛን ራይስ ምስ መለስ ዜናዊ ተማሻጢሮም ብድሕሪት ዝገብርዎ ዝነበሩ ፀወታታት ዘቃልዕ፣ ቁጠባ ናይ ኤርትራ ንክርመስ ኣብቲ ናይ ቢሻ ክሳዕ ክንደይ ፀቕጢ ገይሮም ንጀርመናውያን ናይ ባንክታት ወፍሪ ንኸይገብሩ ኣብ ነፍሱን ከም ዝዓገቱ፣ ንኤርትራስ ብቁጠባን ብኩሉ ካልእ ዲፕሎማስያዊ ተነፅሎ ከም ዘጋጥማ፣ ከበባ፣ ደፈሜሽን፣ እቲ ናይ ዲሞናይዜሽን ዝበሃል ምስይጣን፣ እዱድ ዘመተ፣ እቲ ብፀይቲ ሮዳ ዝጠቐስክዮ ናይ ሂማን ትራፊክን ዓቕሚ ሰባ ናይ መንእሰያት ዓቕማ ፀንቂቕካ ረኽሞሽ ኢላ ከም ትወድቕ ነታ ሃገር ንምግባር ዝተኻየደ ኣዝዩ ኣዝዩ ከቢድ ተፃብኦታት ሲ ማዕረ እቲ ሰለስተ ወራራት እቲ ብድሕሪኡ ዝሰዓበ ተፃብኦታት ዳ በሃል እምበር ኣነ ውፁእ ኩናት እየ ዝብሎ። ግደ ሓቂ ብዙሕ ግዜ ኣነ ኣብ ዝተፈላለየ መድረኻት እውን ገሊፀ እየ ነይረ። ኣብ ገለገለ ኣይ ሰላም ኣይ ኩናት ዝበሃል ኣዘራርባ ኣብ ሰሚናራት እውን ክጥቀስ ዝሰምዖ ኣይተዋሓጠለይን እያ እዚኣ ንዓይ። ኣይ ሰላም ኣይ ኩናት ማለት እኮ ፍርቂ ሰላም ፍርቂ ኩናት ኢኻ ትብል ዘለኻ። ከምኡ ዝበሃል ነገር የለን። እቲ ኣብ ልዕሊ ኤርትራ ዝኸደ ነገር ሲ ውፁእ ኩናት እዩ ነይሩ። መልክዓት ደኣ እዩ ዝቀያይር ነይሩ እምበር ሪዥም ቼንጅ ዝብልዎ ዕልዋ መንግስቲ ንምግባር፣ ንመንግስቲ ንምዕላው፣ ነታ ሃገር ዓቕሚ ሰባ ፀንቂቕካ ሰብ ዘይብላ ምግባር፣ ብቁጠባ ነብሳ ከም ዘይትኽእል ጌርካ ሓኒቕካ፣ እቲ እገዳ ኣብ UN ሴኩሪቲ ካውንስል ዘሕለፍዎ ሲ ሕራይ ብላዕሊ ላዕሊ ኖ እዚ እኮ ኣፅዋር ንኸይግዛእ እዩ እገዳ ዝግበረላ ዘሎ እምበር ካልእ ኣይኮነን ይብሉ። ግን ዋላ ናይ ወተር ፓምፕስ ከይተረፈ፣ መድሃኒታት ከይተረፈ ምስምስ ኣምፂኦም ንወተሃደራዊ መዓላ ከም ዝውዕል ምስምሳት ፈጢሮም ኤርትራ ሲ ዝኾነ ይኹን ሓገዛት ወይ ብገንዘባ ከዋላ ክትገዝእ እናኸኣለት እናደለየት ከም ዘይትገዝእ ወተር ፓምፕ ሕጂ ሲ ናይ ማይ ፓምፕ ንሕርሻ እምበር ብዝኾነ ይኹን መለክዒ ንወተሃደራዊ መዓላ ክውዕል ኢልካ ኣይትፅበየን ኢኻ። ግን ምስ ደገዝማቲ ሞን ተማጓተ ከም ዝበሃል ክበልዕዋ ዝደለዩ ኣባ ጉንባሕሲ ዛግራ ብልዋ። ኣሜሪካ ተደልዩ ሰይጥነካ፣ ተደልዩ መልኣኽ ገብረካ፣ ተደልዩ ነቲ ናይ ሲቪልያን ኤንጂንስ ከይተረፈስ ናይ ወተሃደራዊ መዓላ ኣለዎ ኢሎም ክገብሩ ዝኽእሎም ናይ ሃፀይነት ናይ ዓብልል ገበት ስርዓት ስለ ዝኾነ ከምኡ ገይሮም ከዓ ንመንግስቲ ኤርትራን ንህዝባን ንምንብርካኽ ዝተገብረ ሲ ውፁእ ኩናት እዩ ነይሩ። ካብ ኩናት ወፃኢ ካልእ መግለፂ ክርከቦ ይኽእል። ስለዚ ዝሓለፈ 20 ገለን ዓመታት ካብ 98 ክሳብ 2018 ሲ እቲ ፅንዓት ናይቲ ህዝቢ፣ ብልሓት ናይ መራሕትና ናይ መንግስቲ ኤርትራ ብግሉፅ ዘርኢ ኣገባብ እዩ እቲ መእተዊ። ከምቲ ናይ ብወገን ፀላእቲ ዝተፃሓፈ ሓቅታት ከም ፕሩፍ ምቕራብ ጥራይ ዘይኮነ፣ ከም ተወሳኺ እውን ዋላ ዊኪሊክስ እውን ከምኡ ናይ ዊኪሊክስ ሪፈረንስስ እውን ኣብዚ ቀሪቡ ኣሎ። እቲ ዝተባሃለስ ድሓራይ ሪፍሌክት ከም ዝኾነ፣ ንኣብነት ኣብ ትግባረ ኮሚሽን ዶብ ውሳኔ ሲ ናይ በዓል ጀንዳይ ፍሬዘር ዝነበረ ሽርሕታት ኣብዚ ብንፁር ኮፍ ኢሉ ኣሎ። ካብቲ ዝገረመኒ ንዓይ ማለት እዩ፣ ነቲ ውሳኔ ንምቕያር ዝገብርዎ ዝነበሩ። እቲ ውሳኔ ኮሚሽን ዶብ ሲ ፋይናል ኤንድ ባይንዲንግ ናይ መጠረሻን ቀያድን ክነሱ ብዝተፈላለየ መንገዲ ሸንኮለል ከም ዝብል እሞ እቲ ግጭት እቲ ኩናት ከም ዝቕፅል እዮም ዝገብሩ ነይሮም። ንዕኡ ዘርኢ ከዓ ብጭቡጥ ብሰነዳት ተሰንዩ እቲ ጭብጥታት ቀሪቡ ኣሎ ኣብታ መእተዊ። ካልእ ምስኡ ኣብቲ ዝነበረ ናይ ኩነታት ናይ ካልኣይ ወራር ናይ ሳልሳይ ወራር ዝነበረ ናይ ወተሃደራዊ ሓይሊ ሚዛን ንዕኡ እውን ነቲ ርድኢታት ወይ ነቲ ኩነት ብፅቡቕ ኣብዚ ገልፆ ፍትን እዩ። ኣብነት እታ ቀዳመይቲ ጥይት ኣይንትኩስን ትብል ናይ መንግስቲ ኤርትራ ፖለቲካዊ ውሳኔ ሲ ኤርትራ ንጡፍ ናይ ምክልኻል ስጉምቲ ንኸይትወስድ ኣሲሩ ካብ ዝሓዛ እዩ። ግን ነቲ ዝበረቶ ቃልን ነቲ ማሕበረሰብ ዓለምን እምንቲ ኮይና ንክትርከብ ጥራይ ነዚኣ ቃል ኣፅኒዓ ምኻዳ ክብደቱ ቀሊል ከም ዘይነበረን ጠጠው ኢልካ ንፀላኢ ክሳብ ደጥቃዓካ ክትፅበዮ ከዓ ንዑ ኣድቫንቴጅ ስለ ዝህብ ሞር ቩልነራብል ኢኻ። ነዚ ሓቂ እዚ ሰጊራ ግን እቲ ዝነበረ ምዝላቕ ምትዕፃፍ ናይ ሳልሳይ ወራር ብኸመይ ከም ዝተሰግረ ኣብዚ ብጭቡጥ ገሊፅዎ ኣሎ። ናይ ጀነራል ስብሓት ኤፍሬም ዝበሎ ወታደራዊ ትንተና ኮት እንዳገበረ ማለት እዩ። እዚ እውን ሓደ ካብቲ ተወሳኺ ነጥቢ እዩ። ናይ ካልኣይ ወራር ዝነበረ ናይ ቅቢፀ ተስፋ ናይ ወያነ ኣብ ሳልሳይ ወራር ቅድሚ ምኽፋቶም ኣብ ካልኣይ ወራር ጠቕላላ ዘፊሮም ከም ዝነበሩ ፃድቃን ዝተዛረቦ ነቶም ጀነራል ተኣኪቡ እንዳነበዐ መወዳእትኡ ንወደ ሸብር ከላግብሉ ከም ዝፈተኑን እሱ ብዝነበሮ ዝምድና ምስ መለስ ከም ዝደሓነን ነቶም ሓሙሽተ ኦሮሞ ከም ዘላገበብሎምን ፃድቃን ግን እንዳነበዐ ከም ዝተዛረቦም ኣብዚ ንናይ በዓል ጉብረ ኣሳት መፅሓፍ ኮት ብምግባር ተጠቒሱ ኣሎ ማለት እዩ። ሕጂ ቢሃይንድ ዘ ስክሪን ዝነበረ ናቶም ነገር እዩ ማለት እዩ፣ ንሕና ዘይንፈልጦ። ሕጂ እቲ ናይ ወታደራዊ ሓይሊ ሚዛን ኣብ ኤርትራን ኣብ ኢትዮጵያን ኣብ መወዳእታ እቲ ኩሉ ወራራሲ ብኸመይ ከም ዝኸደ፣ ወላ ንውሽጢ ኤርትራ ደፊኦም ኣትዮም ብወገን ባረንቱ ገይሮም ሲ ዳሕራይ ንጎኒ ብሻምብቆ ማይ ድማ መንፍራ ከድዎ ዝሓሰቡስ እንታይ ኮይኖም ኣይከዱን፣ ኩሉ ኣብዚ ብደቂቕ የረዳእካ እዩ ትሕዞ ማለት እዩ። እዚ እውን ከም ሓደ ፅቡቕ ነጥብታት ሰብ ክምህረሉ ዝኽእል ተጠቒሱ ዘሎ ኣገዳሲ ነጥቢ እዩ ይኣምን። ግርም። እሞ ዝኣክል ግዜ ኣውፊናላ ኣለና እዛ ኣገዳሲት መእተዊት ናይዛ መፅሓፍ። ከም ዝበልናዮ ልዕሊ 113 ገፃት ዘለዋ እዩ። 37 መወከሲ ሰነዳት ተጠቒሱ ኣሎ ኣብቲ መጠረሻ ክልተ ገፃት ኣብቲ መወከሲታት ረፈረንስስ ማለት እዩ። ብወገነይ እውን እዛ መእተዊት ቁሩብ ውስኽ ኣቢልካሲ ኣገዳሲት መፅሓፍ ምኾነት ነብሳ ዝኸኣለት። ሕጂ እውን ይተሓሰበላ ብላ ኣሕተምቲ ሕድሪ። ቁሩብ ኣብቲ መቐፀልታ ወራር ተፃብኦታት ኢሉ ድሕሪ እቲ ወራር ዝሰዓበ ተፃብኦታት ወይ ኩናት ብካልእ መልክዕ ኢልና ክንጠቕሶ ዝፀናሕና ቁሩብ ንዕኡ ኣስፍሕ እንተዘብሎ ምናልባት ሓደ 50 ገፅ ዝኸውን እንተዝውስኸሉ እሞ ድማ ሕጂ እውን ቁሩብ ኣፕዴት እንተትኸውን እዚኣ ማለት ክሳዕ እዚ ሕጂ ዘለና 2022 ኣብዚ ሕጂ ወቕቲ እዚ ወያነ ነጋሪት ኩናት እዩ ዝጉስም ዘሎ። ንኩናት ኣይትሓዙና ኢሉ ገና ኣይተማህረን ኣሎ። ህዝቢ የህልቕ ኣሎ። ስለዚ እዚ ዝሓለፈ ኣርባዕተ ዓመታት ናይዚ መድረኽ እዚ ድሕሪ እቲ ናይ ስምምዕ ናይ ሰላም እውን ኢንክሉድ ጌርካ ኣብኡ ኣእቲኻሲ ኣገዳሲት መምሃሪት ሰነድ ምኾነ ትብል። ኣብ ርእሲ ስምምዕ ናይ ሰላም ጥራይ ዘይኮነ ከዓ ድሕሪቶም ሪንግ ሊደርስ ናይ TPLF ምምራኾምን ምጉሓፎምን ማለት እዩ። እሱ እውን ሓደ ተወሳኺ ልክዕ ዝሓለፈ ካብ 2020 ክሳብ ሕጂ 18 ወርሒ ኣቑፂሩ ዘሎ ሳልሳይ ወራር እኮ እዩ እዚ ሕጂ እውን ክውልዕ ዝቀራረብ ዘሎ ወያነ። ኣብዚ 18 ኣዋርሕ ዝሓለፈ ከዓ ብቐንዱ እቲ ዓንጋሊ ወይ ኣሸቃሊ ናይ ወያነ ስርዓት ኣሜሪካ ብድሕሪት ክገብሮ ዝፀንሐ ናይ ፖለቲካ ሽርሕታትን ንኤርትራ ንምስይጣን፣ ንኤርትራ ዘይምስላ ንምሃብ፣ ብጀኖሳይድ ዶ ብኣክሱም ማሳክር ዶ ገለ ኢልካ ዝግበር ዘሎ ፀለመን ምስይጣንን ኣብ ስታይ ኣቲኻ ናይ ብሓቂ ስፍሕ ዝበለ መወከሲ ሰነድ ክትከውን ትኽእል እያ። እሞ ሕጂ እውን በዚ ኣጋጣሚ ንኣሕተምቲ ሕድሪ ስለቲ ኣገዳሲ ኣበርክቶ ገይሮሞ ዘለዉ ስራሕ እናሞጎስና፣ ካብ ሳዕሳዕካ ዝተቋፃፀ እዩ እሞ ስፍሕ እንተትብል ፅቡቕ በሃላ እየ። ብተወሳኺ ኣብቲ መጨረሻ ኣብ ገፅ 571 እውን ኣገደስቲ ጥብቆታት ሰነዳት ናይ ታሪክ ኣሎ። ሸሞንተ ጥብቆታት እኳ ዳ ኣኔክስ ማለት እዩ ጥብቆ። እቲ ቀዳማይ ህዝባዊ ግንባር ሓርነት ኤርትራን ዝምድንኡ ምስ ዲሞክራሲያዊ ምንቅስቃሳት ኢትዮጵያ ኣገዳሲ ናይ 1985 መትከላዊ መርገፂ ህዝባዊ ግንባር እንታይ ከም ዝነበረ ኣብ ኢትዮጵያ ኣረኣእዩ ብኢትዮጵያ ሕጂ እውን ዘይተቐየረ ገና እቲ መርገፂ እቲ ኣሎ። እዚኣ ከም ሰነድ ኣላ። እቲ ካልኣይ መልእኽቲ ህዝባዊ ግንባር ሓርነት ኤርትራ ንህዝቢ ትግራይን መሪሕነትን መሰረታትን ህወሓት ዝብል ኣብ 1988 ዘውፅኦ መግለፂ ናይ ወያነ እዩ። ድሕሪ እቲ ናይ ናደው ዓወት ምስ ተረኽበ ወያነ ናብ ዕርቂ ክብል ከሎ ሕጂ ካብቲ ዝሓለፈ ተማሂርና እንታይ ክንገብር ኣለና ኢሉ ብረዚን ልቦና ህዝባዊ ግንባር ንህዝቢ ትግራይን ንወያነን ዘመሓላለፎ ኣገዳሲ ታሪኻዊ ሰነድ ኣሎ። ጥብቆ ቁፅሪ 3 ናይ ህዝባዊ ግንባር ሓርነት ኤርትራን ህወሓትን ህዝባዊ ወያነ ሓርነት ትግራይን ሓባራዊ መግለፂ፣ እዚ እውን ናይ 1988 እዩ። ክልቲኦም መጀመርያ ርክብ ምስ ገበሩ እቲ ዝሓለፈ ደሓን መምሃሪ መወከሲ ኮይኑ ንቅድሚት ንጠምት፣ ኣብ ምውዳቕ ናይ ስርዓት ደርግ እንታይ ብሓባር ክንሰርሕ ኣለና ኢሉ ብዝርዝር ሮድማፕ ወይ ሕንፃፅ ናይ ስራሕ ኣውፅኡ ዘበሎ ናይ ሓባር መግለፂ እዩ። ጥብቆ ቁፅሪ 4 ዘዋሪ መልእኽቲ ፕሬዚደንት ኢሳያስ፣ እዚ ኣብ 20 ነሓሰ 1997 ቀቅድሚ እቲ ኲናት ንምምሕዳራት፣ ኣካላት ምምሕዳርን ኣካላት ህግደፍን ሓይልታት ምክልኻልን ፕሬዚደንት ኢሳያስ ዝፀሓፎ ዘዋሪ መልእኽቲ ወይ ሜሞራንዱም ንብሎ እዩ። ጥብቆ ቁፅሪ 5 መግለፂ ኣኼባ ካቢነ ሚኒስተራት እቲ ኲናት ምስ ወልዖ ወያነ ኣብ 12 ጉንበት 1998 እንድዩ ኣብ ፓርላምኡ ኲናት ኣዊጁ ወያነ። ስለዚ ከም መልሰ ግብሪ ከዓ ናይ ካቢነ መንግስቲ ኤርትራ ካቢነ ሚኒስተራት ዘውፅኦ መግለፂ መወከሲ ኣሎ። ጥብቆ ቁፅሪ 6 መልእኽቲ ፕሬዚደንት ናብ ህዝቢ ኤርትራ፣ እዚኣ ኣገዳሲት ኣብ በዓል ናፅነት ናይ 1999 ፕሬዚደንት ኢሳያስ ዘመሓላለፎ መልእኽቲ እዩ። ጥብቆ ቁፅሪ 7 መግለፂ መንግስቲ ኤርትራ ዕንወት እምበር ፋይዳን ትርጉምን ዘይብሉ ኲናት ኢሉ መግለፂኡ ኲናት ኣየድልን እዩ፣ እዚ ኲናት ብጀካ ዕንወት ካልእ ዝኾነ ይኹን ፋይዳ የብሉን ዝብል ኣብ መፈለምታ ናይ ሳልሳይ ወራር ኣብ 20 ጉንበት 2000 ዘውፅኦ እዩ። ጥብቆ ቁፅሪ 8 ኣገዳሲ ቀንዲ ፍጻሜታት ወራር ወያነ ብግዜ ብወርሕን ብዕለትን በብግዚኡ ዝሰነዶ ካብ ሚያዝያ 97 ጀሚሩ ክሳዕ ታሕሳስ 2000 ስምምዕ ኣልጀርስ ዝፍረመሉ ክሮኖሎጂ ይበሃል ብእንግሊዝ፣ ብናይ ግዜ መደብ ተሰንዩ ኣሎ እሞ እዚ I think ነዛ መፅሓፍ ኣዝዩ ሃብታም ዝገብራን ኣገዳሲት መወከሲት ሰነድ ዝገብራን ስለ ዝኾነ ሕጂ እውን ከም ፍልይቲ መፅሓፍ ቁሩብ ተወሳኺ ምርምርን ዝያዳ መፅናዕትን እንተገይሩላ ስፍሕ ኢላሲ ርእሳ ዝኻለት መፅሓፍ እንተትኸውን ኣገዳሲ ምበልኩ ኣነ ብወገነይ። ርግፀኛ እየ ክልቴኹም እውን ነዛ ሓሳብ ከም ትሰማምዑላ። ከም ብፀይቲ ሮዳስ እውን ከም ዝጠቐስክዮ ሰሎሞን በርሀ ንባዕሉ እውን ዋና ኣሰናዳኢ ናይዛ ቮሊዩም እዚኣ ናይዛ ቅፂ እዚኣ ኣብቲ ቃለ መጠየቕ ከም ዝበሎ ዝሰማማዕ መስለኒ እሞ ዳግም ተዝሕሰበላ ምበልኩ ነዚኣ። እዚ ኣብዚ ዶ ኣኽለና እሞ ነዛ መእተዊ ኣስፊሕና ተዛቲናላ ኣለና። ናብቲ ዝቕፅል ክንሰግር። ሰራዊት፣ ሰራዊት፣ ሰራዊትና። ሰራዊት፣ ሰራዊት፣ ሰራዊትና። ሰራዊትና፣ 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 ሰራዊትና። ኣረኪቡ ቁልፊ። ኣብ ጎላጉላ በኽራና መትከል ሒዙ ናይ ኣርካና እናሃጀመና ኮኮበ እናኳለመና ክበበ ይጎይሎ ንኡሰይ ንኡሰይ ጎብለል ይጎይሎ ንኡሰይ ንኡሰይ ጎብለል። ዝምብሎ ዝምቢ ዝምብሎ ዝምቢ ከምዚ ንፋስ እናሸበበ ከም ብርቱዕ ማይ እናሃብሃበ ከይፈከረ ከይሃውተተ ቁልቁል ኣፎም እናነቆተ ከይፈከረ ከይሃውተተ ቁልቁል ኣፎም እናነቆተ። ኣብቲ ዝቕፅል እምበኣር ነተን 37 ዛንታታት ኣብ 37 ምዕራፋት ዘለዋ ሓደ ብሓደ ክንከደን ኣይኮንናን፣ ግን ገለ ገለ ወከልቲ ዝበልናየን ዛንታታት ግዜ ኣጥፊእና ከዓ እቲ ካልኣይ ክፋል ናይዚ ዕላልና ኣብአን ዘተኮረ ክኸውን እዩ። ቅድሚ ናብኡ ምእታው ግን ኣብቲ መሰጋገሪ ብኤፍሬም ሃብተፅዮን ወዲ ገደ ዝቐረበት ግጥሚ ኣላ፣ እግሪ መኸል ትብል። እግሪ መኸል 99 እሞ ንዓኣ ከንብብ ፍቓድኩም እንተኮይኑ። ኤፍሬም ሃብተፅዮን ወዲ ገደ ሓደ ካብቶም ምስ ሰሎሞን በርሀ ተሓጋገዝቲ ኣሰናዳእቲ ናይዛ መፅሓፍ እውን እዩ። ኣብዛ መፅሓፍ ከዓኒ ክልተ ድየን ሰለስተ ዛንታታት ኣለዎ፣ እንተዘይተጋግየ ሰለስተ ዛንታታት እየን መስለኒ ኣለዎ። እዚኣ ከዓ ሓንቲ ካብተን ብሉፃት ግጥምታቱ እያ። እግሪ መኸል 1999 እያ ትብል። ውዳቕ መዳፍዕ መሬት ነቕኒቑ፣ ንዳድ ሓፃውን ዑብ ሃል ጉሂሩ፣ ጸሊም ማዕበል ጸሊም ሰማይ ፈጢሩ፣ ዝተዘርወ ሬሳታት፣ ዝተበታተኸ ኣካላት መሬት ከዲኑ፣ ዝዛረየ ደም ፈኻሕካሕ ደሪቑ፣ ሽታ ቃሬት ፈቐድኡ ተበቲኑ፣ ቃንዛ ኣውያት እናሃጠመ በኒኑ፣ ጸሊም ኣሞራ ንታሕቲ ጠኒኑ፣ ግዜ ክጸባጸብ፣ ግዜ ክመሓሰብ፣ ጸሊም ጸጥታ ሰፊኑ። ክሳድ እግሪ መኸል፣ ክሳድ ሒዛ፣ ክሳድ መንጢላ፣ ዘይከም ምሕጻራ ምትራራ፣ ኣይተኻእለን ምስጋራ፣ ኣይተኻእለን ምጥሓራ ኢሉ በዛ ግጥሚ እያ እታ መሰጋገሪ ናብቲ ናይ ዛንታታት እሞኒ። በዛ ግጥሚ ካብ ጀመርና እምበኣር ብፀይቲ ሮዳስ፣ ሓንቲ ካብተን ንዓኺ ዝመሰጣኺ ዝኽሪ እታ በጦሎኒ እትብል ብተዓገዝ ፍረዝጊ፣ ተጋዳላይ ተዓገዝ ፍረዝጊ ዝተፃሕፈት እያ። እሞ ገለ እስኪ ብዛዕባኣ በልና። ስለምንታይ እታ ግጥሚ ናይ ወዲ ገደ እግሪ መኸል ብዛዕባ እቲ ውዕሎ እያ ትዛረብ እሞ እታ ዝኽሪ እታ በጦሎኒ ናይ ተዓገዝ ፍረዝጊ እውን ብዛዕባኡ እያ። ስለዚ ናባኺ ነሕልፋ ኣለና። ብጻይ ኤልያስ፣ እወ፣ መጀመርታ እታ መጽሓፍ ምስ ተረከብኩ እኳ፣ ቅድሚ እቲ መእተዊ፣ ቅድሚ ዝነበረ መቕድም ምንባበይ ትኽ ኢለ ናብ ዝኽሪ እታ ቦጦሎንን ናብ ናይ ሃይና ዘላ ዛንታ፣ ቻፕተር 12 ብዘመንፈስ ሃይለ ዝተጻሕፈት ናበን እየ ጤረ። ምኽንያቱ ኩሉ ግዜ እቲ ስእላዊ ነገራት ትርእዮ ኣብ ዝኾነ ኣጋጣሚታት ከምዚ ካብኡ ዝነበርካ ኮይኑ ምሻሎ ድረኣኻዮ ስለ ዝኾነ ስእላዊ ተኣሽሙ ዝገድፈልካ ነገር ኣሎ። ሕጂ ናብአን እየ ቀዳሞት ኣንቢበ ማለት እዩ። ዝኽሪ እታ ቦጦሎኒ ኣብ ናይ ኣርካይቭስ ኤሪ ቲቪ ዶኩሜንታሪ ተሰሪሕላ ነይሩ። ኣብቲ ዝነበረ ኩነታት እውን ዝተቐድሐ ብዙሕ ፍጻሜ ኣብ ተደጋጋሚ ድማ ኣብ ኤሪ ቲቪ ትመጽእ ስለ ዝነበረት ኩሉ ፍጻሜታት ኣብኡ ይጥቀስ እዩ። ኣብ ውሽጢ እቲ ዛንታ ብዙሕ ከይኣተኹ ማለት እዩ። ምእንታን ኣብዚኣ ካብ ክምልኣልኪ ብፀይቲ ሮዳስ፣ ንብፃይ ተዓገስ ፍረዝጊ ከዓ ስለ ዝፈልጦ ኣብ ሚኒስትሪ ዜና ብሓባር ሰሪሕና ነርና ኢና። ሓደ ካብቶም ዘኽብሮም ዶኪመንታሪ ፊልም ሜከር እዩ። ተዓገስ ፍረዝጊ ናይ ብሓቂ ናይ ባህሊ ሰብ ኣርቲስት እዩ። ኣብ ግዜ ገድሊ ኣብቲ ማእከላይ ክፍሊ ባህሊ ህዝባዊ ግንባር ነይሩ። ኣብቲ ናይ ገድሊ ኩናት ኦፍ ኮርስ ናቱ ኣበርክቶ ነይርዎ። ግን ሰናዳይ እዩ ከዓ፣ ሰነዳዊ ፊልም ኣብ ምድላው ኣዝዩ ሓያል እዩ ተዓገስ ፍረዝጊ። ስለዚ እዛ ፅሕፍቲ እዚኣ ዝኽሪ እታ በጦሎኒ ነታ ዝበልክያ ሰነዳዊት ፊልም ኣብ ምድላው እውን ሓጊዛቶ እያ። ነዚ ቀፅሊ። እወ፣ ብጣዕሚ። ሕጂ ብፅሑፍ ምስ መፀ ሞር ከዓ እቲ ዝተረፈ ዝነበረ ካብቲ ዶኩመንታሪ ውፅእ ዝበለ ከመይ ነይሩ እቲ ኩነታት ይገልፀልካ እዩ እዚ ፅሑፍ እዚ ማለት እዩ። ብፅሑፍ ምውፃእ እውን ሓደ ዓቢ ተራ እዩ። ብዙሕ ናብቲ መፅሓፍ ኣብኡ ዘሎ ትሕዝቶ ከይኣተኹ፣ እቲ ሓንቲ ካብታ ዛንታ ዝመሰጠትኒ ክዛረብ ማለት እዩ። ኣብቲ ዶኩሜንታሪ እውን ትግለጽ እያ። ክልተ ተጋደልቲ፣ ገብረ ተኽለን ዳንኤል ገብረዝግሄርን ወዲ ጨለ ዝበሃሉ፣ እቶም ክልተ ኣብዚኣ ዘላ ጽሕፍቲ ከንብባ ማለት እዩ። እቶም ክልተ ኣብታ ልዕሊ እታ ታንኪ ዝደየቡ ገብረ ተኽለን ዳንኤልን ኣባላት ሓንቲ ኣሃዱ ኮይኖም፣ መበገሲኡ ዘይፍለጥ ንነዊሕ እዋን ዝቐጸለ ከቢድ ውልቃዊ ባእሲ ነበሮም። ኣብታ ናይ ቋሕ ሰም ህሞት ኣብ ልዕሊ ታንክ ጸላእቶም ፊት ንፊት ምስ ተጋጠሙ ግን ናይ ኢድ ሰላምታ ተጨባቢጦም ኣብ ምቅጻል እታ ታንክ ኣተዉ ይብል። ሕጂ ካልኣይ ወራር ኣብ እግሪ መኺን ኣብ ልዕሊ ታንክ ምስ ደየቡ እዮም እዞም ክልተ ሰባት ናይ ውልቃዊ ንእሽተይ ምትፍናን ስለ ዝጸንሐቶም። ኣብኣ ምስ ደየቡ ግን እቲ ዝነበረ ውልቃዊ ሲ በኒኑ። በኒኑስ ኣብቲ ናይ ሃገራዊ እንሻሎ እቲ ይዕብልሎ። ሕጂ እዚ እቲ ዛንታስ ገሪምኒ እዩ። ከምዚ ዋ፣ ንምንታይ ከ ሰላም ተባሂሎም ስቕ ኢሎም ደየቃጽሉ ገለ ትብል ኢኻ። ግን ኣብ ሓደ መስርሕ ኣለና፣ ኣብ ሓደ ሓደ ዕላማ ስራሕ ኣለና ዝኾነ፣ ቅዱስ፣ ያ፣ ሰላም ተባሂሎም ኣብቲ ናይ ታንክ ምቅጻል ኣትዮም ማለት እዩ። ሕጂ እቲ ኣብኡ ዘሎ ስእልታት፣ እቲ ዓገዝ ፍረዝጊ ቀሪብዎ ዘሎ ናይታ ቦጦለኒ እቲኣ ስእልታት ኣሎ። ስለዚ ብዙሕ ክዝርዝር ኣይደልን እየ፣ ምእንታን እቲ ሰማዒ ከንብባ እታ መጽሓፍ። ዝኽሪ እታ ቦጦለኒ ኣብ ናይ ኤሪ ቲቪ እውን ዘላ ዶክሜንታሪ እያ እሞ፣ እዚኣ ናተይ ሓንቲ ጠውላሕታ ዝነበረት ካብዛ። ሓቅኺ ሓያል ገላጺ ዝኾነ ጸሓሕፋ ኣለዎ ተዓገስ ፍረዝጊ ኣብዛ ዝኽሪ እታ ቦጦሎኒ። ጽቡቅ ገይሩ እዩ ከዓ ዝኣሳስሮ ነቲ ዋሕዚ ናይቲ ኢቨንትስ ፍጻሜታት ሲ፣ ልክዕ ከምዚ ኖቭል ክትጽሕፍ ከለኻ ፕሎት ዝበሃል ኣሎ፣ ትልሚ፣ ነቲ ፍጻሜታት እናተኣሳሰረ ንቕድሚት ነቲ ዛንታ ዘወንጭፎ። እዚ ከምኡ ዓይነት፣ ምናልባት ናይ ዶኪመንታሪ ፊልም ምስራሕ ይሕግዞ ኸውን በሃላይ ኣነ። ተዓገስ ፍረዝጊ ነዛ ዛንታ እዚኣ፣ ነዛ ፍጻሜ እዚኣ ሲ ጽቡቅ ገይሩ እዩ ገሊጽዋ። እታ ናይ እግሪ መኸል ከዓ ነታ ኩሉ ግዜ ኣብ ኣእምሮይ ቅጅል ትብል ናይ ሄለን መለስ ደርፊ ምሻላ ኣብ ኤሪ ቲቪ ዝደጋግምዋ፣ መሬት ወጊሑ ክሳብ ትዓርብ ስምካ ጸዊዐ ነይርብርብ ገለ ትብል። ብዙሕ እቲ ስእሊ እቲ ከም ቪድዮ ክሊፕ ክሰርሕዋ ከለዉ ሲ እቲ ውዕሎ ናይ እግሪ መኸል እዩ ኣብኡ እቲ ጀብጀብ ዝብል ጽቡቕ ዝፍሽኽቱ ወዲ በላይ ኣካል ኣብ ኣስመራ ተራኺብና ብዙሕ ዘዕለልና ኣሎ። ኮታሲ ኣብቲ ቅድሚት ነዚኣ ምምፅኦም ናይ ብሓቂ ጽቡቕ ቦታ ትሒዞም ኣለዉ እሞ ጽቡቕ፣ ኣነ እውን ምሳኺ ዝሰማማዕ ጽቡቕ ገይሩ ገሊጽኪ ኣለኺ። ንኣንበብቲ ንኸይነብል ግን ኣወዳድኣ ከመይ እዩ፣ እንታይ እዩ እቲ ዝርዝር ኣይክንኣቱን ኢና። ጥራሕ እቲ ሓፈሻዊ ጦብላሕታታት ናትና እናገለጽና ኢና ክንከይድ። ብጻይ ጀናይ፣ እስኪ ኣብታ ራብዐይቲ ኣብ ምዕራፍ 4 ዘላ ሬድዮ ሰዓረ ንጀምር፣ ብዮሃንስ ሃብተ ገርግሽ ጆን ሜራ ዝተጻሕፈት ኣብል እሞ፣ ብጸይቲ ሮዳስ እውን ናታ ጦብላሕታ ክትውስኸልካ እያ። ሓቂ ንምዝራብ ኣብዚ ዘሎ ዛንታ ካብ ነንሕድሕድ ዘይሰንፍ ተመስጦ ኣብቲ ዛንታታት ኩሉ ኣለኒ። ኣብዛ መጽሓፍ ዘለዋ ዳርጋ ክንደይ 37 ሓፀርቲ ዛንታታት ኣለዋ። ዳርጋ ልዕሊ 30 ዝኾኑ ጸሓፍቲ ተሳቲፎም ኣለዉ። ኣብዚ ርእዮም ከም ዘለኹ ሓደ ካብቲ ሃብታም ትገብራ እዩ ነዛ መጽሓፍ። ልዕሊ 30 ጸሓፍቲ ኣብ ሓንቲ መጽሓፍ ናቶም ኣእምሮን ዓቕምን ኣፍሲሶም ክትርኢ ከለካ ቀሊል ኣይኮነን ማለት እዩ። ናይቲ መእተዊ ከምቲ ዝገለጽናዮ እዩ። ናይዚ ሾርት ስቶሪ ከዓ ንባዕሉ ሓቀኛ ዛንታ እዩ። ሓቀኛ ዛንታ ምዃኑ ጥራይ ዘይኮነ፣ ጽሑፍ ጥራይ ዘይኮነ፣ እቲ ጽሑፍ ኣብ ኣእምሮኻ ዝፈጥሮ ስእሊ ኣሎ እንዶ? መን እዩ፣ እንታዋይ እዩ፣ ድሕረ ባይትኡ ምስ ስእሉ፣ እቲ ቀንዲ ጠባይ ኣብቲ ዛንታ ዘሎ ሲ ሙሉእ እቲ ዳታ ተዋሂብካ እዩ ዘሎ። ሕጂ ይትንክፈካ እዩ፣ ኣታችመንት ስለ ዘለና ንሕና ምስኡ፣ ብዝኾነ መንገድታት ምስቲ ዛንታና ይትንክፈካ እዩ። ሕጂ ንኣብነት ሕጂ ሕፅር ክትብለና ንሕጂ ኣብዚኣ ንክንዛረበላ እቲ ግዜ ስለ ዝሓፅር ዘሎ ስለ ዝውዳእ ዘሎ ናይ ኣብ ምዕራፍ 4 ናይዛ መፅሓፍ ተገሊፁ ዘሎ ሬድዮ ሰዓረ ትብል ብጆን ሜራ ዝተፃሕፈት እያ። ሰዓረ ከም ኩሉ መንእሰይ ኤርትራ ንስለ ሃገሩ ክከላኸል ዋጋ ከፍል ዝኸደ ሰተና መንእሰይ እዩ። ኣብዚ ዕድሚኡ ተገሊጹ ኣሎ። ዳርጋ መዛኑ ኢና፣ ምናልባት ብ3 4 ዓመት ዓብዩ ንኸውን ንኽእል። ሕጂ ኣብዚ ስእሊ ተሳኢሉ ኣሎ። ናቱ እውን ኣብቲ እዋን እቲ ንስኣሎ ነበርና ዓይነት ኣሰኣእላ እዩ። እቲ ቀንዲ ወሳኒ ነገር ግን ንሱ ኣይኮነን። እቲ ናቱ ዝነበረ ኒሕ፣ ከመያታትካ ናይ ምዃን ባህጊ፣ ልዕሊ ኩሉ ከዓኒ ኣብ መወዳእታ ኣብቲ ፍጻሜ ናቱ ኣሰዋውኣ ዘሎ ዛንታ ካብቲ ቀንዲ ዝትንክፈካን ኣብ ንኡስ ዕድሚኡ ኣብ ቅድሚኡ ዝኾነ ፍጡር ኣብ ቅድሚኡ ብዙሕ ራኢ ኣለዎ። ኩሉ ስዉእ ከም ኩሉ ዘስተንፍስ ፍጡር ሕልምታት ኣለዎ። ግን ንስለ ሃገር ክብል ኩሉ ሕልሙ ቀቢሩ ዋጋ ዝኸፈለ እዩ። ሕጂ ኣብዚ ዛንታ የርእየካ እዩ። ምስቲ ቀንዲ ካራክተር፣ ነቲ ቀንዲ ካራክተር ምስኡ ዘዕልሎ ዘሎ ኣብዚ እቲ ኣዘንታዊ ኲናት ምስ ተሳተፉ፣ ጅግና ኮይኑ ኣብቲ ኲናት ቅያ ሰሪሑ፣ ዳሕራይ ከዘንትወሉ ከምዚ ገይረ ተሳቲፈ ክብል ሓድሽ እዩ ነይሩ። ኣብቲ ሳልሳይ ወራር 2000 እዩ። ሕጂ ሓድሽ ኮንካ፣ ኩሉ ከይፈለጥካ ናብቲ ሓይልታት ክትሕወስ እንከለኻ፣ ኲናት ከይረኣኻ እቲ ዘሎ ስምዒት ይርዳእኒ እዩ። ማለት ፊል ገብሮ እየ። 11 እዩ ወዲኡ ከይዱ፣ ከም ዘ ሴም ስቶሪ እዩ። ንሕና 11 ኢና ሽዑ ወዲእና ነርና፣ ግን ሕጂ እዚ ኩሉ እዚ እናኸደ ከሎ ግን ረድዮ ከዓ ፈቱ ነይሩ። ረድዮ ካብ ኢዱ ኣይፈልን እዩ። ኣብ መወዳእታ እውን ጠፊኡ እዩ ስኢኖሞ። ምስቶም ውጉኣት ኣይነበረን፣ ምስቶም ስዉኣት ኣይነበረን። ዳሕራይ ክደልይዎ ምስ ከዱ እዩ በታ ድምፂ ናይታ ሬድዮ ተሓጊዞም ከይዶም። እቲ ጅግና ድማ ንስለ ሃገር በጃ ኮይኑ ፀኒሕዎም ማለት እዩ። ከምዚ ብጣዕሚ ተንካፊት ዛንታ፣ ኣብቲ ቀራርባ ናይቲ ዛንታ ብዓይኒ ኣርት ክግለፅ፣ ብዝተፈላለየ መልክዕ ክግለፅ ይከኣል እዩ። እቲ ቀንዲ ግን ኣብቲ ስቶሪ ኣነ ዝያዳ ፎካስ ገይረ፣ ያ ኣገዳሲ ዛንታ እዩ። ካልእ እውን ከምኡ ኩሉ ኣሎ፣ ብዙሕ ኣብዚ ኣሎ። ብሄኖክ ተሰዋውሩ ዝተፃሕፈት እውን ኣላ፣ ራስያ ትብል። ናይ ዓብደልቃድር ኣሕመድ እውን ሪኣ ኣለኹ። እዚ ዋርሳይ ጋዜጠኛ እውን ኣብዚ ኣብተን ቀዳመይ ቻፕተራት ዘሎ እያ ኣብዚ። እቶም ጋዜጠኛታት ናህና ኣብ ማእኸል ኲናት ዘሕልፍዎ ዝገልፅ እዩ። ዋርሳይ ጋዜጠኛ ብዛዕባ ብቐንዱ ዋርሳይ ጋዜጠኛ፣ ያ። ገብረ መድህን፣ ጋዜጠኛ ገብረ መድህን ገብሩ ይመስለኒ። እወ። ብዝኾነ ኣነ እቲ ምስቲ ግዜ ምሕፃራ ኣብዚኣ ናይ ሬድዮ ሰዓረ ዘለኒ ተመስጦ እዚኣ ትመስል፣ ኣብዚኣ ወዲአ ኣለኹ። ኣብ ላዕሊ ግን እታ ህብብቲ ደርፊ ናይ በሃር ኣቦ ሙዚቃ ኤርትራ ክንብሎ ንኽእል በረኸት መንግስተኣብ፣ ይከኣሎ ኣሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ፣ በሃር ጅግና ኣሎ እቲ ናይ ቀደመ፣ ሰራሕ ቅያ እናደጋገመ፣ ተቐባሊ ሕድሪ ዝናር ዕጥቂ፣ ዋርሳይ ከኣ ዋርሳይ ናይ ብሓቂ። ከመይ ነይሩ ህጁም ወጋሕታ፣ ጠያይትካ ክብል ቱታ ቱታ፣ ከመይ ነይሩ ህጁም ጸሓይ በርቂ፣ ረፍሪፍካዮ ሬሳታት ብጻዕቂ፣ ይከኣሎ ኣንበሳ በዓል ጋመ ወርቂ፣ በዓል ፋረ ሽደን ዋርሳይ ናይ ብሓቂ። ይከኣሎ ኣሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ። በሃር ጅግና ኣሎ እቲ ናይ ቀደመ፣ ሰራሕ ቅያን እናደጋገመ፣ ተቐባላይ ሕድሪ ዝናር ዕጥቂ፣ ዋርሳይ ከዓ ዋርሳይ ናይ ብሓቂ። ከመይ ነይሩ ህጁም ኣብ ወጋሕታ፣ ጠያይትካ ክብል ቱታ ቱታ። ከመይ ነይሩ ህጁም ጸሓይ በርቂ፣ ረፍረፍካዮ ሬሳታት ብጻዕቂ። ይከኣል ኣንበሳ በዓል ጋመ ወርቂ፣ በዓል ፋረ ሽደን ዋርሳይ ናይ ብሓቂ። ሬድዮ ፈቱን ድዩ ነይሩ? ኲናት እናተኻየደስ እታ ሬድዮ እዝኑ ገይሩ ናይ በረኸት መንግስተኣብ ደርፍታት የስተማቕሮ እቲ ግጥምታት ነው። ሕጂ እቲ ተራኻይ ናይ ስነ ጥበብ ዝንባሌ ከም ዘለዎ ሲ ክርኢ ክኢለ ኢሉ ኣብ ሓንቲ ካብ ጠቅስ ይገልጾ እዩ። ዝገርመካ ነገር፣ እታ ደርፊ ኣብ በዓት መስከረም ናይ በዓል ናጽነት እያ ተደሪፋ እዩ ዝብል ኣብዚ ዛንታ። ሽዑ ከዓ በዓል ናፅነት እዩ ነይሩ ማለት እዩ። ምክንያቱ እንዳተደርፈት ኮላ ኣብቲ እዋን እቲያ ተደሪፋ። እዚኣ ኣብ ባሕቲ መስከረም ዝደረፋ እያ። ኣብኡ እዩ እኮ ዝደርፋ ዘሎ እዩ ዝብሎ እዚ። እንታይ ኢልዎ ኣብዚ? ፈለማ ዘረብኡ ኣይተረድኣንን ንብል፣ ናይ ሳዕረ ዘረባ እዩ ዘይተረድኦ። ነታ ጋሻ እዝነይ ዝኾነት ደርፊ ብትሑት ድምፂ ትፍኑ ዝነበረት ረድዮ ምስ ሰማዕኩ ግን ካብታ ደርፊ ንላዕሊ ናይ ሳዕሪ ኩነታት ገረመኒ። ኣብቲ ናይ ውግእ ህሞት ረድዮ ወሊዕኻ ክትሰምዕ ዘገርም እዩ። ጽን ኢልካ ስምዓያ። ኣነ ጽቡቕ ገይረ እየ ሰሚዐያ። ምርኢት ጽምብል ናጽነት ሕጂ ኣብ ሜዳ ባሕቲ መስከረም ይበዓል ኣሎ። በረኸት ኣብኡ እዩ ደሪፍዋ። ወሰኸ እብል። ይከኣሎ ዶ ዘይሕለሎ ጅግና ጆሽካ ከዓ ንቁ ኣሎ። ዋርሳይ ጸላእቲ ርዒዱ ትኸይድ እታ ደርፊ ፍረ ግጥማ ይኹን ዜማኣ ዝወፃ ኣይነበራን ገለ ኢሉ እቲ ዛንታ ቀፅል። ሕጂ ኣብቲ ናይ ከምዚ ሕጂ ቅንያት በዓል ናፅነት ሰሙና ዘለና፣ ሰለስተ መዓልቲ ተሪፎ በዓል ናፅነት። ስለዚ እቲ ፍጻሜ ልክዕ ቅድሚ 22 ዓመታት ኢና ንዛረብ ዘለና። እዛ ፍጻሜ፣ እዛ ናይ ሬድዮ ሰዓረ ፍጻሜ። ሓቀኛ ዛንታ እዩ ከዓ። ሕጂ፣ ያ። ብፀይቲ ሮዳስ፣ ብፀይቲ ሮዳስ ናታ ተመስጦ ኣብዚ ክትውስኸልና ትኽእል እያ። ኖ፣ ገሊፅኩማ ኢኹም፣ እቲ ቅድሚኡ ግን፣ እዚኣሲ ካብተን ኣዝየን ዝመሰጠትኒ ጥራሕ ዘይኮነትሲ ኢልኪ ከዓ ምስ ብዙሓት ከም ዘካፈልክያ፣ ዘርጋሕክያ፣ ኣብቲ ቅድሚ እዚ መደብ ምጅማርና ንገብሮ ዝነበርና ዕላል ጠቒስኪ ነርኪ። እስኪ ቁሩብ ከም መእተዊ ብዛዕባኡ ገለ በልና እሞ። እወ፣ ከምቲ ብጻይ ጀነይ ኣቐዲሙ ዝበሎ፣ እዚ ዘሎ ዛንታታት ካብ ንሕድሕዱ ዘይበላለጽ እዩ። ነዚ ገዲፍካ ነቲ ክትጣሽሙ ክትገብር ከቢድ እዩ። ቁሩብ እዛ ሬድዮ ሰዓረ ግን ቅድሚኡ እዚ ዮሃንስ ሃብተገርግስ ጆን ሜራሲ ኣብ ሓደ ቃለ መጠይቕ እንታይ ኢሉ ነይሩ? ኣነሲ ካብ ሞባእ ናይ ብጾተይ ዝተረፍኩሲ ንዛንታታት ናይ ብጾተይ ንኽነግር ኮይኑ እዩ ዝስምዐኒ ወይ ከዘንቱ ኮይኑ እዩ ዝስምዐኒ ብል ነይሩ እሞ በዚ ኣጋጣሚ እዚ ብልክዕ እዩ ክብሎ ይደሊ። ምክንያቱ እዛ ሬድዮ ሰዓረሲ ሓቂ ዘረባ ሓይሽ፣ ከምዚ ንዓ ምስ ኣንበብኩስ ክቕፅል ኣይከኣልኩን ነይረ። እቲ መጀመርታ ምስ ኣንበብኳ ከምዚ ተንኪፋትኒ ካብ መጠን ንላዕሊ። በዚ ኣጋጣሚ እዚ ነዛ መፅሓፍ እዚኣ ዘይነበረቶም፣ ብቐረባ ዝፈልጦም ሓደ ክልተ ሰለስተ እውን ስኢለ ሼር ገይረያ ነይረ ማለት እዩ። ነዛ ዛንታ ስክሪንሾት ጌርክሲ መስሕብ ክትኮኖም እሞ ተተባቢዖም መፅሓፍ ገዚኦም ከንብቡ ምእንቲ። እወ፣ እታ ስእሊ ናይ መወዳእታ ጥራሕ እየ ሰደድኩሎም እምበር እታ ዛንታ ሰይደሎም። እታ ዛንታ ምእንታን፣ እቲ ስእሊ ምእንታን ከምዚ ምሻሎ ክትሪኦ ትህንጠ ኢኻ። እታ ስእሊ መወዳእታ ኣላ፣ ግን እታ ዛንታ እዚኣ ኢለ ሰዲደያ። እቲ ናይ ሰዓረ፣ እቲ ግርህንኡ፣ እቲ ናብ ውግእሲ ማዕረ ክንደይ ከምዚ ኣይተዳለናን ነርና፣ ምሻሎ ግሩሃት ኣብ ናይ መልማዕ ሃገር ከም ዝነበርና፣ ኣብቲ ዝነበሮ ዕድመ ድማ ዕድመ ትምህርቲ ክዓብየሉ ዝኽእል ግዜ እዩ ነይሩ። ናይ እዛ ጭፍራ እዚኣ ኮይኑ ድማ ናብቲ ኲናት እንዳኣተዉ ከለዉ ሲ፣ በቃ ተገቲሩ ጠጠው ኢሉ ይኸይድ ነይሩ። ከምዚ እወ፣ ኖርማል እዩ ዝኸይድ ነይሩ። ከዘንቱ ግን ደሊ ነይሩ። ትብል ኢኻ እሞኒ፣ ግን ንሱ ጥይት ካብ ርሑቕ ሪኦምኻ፣ ብክሻፋ ወይ ብጭሕሚ ገይሩ ክምንጥሉኻ ከም ዝኽእሉ ሲ፣ እቲ ኣይፈልጥን ግንዛቤ ኣሎ እንዶ ግን ዋላ ርዱእ እንድዩ፣ ግን ኩሉ ሻዕ እቲ ህንጡይነት ናይ ኲናት ከም ሓድሽ ነቲ ዛንታ ትሰምዖ ጥራይ ኢንስፓየር ኮንካ ትኸዶ ነገራት ምስቲ ዳሕራይ ዘጋጥሞ ትሪኦ እንከለኻ ብጣዕሚ ኣስጋኢ እዩ። ተንካፊ ነገር ኣለዋ እዩ። ሓንቲ ካብኣ ንእሽተይ ከንብበልኩም፣ ከምዚ ተማሪኸ እንዳንበብኳ ከለኹስ ኣብ መንጎ ሓንሳእ ስሒቐ ነይረ። ደስሓቐትኒ ማለት እዩ። ኣብቲ እንዳተጸበዩ ክኣትዉ፣ እንዳተጸበዩ ከለዉ ንመጥቃዕቲ ክኣትዉ ሲ፣ ሬድዮ ይሰምዕ ነይሩስ ኣብ መንጎ እቲ ዶሽካ ጠጠው ኢሉ ነይሩ። ሕጂ እንታይ ኢሉ? እዚ ዶሽካ ምትኳስ ሲ እንተቋረጸስ ውግእ ዝተወድኦ እኳ እዩ መሲልኒ ጸኒሑ፣ በለኒ ሰዓረ ጽግዕ ኢሉ፣ ኢሉ። ሽዑ ጸወታ ኩዕሶ ድዩ መሲልካ ብፊስካ ዶሽካ እንትዛዘም ገሊሉስ ጆን ሜራዊ ጽሕፋ እዚኣ ሰሓቐት ኢላ ነይራ። ምሻሎ እቲ ኢኖሰንት ምዃኑ፣ እቲ ዕድመ እቲ ንትምህርትን ንካልእን ዝነበረ ዕድመ ኣብቲ ውግእ ብምንባሩ፣ እቲ ግርህነቱ እዩ ዘርእየኒ። ኣሰዋውኡ ድማ ኣዝያ ክትቅበላሲ ክብድ በለት ነይራ ምሻሎ። እዚ ኩሉ ክነግር ኢሉ ይፅበ ነይሩ። እቲ ዛንታታት ከም ናቶም ገይሩ ንኽዕል እንዳተፀበየ ተሰዊኡ። በታ ረድዮ እቲኣ እሞ ከዓ ብናይ በረኸት መንግስተኣብ ደርፊ ክርከብ ምኽኣሉ ከዓ ቁሩብ እታ ፍልይቲ ይገብራ እታ ዛንታ ቁሩብ ምሻሎ ይስምዓካ። ልክዕ እዩ እቲ ዝበልክዮ ስምዒት። ንዓይ እውን ብዙሓት ካብዘን ዛንታታት ከንብብ ከለኹ ሲ ሃንደበት ከይተፈለጠኒ ኣዒንተይ ይትርክስ። ተፈራረቐ ስምዒታት እዩ፣ ናይ ሓበን ናይ በዓል ሰዓረስ ክፀንሑ ነይሮም፣ ሕጂ ፀኒሑ ተዝኾንሲ እንታይ ምኾነ ወይ ኣበይ በፂሖም ኣለዉ ገለ ከም ዝተፈራረቐ ስምዒታት እዩ ዘብለካ። ናይ ብሓቂ እቲ ዛንታታት ኩሉ ሓደ ካብ ሓደ ዝሰንፍ ኣይኮነን። ኩሎም እቶም ፀሓፍቲ እውን ክምጎሱ ዘለዎም፣ እቲ ተሃናንፃ ናይቲ ዛንታ፣ እቲ መወከሲታት ነቶም ሰባት ህያዋን ገይሮም፣ ህያዋን ነበርቲ ገይሮም። እዚ ሞኑመንት ሰሪሖም፣ ሓወልቲ ሰሪሖም ናይዞም ጀጋኑ ክንብል ንኽእል ኢና። ሓንቲ ካብተን ንዓይ እውን ኣዝያ ዝተንከፈትኒ፣ ዝፈልጦ ኮይኑ ተሰሚዑኒ። ሰዓረሲ ዝፈልጦ ንእሽተይ ሓወይ ኮይኑ ተሰሚዑኒ። ብዝኾነ እሱ እዩ እቲ እዚ ንፅምብሎ ዘለና ናፅነት ሲ ክቡር ዋጋ ዝሓተተ ምዃኑ ዘርእያ ዛንታታት ዘቃልሓ ፅዋ ናይ ታሪክ ስለ ዝኾና ናይ ብሓቂ ኣገዳሲት ሰነድ ክትንበብ ዘለዋ እያ ክንብል ብዘይ ምጥርጣር ክንብል ንደፍር። ንዓይ እዛ ናይ ጋዜጠኛ ሳምሶን ሃይለ ዝፀሓፋ እውን ሓንቲ ካብተን ተንከፈትኒ እያ። ኣምራ ሃዳኒ ሰማይ ብሓቂ ፅቡቅ ገይሩ ገሊፅዎ። እዚ ካብቶም ናይ ኣንታይ ኤርክራፍት ሚሳይል ክኢላታት እሞ ክንደይ ቅያ ዝሰርሐ እዩ። ኣብ ገፅ 183 ዘላ ናይ ብሓቂ ብሓፂር ኣገላልፃ ብሓፂር ውሑዳት ገፃት ፅቡቅ ገይሩ ገሊፅዎ ጋዜጠኛ ሳምሶን ሃይለ። እሞ ንሳ ከዓ ሓንቲ ካብተን ኣገደስቲ ዛንታታት እያ። ነቲ ምናልባት መብዛሕትኦም እዞም ኣበርከቲ ኣብዛ ቮሊዩም እዞም ፀሓፍቲ ወይ ጋዜጠኛታት እዮም ወይ ናይ ጋዜጠኛ ተመክሮ ዘለዎም እዮም። ምናልባት እሱ እውን ሓጊዝዎም ክኸውን ይኽእል። ብሕፅር ዝበለ ቃላትን ሓያል ኣገላልፃን ሲ ኣብኡ ከሎ ኮፍ ኣቢሎም ነቲ ዛንታ ጆባእ እብሉኻ። ኩሎም ሲ ከምኡ ብልጫታት ኣለዎም። ሳምሶን ሃይለ ዋርሳይ ገዲም እዩ፣ ካብቶም ቀዳማይ ዙርያ ዘይተጋጊ ዓላማይ ነይሩ ሓደ ግዜ። ድሓር ካብ ሚኒስትሪ ዜና እውን ካብቶም ምኩራት ጋዜጠኛታት ኮይኑ ተሳሒሉ ክሳዕ ኣሰናዳኢ ናይ ሓዳስ ኤርትራ ምዃን ዝበቕዐ እዩ። ሓንቲ መፅሓፍ እውን ፅሒፉ ኣሎ ብዛዕባ ናይ ቅርሲ ታሪካዊ ቅርስታት ናይ ኣስመራ። ስለዚ እዚኣ ናይ ዓምራ ሃዳን ሰማይ እውን ሓንቲ ካብተን ንዓይ ኣዝየን ዝመሰጣኒ እሞ ንዓምራ ከዓ ምስቲ ኩሉ ቅያታቱን ነቲ ተወፋይነቱን ከም ሓደ ተምሳሌት ናይ ጅግንነት ናይ ሓይልታት ምክልኻል ናይ ዋርሳይ ፅቡቅ ገይሩ ገሊፅዎ ኣሎ። እሞ ክንሰግር ምናልባት ኣነ ሕጂ ቁሩብ ንቅድሚትን ንድሕሪን እናተመለስና እንዲና ብዛዕባ እተን ዛንታታት ነብል ዝፀናሕና። ሕጂ ሓንቲ ካብተን ንዓይ ብምእታወን ባህታ ዝፈጠረትለይ ከዓ ብኤፍሬም ሃብተፅዮን ወዲ ገደ ዝተፃሕፈት ምዕራፍ 25 ዘላ ሸውዓተ መዓልትን ለይትን ትብል ኣብ ገፅ 409። ኣሰናዳእቲ ከዓ መሪፆም ነዚኣ ብምእታዎም ሲ እቲ ጅግንነት ናይ ኤርትራውያን ኣብዚ መኸተ ኣብ ደገ ዝነበረ እቲ ዲያስፖራ ዝነበረ ማሕበረሰብ ኤርትራ እውን ሕራይ ማዕረቲ መስዋእትነት ናይ ኣሕዋትናን ኣሓትናን ናይ ሓይልታት ምክልኻል ደኣ ኣይኹን እምበር ንሃገር ምክልኻል ሲ ኩሉ ዓይነት መኸተ ከም ዝተኻየደ ተርኢ ገላፂት ዛንታ፣ ናይ ብሓቂ ዛንታ እያ እዚኣ። ንሸውዓተ መዓልትን ለይትን ኤርትራውያን ኣብ ሎንዶን፣ ዋና ከተማ ናይ ዓዲ እንግሊዝ፣ ኣብ ቅድሚ እቲ ፓርላማ፣ ቅድሚ እቲ ቤተ መንግስቲ ኣብ ዳውኒንግ ስትሪት ዝርከብ፣ በቃ ክርዲኖም ሒዞሞ። እቲ ዝነበረ ስምዒት ናይቶም ኤርትራውያን፣ ጋዜጣታት ናይ ዓዲ እንግሊዝ ከይተረፈ ገሪምዎም፣ እቶም ናይ ፀጥታ ሰባት ፖሊስ ከይተረፈ ደንፂዎም፣ ብኸመይ እዩ ዝመፅእ ዘሎ? ኮታሲ እቲ ውዕሎ፣ እቲ ሸውዓተ መዓልትን ሸውዓተ ለይትን ሲ፣ ብሕልፊ ነቶም ኣብቲ ግዜ እቲ ኣብ ደሃይ ንፅሕፍ ዝነበርና፣ ኣብቲ መኸተ ናይ ኢንፎርሜሽን፣ ብዙሕ ናይ ሓሶት ወረታት እንዲ ዝጋዋሕ ነይሩ በቲ ማዕከናት ዜና ናይ ምዕራብ ይኹን ብናይ ወያነ፣ ንዕኡ ንምምካትን ሰላማዊ ሰልፍታት ነካይዶ ነበርናን ገለን ትገልፅ፣ ናይ ብሓቂ ፍናና ከዓ ዝበረኸቶ ኣብቲ ግዜ እቲ ሲ፣ እቲ ኣብ ዳያስፖራ ርሒቕካ ካብቲ ጥምጥም ናይ ኩናት ሲ ዓቕልኻ ይፀበካ። በቲ ኣሕዋትካ ኣብ ሓዊ ጥበሱ ኣለዉ፣ ደይ መስዋእቲ ክፈል ኣሎ። ሳልሳይ ወራር ቀሊል ኣይነበረን። ግን እቲ ፅንዓት ናይ ኤርትራውያን ተንፀባርቕ ኣዝያ ገላፂት ዛንታ ኣብዚ ዓብዪ ስራሕ፣ መኸተ ካልኣይ ገድሊ ንምክልኻል ሃገር ምእታዎም እቲ ውክልና ዝገልፅ ስለ ዝኾነ፣ I think እዚኣ ኣነ ካብተን ሓንቲ ዕግበት ዝፈጠረትለይ ብወገነ እያ። ነቲ ኣብ ስደት ኮይኑ፣ ሃገረይ ልዕሊ ኩሉ፣ ንሕና ንመንግስትና፣ መንግስትና ንዓና፣ ኣብ ጎኒ ሓይልታት ምክልኻል ኣለና ኢሉ፣ ኣብ ሓንቲ ለይቲ ሚልዮናት ዶላራት ዘዋፅእ ሓርበኛ ህዝብና፣ መንፈሱን ፅንዓቱን መኸትኡን ትገልፅ ብምዃና ናይ ዓዲ እንግሊዝ ጥራሕ ኣይኮነን እዛ ዛንታ ትውክል። ብምሉእ እቲ ኣብ ዲያስፖራ ዝነበረ፣ ኣብ ኣውስትራልያ ድዩ፣ ኣብ ኒውዚላንድ ድዩ፣ ኣብ ኣሜሪካ ድዩ፣ ኣብ ካናዳ ድዩ፣ ኣብ ማእከላይ ምብራቕ ድዩ፣ ኣብ ኤውሮጳ ድዩ፣ ኮታሲ፣ እዚ ፅንዓትካ እዩ ኣብ መጠረሻ እቲ ዝሰዓረ ሓይሊ፣ ምስጢር ሓይሊ ናይ ኤርትራ። እሞ ናይ ብሓቂ ወዲ ገደ ፅቡቅ ክድነቕ ግብኦ፣ ፅቡቅ ሪሰርች ገይሩ ከዓ ልክዕ ከምቲ ኣብኡ ዝነበረ ጋዜጠኛ ኮይኑ እዩ ተሪኽዋ ነዚኣ። ብገላፂ ቃላት፣ ነቲ ኮት እናገበረ ሰባት፣ ጋዜጣታት ዝብልኦ ዝነበራ፣ እቶም ፖሊስ ናይ ፀጥታ ኣኽበርቲ ናይ ዓዲ እንግሊዝ ተረቢሾም፣ በቃ መን እዩ ዝውድቦ ዘሎ ክፈልጡ ይከኣሉን። እቲ ውዳቤ ግን ናይ ኤርትራውያን ኣዝዩ ዝተረቃቐን በሊሕን ምንባሩ፣ ንኤምባሲ ናይ ኤርትራ ከይዶም እንታይ እዩ እዚ ጉዳይ በጃኹም እንዶ ዓጊትኩሞ ስለ ዘለኹም እቲ ፓርላማን እቲ ገለን ምንቅስቃስ ኣፀግመና ስለ ዘሎ ሲ ደሓን ተዓገሱ እንዶ በልዎም። እቶም ኤርትራውያን ከዓ እቲ ሓላፊ ናይ ጠረጴዛ ናይ ኣፍሪቃ ኣብቲ ሚኒስትሪ ወፃኢ ጉዳያት ናይ ዓዲ እንግሊዝ ዝነበረ ናይ ብድዐ ቃላት ኣንፃር ኤርትራ፣ ኤርትራ ነቲ ኩናት ወሊዓቶ ኢሉ ዝተዛረቦ ሓሶት ይቕሬታ ከይሓተተ ጠጠው ኣይነብሎን ኢና ሰላማዊ ሰልፊ ኢሎም፣ ኖ ከምኡ ማለቱ ይኮነን ገለ ኢልካ ኣብ ምልስላስን ምምሽኻንን ዝኣተዎ፣ ኮታሲ፣ ብዙሕ ሰላማዊ ሰልፍታት እንዲና ኣካይድና ኣብ ዳያስፖራ ብዝሓለፈ 20 ገለን ዓመት ናይ መኸተ። ኤርትራዊ ክተት እንተተባሂሉ ንጀነቫ ከትት፣ ኣብቲ ቅርዓት ናይ ውድብ ሕቡራት ሃገራት ከይዱ ንኤርትራ ብጌጋ ኢኹም ትጥቅንዋ ዘለኹም፣ ብሰብኣዊ መሰል፣ ግህሰት ሰብኣዊ መሰል ዝመፅእ ዘሎ ክስታት ንኤርትራ ይምልከታን ኢሉ ይብድሆም። ኣብዚ ሳልሳይ ወረራ ኣብቲ ፅንኩር ግዜ እውን ኤርትራውያን ኣብ ሎንዶን ብሓቂ በዚኣ ዝገበርዋ ናይ ሸውዓተ ለይትን ሸውዓተ መዓልትን ኣብኡ እዮም ዝድቅሱ ነይሮም እኮ። ገዛኻ ምኻድ ዝበሃል የለን። ኣዴታት ምግቢ ሒዘን መፃ። እቲ ክተትሲ ንኩሉ ዝምልከት ከም ዝነበረ ተርኢ፣ ናይ ብሓቂ ብውልቀይ ዕግበት ዝፈጠረትለይ ኣብዚ ብምእታዋ ከዓ ዝተሓጎስኩላ መሰናዳእቲ ከድንቆም እደሊ። ምናልባት ኣጥቢቐ ምስዚኣ እንታይ ምበልኩ ኣነ፣ ግን ካብ ሳዕሳዕካ ዝተቋፃፀ እንጂ ሙሉእ ክኸውን እቲ መኸተ ከዓ ክሳዕ ክንደይ በሊሕን ተዓፃፃፍን ምንባሩ ንኸርኢ ኣብቲ ዲፕሎማስያዊ ሸነኽ ከዓ ናይ ኤርትራ፣ ኤርትራሲ ብዲፕሎማሲ ትሰዓር እያ ዘላ ገለ ዝበሃል ነይሩ እንድዩ። ናይ ኤርትራ ዲፕሎማሲ ግን ሓያል እዩ ነይሩ። ሕጂ ሓንቲ ቻፕተር ከዓ ሓንቲ ምዕራፍ ንዕኡ ተንፀባርቕ እንተዘእትዉ ነይሮም ምበልኩ ሙሉእ ክኸውን እቲ ስእሊ። እሞ ብዚ ከዓ እዞም ዋርሳይ ዲፕሎማሰኛታት ከም በዓል ቢንያም በርሄ፣ ሕጂ ፈፃሞ ጉዳያት ኣብ ኢትዮጵያ ዘሎ ዲፕሎማት፣ ንፉዕ ዲፕሎማት፣ ከምኡ እውን ብፃይ ነቢል ስዒድ ኣብ ውድብ ሕቡራት ሃገራት ኣብ ኒውዮርክ ዘሎ። ኣጋጣሚ ምስ ክልቲኦም ቃለ ምልልስ ገይረ ስለ ዝነበርኩ ሓደ ግዜ ብኤሪ ኤክስፕረስ ናይ ብሓቂ ክገልፅዎ ክእሉ እዮም ንሳቶም እቲ ሽርሕታት ናይ እገዳ፣ ብድሕሪኡ ዝነበረ መናውራታት፣ ካብቶም ኣያታቶም ገዳይም ዲፕሎማሰኛታት ከም ስዉእ ብፃይ ኣምባሳደር ግርማ ኣስመሮም ዝተማህርዎ ፅንዓትን ብልሕን ተዓፃፀፍነትን ናይ ዲፕሎማሲ ኮታሲ ሓንቲ ቻፕተር፣ ሓንቲ ምዕራፍ ነዚ ተንፀባርቕ እውን ወይ ብኣኣቶም ወይ ድማ ብካልእ ንፉዕ ፀሓፋይ ከም ወዲ ገደ። ሕጂ እዚኣሲ ኣብቲ ውዕሎ ኣይነበረን ኣብ ሎንደን፣ ግን ሪሰርች ገይሩ፣ ምርምር ገይሩ፣ ሰባት ረኺቡ፣ ተወኪሱ፣ ሰነዳት ገናፂሉ እዩ ነዛ ምዕራፍ ፅቡቅ ገይሩ ኣቕሪብዋ ዘሎ። እሞ ሓንቲ ከምኣ እውን እንተትውሰኻ ነይራሲ ናይ ብሓቂ ምልእቲ ምገበረታ፣ ነቲ መኸተ ካልኣይ ገድሊ ንምክልኻል ሃገር ምሉእ ምገበረቶ። ስለምንታይ ኣብ ኩሉ መዳይ እዩ፣ ኣብ ናይ ቁጠባ መዳይ ኤርትራውያን ዝገበርዎ ምውፃእን ኣበርክቶን፣ ሚልዮናት ገዝኦም ትሕጃ ኣትሒዞም፣ ኣብዚ ሰሜን ኣሜሪካ ዝነበረ ኩነታት እቶም ብቐረባ ንፈልጦ ንፈልጦ። ኤርትራውያን ግን ኣብቲ ግዜ እቲ ንሃገርና ንምድሓን፣ ንሓይልታት ምክልኻል ድርዒ ንምዃን ዘድልዮ ቀረብ ኣለናልካ ንምባል ገዝኦም ዝገዝእዎ ሰከንድ ሞርትጌጅ ገይሮም ኣሽሓት ዘወፍይሉ እሞ ብሓደ ለይቲ ኣብ ብዙሓት ከተማታት ናይ ኣሜሪካ ሚልዮናት ዝተዋፅኣሉ መስተንክር ታሪክ እዩ ተሰሪሑ ኣብቲ ግዜ እቲ። እሞ ንከምዚታት ተንፀባርቕ ሓንቲ ተወሳኺት ምዕራፍ ተትውሰኻ ከዓሲ ፅቡቅ ምኾነ ነይሩ እብል። ኣቐዲመ ከምቲ ዝበልክዎ እቲ ቀንዲ መስዋእቲ፣ ቀንዲ ዝተገብረ ምክልኻል ልክዕ ኣብቲ ግንባራት ከምቲ ናይ ሓይልታት ምክልኻል ኤርትራን ጀጋኑ ይከኣሎን ዋርሳይን ዝኸፈልዎ መስዋእቲ ክኸውን ኣይክእልን። ግን እቲ ፅንዓት ኩሉ መዳያዊ ፅንዓት እዩ ተራእዩ። ኣብ ውሽጥን ኣብ ደገን ሓቢሩ ስለ ዝመከተ እዩ ህዝቢ ኤርትራ መጠረሻ ተዓዊቱ መሰስ ኢሉ ሃገሩ ውሒሱ ክወፅእ ዝኸኣለ። እሞ እዚኣ ሓንቲ ካብተን ንዓይ ዝተንከፋኒ ምዕራፋት እያ ነይራ። እዚ ምናልባት ኣብዚኣ ትብልዎ እንተለኩም ዕድል ክበኩም እሞ ናብቲ ካልእ ንስገር። ሳይ ጀናይ ምናልባት። ጀናይ። ኣነ እኮ ዳርጋ ያ ዝብሎ ክንደየናይ ክህሉ መደምደምታ እንተኮይኑ። ኣብ መደምደምታ ዕረ ግርም። ብፀይቲ ሮዳስ እምበኣር ናባኺ ክንሰግር፣ እታ ምፅላል ፅላል ትብል ታሽዐይቲ ምዕራፍ ብጋዜጠኛ ኣቡበከር ዓብደልኣወል ተፃሕፈት፣ ኣብኣ ዶ ክንሰግር ወይስ? ያ፣ ጓል ኣንስተይቲ ስለ ዝኾንካ ሓንቲ ናይ ጓል ኣንስተይቲ ትረኻ። ልክዕ እታ ዛንታ ናይ ጅግና ዋርሳይት እያ። ኣገይን ናይ ምፅላል ከዓ ኣብቲ ዕድመ ተመሳሳሊ ምስ ናይ ሰዓረ እዩ ነይሩ ናብቲ ውግእ ክትኣቱ ከላ ማለት እዩ። ብናታ ብወለንትናኣ ኣብ ትምህርቲ ሻብዓይ ክፍሊ ኣቋሪፃ እያ ናብ ሳዋ ናብ ሻብዓይ ዙርያ ሃገራዊ ኣገልግሎት ንምፍፃም 97 ወሪዳ ማለት እዩ። ሕጂ እቲ ዛንታ ኣብዚ እውን ፅቡቅ፣ ብሓፈሻ እየ ክገልፆ እምበር ኩሉ ኣይክገልፆን እየ። ኣብቲ መወዳእታ ኣዲኣ ትገልፆ እያ። ኣቦኣ መዋቲ ከም ዝኾነ፣ ንሳ ነቲ ስድራ ትኣልዮ ከም ዝነበረት፣ ሻሂ እናሸቀጠት እውን ንኣሕዋታ ትኣሊ ከም ዝነበረት ኣዲኣ ኣብቲ መወዳእታ ወላዲታ ትገልፆ እያ ማለት እዩ። ናይ ምፅላል ፍሉይ ድገብሮ ከም ጓል ኣንስተይቲ መጠን እሞ ከዓ ኣብቲ ግዜ ካብ ናይ ኣቦታትና ኣብቲ ናይ ግዜ ሓርነታዊ ዝነበረ ግዜ ሽዑ ተሰሊፍካ ናብ ውግእ ክትኣቱ ከምዚ ሓደ ርዱእ ነገር ክትገብሮ ኢኻ ማለት። ናፃ ሃገር ከምፅእ ኢልካ ባዕልኻ ሓሲብካ ኢኻ ትኣቱ ነይራ። ኣብዚ ግን ንሃገራዊ ጉቡኣ ንምፍፃም እያ ወሪዳ። ኣብ ዘይሓሰብዎ ኣብ ናይ ውግእ ቦታ እዮም ኣትዮም ዘለዉ። ኣብዚ ሕጂ ቁሩብ ስግኣት ወይ ፍርሒ ከጋጥማ ይፅበ ነይረ ኣብቲ ዛንታ ማለት እዩ። ምፅላል ግን በንፃሩ ደኣ እቶም ፀላእቲ ክወድቁ ከለዉ እንዳዓለለት፣ እንዳሰሓቐት፣ ንብፆታ እንዳደገፈት እያ ኣብቲ ኲናት ተሳቲፋ ማለት እዩ። ልክዕ ከም ሓንቲ ምክርቲ ብኲናት ዝተሳሕለት ተዋጋኢት ዎሪየር ዓይነት ኮይና ማለት እዩ ብሓፂር ግዜ። በቃ ናይ ምፅላል ሕጂ ከማን እሳ ድያ ኣይኮነትን እናበልኩ እየ ዝኸይድ ነይረ። ኣብ ናይ ዓዲ በጊዖ ዝነበረ ኣብ ናይ ቅድም ኣብ ናይ ዶክሜንታሪ ኤር ቲቪ ትረአስ ሓንቲ ጓል ኣንስተይቲ እንዳጎየየት እንዳተኮሰት ትረአ እያ። እሳ እያ መሲላትኒ ነይራ መጀመርታ። እሳ ዶ ትኸውን ገለ ኢሉ ምሻሎ እሳሲ ትረኣየኒ ኣብ ስእለይ መፂኣኒ እቲ ናታ ዛንታ ምስ ሰማዕኮ። ኣብቲ ዛንታ ስለ ዘይተጠቐሰት ግን ንሳ ኣይኮነትን ማለት ኢለ። ምክንያቱ እታ ኣብቲ ናይ ዓዲ በጊዖ ዝነበረት ጓል ኣንስተይቲ ከምዚ ክሳብ ሕጂ ኣብ ዓይነይ ትረአ እያ። ከምዚ ክትጎይ ከተቐብል ክትትኩስ እቲ ዛንታኣስ ኣለኒ። እሳ ናታ ዛንታ እዩ ማለት እዩ ኢለስ ተገዲሰ ተኣሽሙ የንብቦ ነይረ። ናይ ምፅላል ከዓ ካብ ናታ ዘይፍለ ማለት እዩ። ምሻሎ ሃገረይ ከውሕስ እየ ኢላ እቲ ምሻሎ እቲ ነቲ ውግእሲ ብናታ ድሌት እያ ኣትያቶ። ሕጂ ፍሉይ ይገብሮ እዚ ማለት እዩ። ዋ ማዕረ ክንደይ እዩ እቲ መንእሰይሲ ነዚ ንምውሓስ ሃገርሲ ማዕረ ክንደይ ተቐቢልዎ እሞ ከዓ ከምዚ ነዊሕ ዝተዳለወሉ ውግእ ነይሩ ተዝኾኑ እኳ ከዓ ምሻሎ ትቕበሎ። ሕዚ ግን ናይ ኣጋጣሚ እዩ ዘጋጥም ነይሩ። ዋላ እሶም ዳ መዲሞሞ ይኹን እምበር ብኣና ዝነበረ ኣብ ናይ ምፍታሕ ሽግራት እዩ መንግስቲ ኤርትራ ቀንዲ ዝሰርሕ ነይሩ ማለት እዩ። ሕጂ ምስቲ ዝነበረ ባህርያት ኣብኡ ይገልፅ እዩ። ከመይ ዓይነት ሰብ እያ ነይራ፣ ንብፆታ ማዕረ ክንደይ እያ ተፍቅር ነይራ፣ ኣብቲ ናይ ባህሊ ትነጥፍ ከም ዝነበረት ኣብቲ ግዜ እቲ ንብፆታ ክትሕጉስ ከም ትደሊ ነበረት። ኣብ ውግእ ተሃሪማ፣ እዝና ተሃሪማ ነይራ። ካልኣይ ግዜ ካብኡ ምስ ደሓነት ክትሰምዕ ምስ ጀመረት ካልኣይ ግዜ ኣብ ናይ ሳልሳይ ወራር ተሳቲፋ፣ ንብፃያ ካዝና ኣቀቢላ እንዳተመለሰት ከላ ከም ዝተሰወአት ይገልፅ እዩ። ሕጂ ምናልባት ኣብቲ መዛዘሚ ናይዛ ምዕራፍ ወላዲታ ወይዘሮ ኣብርሀት ሰመረ ኣድሓኖም ዝተዛረብኦ ቃል ኣሎ እሞ እሳ ተተንብብልና ገፅ 227 ዘላ። ደስ እንዳበለኒ እያ። ወላዲታ ወይዘሮ ኣብርሀት ሰመረ ኣድሓኖት እንታይ እያ ትብል? ከዋኒተ እያ ነይራ ምፅላል። ኣቦኣ መዋቲ ስለ ዝኾነ ኣብ ኣፍዓበት ሻሂ እናሸቀጠት እያ ንኣሽቱ ኣሕዋታ ከተተዓብየን ሓርኮት ትብል ነይራ። ግና ካብ ጉዳይ ገዛኣ ጉዳይ ሃገራ ዓዚዝዋ ኣብ ሻብዓይ ዙርያ መዕቀኒ መርቐኒ መርቕኒ ኢላትኒ ተበጊሳ። መሪቐ ድማ ኣፋንያ። ሓደ ግዜ ናብቲ ዝነበረቶ በረኻታት ከይደ ርእየያ ነይረ። ካላሽና ሒዛ ኣብ ሓለዋ ጸኒሐትኒ። ሎሚ ብመስዋእቲ ካብ ገዛ ጎዲላትኒ እያ። ክሳብ ሎሚ ግን ቆልዑ ተተዓብየኒ ኣላ። ህዝብን መንግስትን ይድብሰኒ ኣሎ። ተመስገን ኢላ ገሊጻቶላ ወላዲታ ማለት እዩ። ይገርም እዩ። ብጣዕሚ። እቲ ጽንዓት ሲ ካብ ኣዲኣ ከም ዝወረሰቶ፣ ኣዴታት ኤርትራ ክሳዕ ክንደይ እቲ ጽንዓተን ምዃኑ እውን ኣብቲ ዛንታ ከእትዎ ምኽኣሉ ጋዜጠኛ ኣቡበከር ዓብደልኣወል ክምስገን ግብኦ። ጽቡቕ ገይሩ እታ ገሊጽዋ። ከም ዝበልክዮ ከቢድ እዩ እቲ ዝተኸፍለ መስዋእቲ እሞ እዚኣ ናይ ምጽላል ጽላል እውን ጀንደር ባላንስ ትሕሉ ምዃና፣ ጅግንነት ናይ ደቂ ኣንስትዮ ከዓ ማዕረ ደቂ ተባዕትዮ ወሳኒ ከም ዝነበረ ኣብቲ ግጥማት ኣብቲ መኸተ ተርኢ እያ። ሕጂ እቲ ናብ ምዝዛም ገጽና እንዲና ቅልጥፍ ቅልጥፍ እናበልና ምናልባት ብጻይ ጀናይ እቲ ብዝሒ ናይቲ ዛንታታት ብሓፈሻን ናይ ምጽሓፍ ብቕዓት ናይቶም ኣበርከቲ ኣብቲ ኤዲቲንግ፣ ኣብቲ ኣብ ኣርትዖት፣ ጽባቐ ናይቲ ቋንቋ ኮታስ ኣብ ሓፈሻዊ ሓፈሻዊ ናይ መፅሓፍ ግምጋም ንገብሮ ከ እንታይ ምበልካ? ብዙሓት ካብዞም ኣበርከቲ ዳርጋ መዛኑኻ ትፈልጦም ከዓ ኣለዉ መስለኒ። እወ፣ ከምዚ ድፍረት ደኣ ከይመስል፣ ንከምዚኦም ዓይነት ዝመሰሉ ኣዝዮም ክኢላታት ብፆትና ኣያታትና ምምዛን እምበር፣ ከም ኣስተማቓራይ ግን፣ በዚ ዝበልካዮ መልክዕ ክጥምቶ ከለኹ ብፅቡቕ እዩ ዝተገበረ። ኩሉ ናይ ታይፖ ኩን ዋላ ኣብ ካልእ ናይ ሰዋስው ኩሉ ዓይነት መሳርዕ ናይቲ ፅሑፋት ዋላ እቲ ሌይኣውት፣ ብምሉኡ ከም ናተይ ውልቃዊ ንኡስ ምስትምቓረይ፣ ዝድነቕን ብጣዕሚ ፅቡቕን እዩ ማለት እዩ። ኣብ ኩሉ እቲ ትሕዝቶ ከዓ ብዓብዩ ማለት እዩ። ዋላ እቲ ሓፀርቲ ዛንታታት ነዊሕ ኣይኮን፣ ሓፂር ቁርጡ፣ ማለት ንከምዚ ዝኣመሰለ ዓቢ ዛንታ ኣብ ሰለስተ ኣርባዕተ ወይ ሓሙሽተ ፔጅ ከም ጨቢጥካ ቀሪብካ ብምሉእ እቲ ስእሊ መልእኽቲ ተሕልፍ ቀሊል ኣይኮነን። ዋላ እቲ ቁጥብነት ናይ ቃላት እቶም ፀሓፍቲ ኣቕሪቦሞ ዘለዉ ሲ ቁጥቡን ንፁሩን መልእኽቱ ከዓኒ ብልክዕ ዘመሓላልፍ እዩ። ኣብቲ ናይ ሾርት ስቶሪ መምዘኒ ናይ ሊትሬቸር ከይኣተና እየ ክዛረብ ደልየ ዘለኹ፣ ናብ ደቂቕ ከይንወርድ፣ ብሓፈሽኡ ኢን ጀነራል ማለት እየ። ፅቡቕ። ኣብቲ ትሕዝቶን ዝርግሐን ከዓኒ፣ ብኩሉ መልክዓት ከዓ፣ ውክልና ኣለዎ። ኩሉ ዓይነት ፆታ፣ ኩሉ ዓይነት ሃይማኖት፣ ፕላስ፣ ኩሉ ዓይነት ዕድመ፣ ኩሉ ዓይነት ደረጃታት ናይቲ ሕብረተሰብ ከዓኒ ኣብቲ ናይ ምልከታ ካልኣይ ገድሊ እቲ መእተዊ ገዲፍና ኣብቲ ዛንታታት ማለት እየ። ንኩሉ ዝሓቆፈ ዛንታታት ኣሎ። ስለዚ እተን ዛንታታት ኣብ ዘለዋስ፣ ከፊል ውክልና ናይቲ ካልኣይ ገድሊ ምክልኻል ሃገር ዝተገበረ ከም ዛንታ ኮይኑ ሓቀኛ ዛንታ ኣቕሪባሃና ዘላ እያ። ሓፈሻዊ ስእሊ ኣብታ ዓዲ፣ እታ ሃገርና እንታይ ሓሊፉ ሲ፣ ንፁር ስእሊ ክህብ ዝኽእል ዛንታታትን፣ ግርም። ሕጂ እንታይ ምበልኩ ኣነ፣ ምናልባት ኣፍልጦ እውን ክንቦም ንኩሎም እቶም ዘበርከቱ ፀሓፍቲ፣ ስለቲ ሰናይ ተግባሮም፣ ብሓበራ እናመስገና፣ ግን በብሓደ ተተንብበልና ጀናይ ካብታ ቀዳመይቲ ምዕራፍ ዘላ ገሊኦም ከዓ ደጋጊሞም ኣለዉ። ንኣብነት ከም በዓል ጋዜጠኛ ዓብደልቃድር ኣሕመድ ሲ ኣርባዕተ ኣበርክቶ ኣለዎ መስለኒ። ኤፍሬም ሃብተፅዮን ወዲ ገደ ከምኡ ክልተ ድን ሰለስተ፣ ዘርሰናይ ተስፋይ ከምኡ ክልተ። ስለዚ፣ እስኪ ቅልጥፍ ቅልጥፍ እናበልካ። ከንብቦ ክእል እየ። ኣብዚ ናይ ትሕዝቶ ዝርዝር ኣሎ። ከምቲ ቀዲምና ዝገለፅናዮ 37 ሓፀርቲ ዛንታታት ኣለዋ። ብቀዳመይቲ ክንጅምር፣ መሬት ሕድሪ ትብል ብቢንያም ሃይለ ኣብ ቀዳማይ ምዕራፍ ዘላ ኮይና፣ እታ ናይ መወዳእታ መበል 37 ዛንታ ቢንያም ሃይለ ጋዜጠኛ ሓዳስ ኤርትራ፣ ኣብ ጋዜጣ ሓዳስ ኤርትራ መስዋእቲ ዋጋ ሓርነት ብዙሕ ከምኡ ዝኣመሰለ ዓንቀፃት ዘበርክት፣ መፅሓፍ እውን ደሪሱ ኣሎ ተዘይተጋግየ። እወ፣ እሳ ቀዳመይቲ ክትከውን ከላ፣ ኣብ መወዳእታ መበል 37 ምዕራፍ ዘሎ ከዓኒ ህዝባዊ ግንባር ዝሓሰቦ ኣለዎ ትብል ብኤፍሬም ሃብተፅዮን ዝተፃሕፈት እያ ማለት እዩ። ኣብ ካልኣይ ተመፂና፣ ካልኣይ ምዕራፍ ዝኽሪ ታቦት ጦለኒ ብጋዜጠኛ ተዓገስ ፍረዝጊ፣ ሳልሳይ ምዕራፍ ዋርሳይ ጋዜጠኛ ብዓብደልቃድር ኣሕመድ፣ ራብዓይቲ ሬድዮ ሰዓረ ብዮሃንስ ሃብተ ጊዮርጊስ፣ ጆን ሜራ ማለት እዩ። ሓሙሻይ፣ ጎይታ RPG ማሕሙድ እብራሂም፣ ሻዱሻይ ኣምራ ሃዳኒ ሰማይ ብሳምሶን ሃይለ፣ ሻውዓይቲ ዝወዓለ ይንገር ናፅነት ኣፈወርቂ፣ ሻሙናይ፣ ሓድጊ ስዉኣት ስዉእ ጎይትኦም ኣሰፋው፣ ታሽዓይ ምፅላል ፅላል ኣቡበከር ዓብዱልኣወል፣ 10ይ፣ ምሳና ተዓኑ እምበር ዕደ ነስኡ፣ ምሳና ተዓኑ እምበር ዕደ ነስኡ፣ ምስ ዕደ ንስኦም ማለት እዩ። ብልኡል ግርማይ። 11 ካልእ ገፅ እታ ብጦለኒ ተዓገስ ፍረዝጊ፣ 12 ሃይና ዘመንፈስ ሃይለ፣ 13 ጉያ ህይወት ሳሙኤል መንግስተኣብ፣ 14 ኣብ ጥራይ ዝባና ዓንዶም ግርማይ ወዲ ደረስ፣ 15 ምእንቲ ልእላውነት ኣብ ዕለተ ናጽነት ቢንያም በረኸት፣ መበል 16 ብመስዋእቲ ዝደመቐት ዕለት ናጽነት ኣፈወርቂ፣ 17 ፈሓርቲ መቓብር ኣቡበከር ዓብደልኣወል፣ 18 በኹርን ሕሳስ ልደን መሓመድ እድሪስ መሓመድ፣ 19 ተኣምራት ኤሃብ ግርማይ፣ 20 ህይወትን መትከልን ዓብደልቃድር ኣሕመድ፣ 21 ዑፈይ ኣማናቱላህ ዓብዱራሕማን ምስ ዮሴፍ ኣስመላሽ ማለት እዩ። መበል 22 ፍቓድ ንዕረፍቲ ዶ ንመስዋእቲ ልኡል ግርማይ፣ ሕነ ቀራናት ተስፋኣለም የማነ፣ ሕልሚ ሃብተማርያም ብዘመንፈስ ሃይለ፣ ሸውዓተ መዓልትን ለይትን ኤፍሬም ሃብተጽዮን፣ ከይቀበርካ ነይቅበጽ ዓብደልቃድር ኣሕመድ፣ ሕብሪ ዓይነይ ዓንዶም ግርማይ፣ ስጋ ሰብ ኣብ ገረብ ቃልኣብ ኣበድ፣ ሰላማዊ ስኩጆ ማሕሙድ እብራሂም፣ ህያብ ሓድሽ ዓመት መበል 30 ማለት እዩ ብዘርእሰናይ ተስፋይ፣ መበል 31 ዘይተሰርሐት ጥይት ዮሃንስ ሃብተገርግስ ጆን ሜራ፣ መበል 32 ካብ ደዴሳ ናብ ደዴሳ ዓብደልቃድር ኣሕመድ፣ 33 ቅያ ሓርሲለ ዓንዶም ግርማይ። ከምዚ ዝገለጽካዮ ይደጋገም ኣሎ፣ ገሊኦም ዝደገሙ ኣለዉ። መበል 34 ግርማይ ሕጂ ሰለስተ ኣበርክቶ ኣለዎ። መበል 34 ሞት ኣሕሊፉ ዝሃበቶ ጅግና፣ ሞት ኣሕሊፋ ዝሃበቶ ጅግና ነጃት ኣድም። መበል 35 ራስያ ብሄኖክ ተስፋ ብሩኽ። መበል 36 ሰብ ሕማቕ ኣሰር ኣሰፋው መንግስተኣብ። ናይ መወዳእታ ምዕራፍ 37 ከዓ ህዝባዊ ግንባር ዝሓሰቦ ኣለዎ ብኤፍሬም ሃብተጽዮን ወዲ ገደ ማለት እዩ። ስለዚ ብጠቕላላ 37 ሓፀርቲ ዛንታታት ኣለዋ። ተዘይተጋግየ ድግምጋም ገዲፍካ ዳርጋ 32 ፀሓፍቲ እዮም ዘለዉ። ብጣዕሚ ሃብታም ዓቕሚ ዘለዎም ፀሓፍቲ ብምዃኖም እዛ መፅሓፍ ብሉፅነታ ምስክራ ካብቶም ፀሓፍቲ ይብገስ ማለት እዩ። ግርም፣ እዚ ዝበልካዮ ብዙሓት ኣበርከቲ እዮም ዘለዉ። ስለዚ ሓያል ናይ ኣርትዖት ስራሕ ናይቶም ኤዲተራት ኣርታዕቲ ተባሂሎም ኣሰናዳእቲ ንኩሉ እናኣረሙ ዝውሰኽ እናወሰኹ ወይ እንደገና እናኸለሱ ኣብ ሕትመት ንምብቃዕ ናይ ኤዲተራት ተራ ወሳኒ እዩ። እዚ ከምዚ ዝኣመሰለ ቅፅታት ብዙሓት ኣበርከቲ ዘለዎ እሞ ዳርጋ ከምዚ ሓደ ፀሓፋይ ዘለዎ እዩ። እቲ ናይ ፀሓፋ ስታይሎም ሲ ናይ ኩሎም ብቕዓቶም ዝተራእየሉ እዩ። ምናልባት ሕጂ ቁሩብ ቅልጥፍ ቅልጥፍ ኢልና ኣብዘን ተሪፈናና ዘለዋ ደቃይቕ ብፀይቲ ሮዳስ ኣብታ ምዕራፍ 12 ብዘመንፈስ ሃይለ ዝቐረበት ሃይና ትብል ንሳ እውን ሓንቲ ካብተን ዝመሰጠትኪ ምዃና ሓቢርክኒ ነርክ እሞ ብዛዕባኣ ኸ እንታይ እቲ ናትኪ ጦብላሕታ? እወ፣ ከምቲ ኣቐዲመ ኣብቲ መጀመርታ ኣብዚ ናይ ዛንታታት ምእታውና ዝገለፅኩ ቀዳሞት ዘንበብክወን ዛንታታት ዝኽርታ ቦጦለንን ናይ ሃይናን እየን ነይረን። ንሱ ድማ ከምቲ ዝገለፅኮ ብሓደ ብኣካል ዝረኣኻዮ ኣብ ገፃት ቴሌቭዥን ከም ትፈልጦ ኮይኑ ስለ ዝስማዓካ ማለት እዩ። ናይ ሃይና ዛንታ ኣብኡ ኣላ። እሱ ድማ ኣብኡ ተገሊፁ ኣሎ። ኣብ ናይ ወዲ ትካቦ ደርፊ ማለት እዩ። ኣብ ስቴጅ ደይቡ ውረስ ተወራረስ ትድረፍ ነበረት ኣብቲ ግዜ እቲ። ኣብ ስቴጅ ደይቡ ድስዕስዕ ዝነበረ እቲ ዝሽልሞ ዝነበረ ተጋዳላይ ገብረ መድህን በርሀ ሃይናይ ማለት እዩ። ኣብ ቤት ትምህርቲ ሰውራ ነይሩ። ብዙሕ ውዕይ ዝበለ ናይ ኣቦኡ ታሪኽን ጅግንነትን ክወርስ ዝደሊ ነበረ። ካብ ናይ ኣቦኡ ዝተበገሰ ድማ ኣነ ወዲ በርሀ ፃዕዳ ገለ ይድብል ነይሩ፣ ኣቦኡ ከምኡ ኢሉ ስለ ዝገልፅ ነበረ። ኣብቲ ታሪክ ብዙሕ ኣይኣቱን እየ። ብዙሕ ናብቲ ናይ ውግእ ዝነበረ ካብ ናይ ቤት ትምህርቲ ሰውራ ወፂኡ ንሱዳን ሃዲሙ መንነቱ ሓቢኡ ብሱዳን ገይሩ ከም ሓድሽ ተሰላፊ ኮይኑ ክኣትወሉ ዝደሊ ግዜታት ነይሩ ማለት እዩ። ግን ይርከብ ናብቲ ናብ ኣቦይ ስደዱኒ፣ ናብቲ ኣቦይ ዘለዎ ቦታ ስደዱኒ፣ ከም ናቱ ታሪክ ክስንድ ስለደለየ ማለት እዩ ኢሉ ብዙሕ ግዜ ደዕገርግረሉ ግዜ ነይሩ እዩ። ተቆራፅነት ናቱ ሲ ይረኣየካ ወይ ጎሊሑ ይረአ ማለት እዩ። ብንእሽትኡ ከሎስ እቲ ሃገራዊ ስምዒት ሲ ምኻብ ብቆልዕኡ ከሎ እዩ ኣትይዎ ነይሩ። ናይ ሃይና እቲ ዝነበረ መስዋእቲ ኣብ ሳልሳይ ወራር ከም ዝተሰወ ይገልጽ እዩ። ቅድሚ መስዋእቱ ኣብ ንዕረፍቲ መፂኡ ከሎ ናብ ሓዊ ከይዱ፣ እቲ ዘሎ ኩሉ ናቱ ገይርዎ ዘይፈልጥ ማለት እዩ። እንታይ እያ ትብል ኣብዚ ከንብባ፣ ሃይና ቅድሚ ሳልሳይ ወራር ዕረፍቲ ናብ ዓዲ ከይዱሉ ኣብ ዝነበረ ቅድሚኡ ገይርዎ ዘይፈልጥ ምስ ሓዉ ሓደ ጉዳይ ኣልዓለ። ሓደ መዓልቲ ምስ ዓይነ ስውር ሓዉ ኣለም ብሓደ ዕትብ ዝበለ ጉዳይ ተዘራረበ። ሕማቕ ኣሎ ጽቡቕ ኣሎ ኩሉ ንዓይ ዝምልከት ነገር ብመንገድኻ ምእንቲ ክኸውን ወኪለይ ተጸዋዒ ናተይ ንዓኻ እየ ገይረካ ዘለኹ ኢልዎ። ሕጂ ዝኾነ ነገር ዝረኣየካ እዩ። ኣብታ ናይ ሬድዮ ሰዓረ ኣብ መንጎ ትጠቅስ እያ። ነብኡ ምስ ረኣዮ ካብ ርሑቕ ሲ ቻው ባባ ኣይምለሰካን እየ ኢልዎ። ሕጂ ኣብ ናይ ሃይና ከዓ እንታይ ስለ ዝረኣየ እዩ ከምኡ ኢሉ ኢልካ ትሓስብ? ናይ ክልቲኦም ሲ ይጋራጨወካ ምሽ ኣሎ? እንታይ ስለ ዝሓሰቡ እዮም ደኣ ኣብ ከምዚ ህሞት እዚ ኣትዮም ሰዓረ ሰላም ባባ ቻው ኣይምለስን እየ ይብሎ። ሃይና ድማ ንሓዉ እቲ ናቱ ዋኒኑ ንዕኡ ሓላፍነት ሂብዎ ከይዱ ማለት እዩ። ሕጂ ማዕረ ክንደይ እቲ ንመስዋእቲ ቁሩብነት ነይሩ እዩ ዝገልጽ። ያ፣ ሓንቲ ካብተን ዝሰሓበትኒ ዛንታ ከዓ እዚኣ ምእንታ ንሰብ ከንብባ ግን ሃይና ኣብ ናይ ወዲ ትካቦ ደርፊ ኣብ ስቴጅ ድይቡ ዝስዕስዕ ዝነበረ እዩ እሞ እታ ዛንታ ብሰፊሕ ናቱን እቲ ዝነበሮ ድሌትን እቲ ዝነበሮ ሃገራውነትን ተወፋይነትን ኣብታ ዛንታታ ተፃሒፋ ስለ ዘላ ኣብኡ ከንብባ ተድፋ። እዛ ዝበልክያ ሕጂ ኣብ ሓንቲ ኣላ እቲ ኣስማት ኣይዝክሮን ግን ኣብዛ ዝሓለፈት መዓልቲ ሰማእታት ከይትኸውን ሓንቲ ደርፊ ዝሰርሓ ነይራ። እሱ እውን ሽሙ ይሓዝክዎን ግን ናይ ወዲ ስዉእ ዝተሰውአ እያ። ሕጂ ኣብ ምዕራፍ 8 እዚኣ እውን ሓድጊ ስዉኣት ስዉእ ትብል ታሪክ ኣላ። ሕጂ እታ ዛንታ እንታይ እዩ ቅድሚ እቲ ግጥም እታ ናይ መጨረሻ ዝተሰውኣላ ሲ እቲ ወዲ ስዉእ ሎሚ ዕለት ክንደይ እዩ ይብሎም። ልዳ ክንድዚ ክንድዚ ይብልዎ። ኣይዋ፣ ወርሒ ክንደይ ከ? ድሓር ቁሩብ ዝን ኢሉ ሲ ፋዘር እኮ ኣብዚኣ መዓልቲ እዩ ተሰዊኡ ኢሎም ኣብቲ ተቐዳማይ ነው። ባ፣ እንታይ ኮንካ ደኣ ከምኡ ትብል ገለ ኢሎም ይገርሞም። ሕጂ እቲ ከምኡ ምባሉ ሲ ገለ ነፍሱ ዶ ነጊርዎ ኸውን ገለ ኢሉ እዩ እቲ ነታ ደርፊ ዝሰርሓ። ኣብ ሓንቲ ካብዘን ናይ ዩቲዩብ ቻነልስ ኣላ። መን እዩ ሽሙ? ሓውን ወዲ ሃለቃ እዩ። እወ፣ ሓውን ወዲ ሃለቃ። ብራቫ፣ ብራቫ። ናይ ብሓቂ ካብተን ዝተንከፋኒ እያ። ሕጂ እቲ ጋዜጠኛ መን እዩ ሽሙ? ዳንኤል ድዩ ሽሙ? ቀይሕ መንእሰይ? ኣብርሃም። ኣብርሃም ዳንኤል መስለኒ። ጽቡቅ ገይሩ እዩ ዝሓቶ። እቲ ስነ ጥበበኛ ከዓ ነዛ ደርፊ እዚኣ ሲ ይጅምራ ገድፋ ዳርጋ ነዊሕ ዓመታት እያ ወሲዳትለይ ይብላ። ፋይናሊ ግን ትመፀኒ፣ እታ ግጥምስ ትመፅእ። ምስ ሰራሕክዋ ከዓ ብምልእታ እታ ኣሃዱና ሲ ዓጊቦምላ። ከምዚ ማሕበር ነይራቶም ዝራኸቡላ። ብዛዕባ እቲ ወዲ ስዉእ ዝተሰውአ ከዓ ኩሎም ነናቶም ይብሉ እንድዮም። ግን ጽብቕቲ ስራሕ፣ ብልፅቲ ስራሕ ምዃና እታ ግጥሚ ምስ ሰምዓክያ ተስተማቐራ። እቲ ዛንታ ብድሕሪኡ ዘሎ ከዓ እዛ ናይ ኣቦኡ ተሰዋእላ ዕለትን ወርሕን ሲ ምስታ ናቱ ዕለተ መስዋእትን ወርሕን ከዓ ኣብ ሓደ ኣጋጢማ። ከምኡታት ሲ ብዙሕ ኣሎ። ኣብ እቲ ዛንታታት ናይ ጅግንነት መስዋእትን ገለን ናይ ብሓቂ ኣነ ሕጂ ሓደ ካብቲ ነዛ መፅሓፍ ሲ ኩለን ብሓደ ስታይ ካብ ክልተ ሰለስተ ቻፕተር ንላዕሊ ኣብ ሓደ ኮፍ ሲ ከንብብ ኣይክእልን። ብርቱዕ እዩ። ምናልባት ሓንቲ ኣንቢበ እውን ዝገድፈሉ ኣሎ። ማለት ከም እቲ ዝስምዓካ ኣዝዩ ዝተፈራረቐ ስምዒት ኣሎ። ኮታስ ብሓንቲ ንተዓዘብትና ንኣንበብትና እዛ መፅሓፍ ንኸንብቡ ነዊሕ ግዜ ክወስደሎም ምዃኑ ግን it's worth it በሃላይ እያ። እቲ ዛንታ እቲ ታሪኽቲ ደጋጊሙ ክንበብን ክስተማቐርን ዘለዎ ምዃኑ። ካብኡ ካብ ኣምፃእኪ ብፀይቲ ሮዳስ ኣነ እውን ሓንቲ ካብተን ዓሚቕ ስምዒት ዝፈጠረትለይ ብዘርእሰናይ ተስፋይ፣ ብፃይ ዘርእሰናይ ተስፋይ ሕጂ እቶም ንጡፋት ፊልም ዝሰርሕ ናይ ሃማመተኤ መሪሕነት ዝነበረ ሕጂ እውን ኣብ ኢትዮጵያ ኣብ ኣዲስ ኣበባ ተመዲቡ ዲፕሎማት ኮይኑ ዘሎ ማለት እዩ። ምዕራፍ 30 ህያብ ሓድሽ ዓመት ትብል፣ እሳ እውን ሓንቲ ካብተን ኣዝየን ዝተንከፋኒ እያ እሞ ሩብ ብዛዕባኣ ከንብብ ግዜ ከይከደና ምእንቲ ቅልጥፍ ቅልጥፍ ኢለ ገጽ እንድየ ዘለኹ 461 እንድየ። ሶሪ፣ ይቕሬታ። እታ ዛንታ ትውዕሎ ኣብ ግንባር ናይ ዓሰብ እዩ። ሕጂ ህያብ ሓድሽ ዓመት ኢሉ እዩ ዝጅምራ። ደራሲ ዘርእሰናይ ተስፋይሲ ከም ምስክር ናይቲ ውዕሎ ኮይኑ ንደቁ እዩ ዝፅሕፋ ዘሎ። ንደቁ ናይ መሓመድ ሕመድ ሽካን፣ ሓደ ካብቶም ኣብ ግንባር ቡሬ ዓሪዶም ኣብቲ ኣጻምእ ወራር ጸላኢ ክምክቱ ድልዋት ዝነበሩ ኣባላት ክፍለ ሰራዊት 29 ካልኣይ ብርጌድ ቀዳማይ ቦጦሎኒ እዩ ነይሩ። ኣብ መወዳእታ ዓመተ 1999 ንመሓመድ ካብ ስድራ ቤቱ ዝተላእከትሉ ናይ ክልተ ደቁ ስእሊ በጽሓቶ። ነታ ስእሊ ርእዩ ብመጠኑ ናፍቖቱ ድሕሪ ምውጻእ ኣብ ገበራ ሓደ ጽሑፍ ኣንበረ። እቲ ዝባን ስእሊ ማለት እዩ። ሕጂ እዚ ስእሊ ናይ ስዉእ ጅግና መሓመድ ሕመድ ሽካን ጽሑፍ እዩ። ስእሊ ደቀይ ዓመተ 1999 ወርሒ 11 መዘከርታ ናይ መወዳእታ ዓመት 1999። ኣወልኬር ወደይ፣ ይቕሬታ፣ ወዲ 5 ዓመትን 5 ወርሕን ከሎ ምስ ሓፍቱ ድገ ዝተሳእሎ። ንሳ ድማ ጓል 11 ወርሒ እያ። ኣነ ኣቦኹም መሓመድ ዕድመይ 30 ዓመትን 5 ወርሕን ሒዘ ከለኹ ዝጸሓፍክዎ እዩ እዚ ጽሑፍ እዚ። እዚ ሕጂ ንኣትዎ ሓድሽ ዓመት ዓመተ ሰላምን ቅሳነትን ክኾነልና እምነ። ናብ ዓመተ 2000 ንኣቱ ስለ ዘለና ትምኒት ኩሉ ወዲ ሰብ ስለ ዝኾነ ሰላም ዘለዎ ሓድሽ ዓመት ይግበረልና። እዚ ጽሑፍ እዚ እንተለኹ መዘከርታ፣ እንተተሰዊኤ ድማ ንትዝታ እየ ዝጽሕፎ ዘለኹ። ጸሓፊኣ ኣነ ኣቦኹም መሓመድ ሕመድ ሽካን፣ ዕለት 29 ወርሒ 12 1999 መሰጋገሪ ናብ 2000 ኢሉ እዩ ዝጅምራ እዛ ምዕራፍ። ድሓር እቲ ውዕሎ ናይቲ ኣብ ግንባር ዓሰብ፣ ኣብ ቡሬ ዝነበረ ሳልሳይ ወራር፣ ቅያ ናይ ጅግና መሓመድ ይዝርዝር። ሕጂ እቲ ጽሑፍ ዘርእሰናይ ተስፋይሲ ከም መጋድልቱን መቃልስቱን ንደቁ እዩ ዝጽሕፈሎም ዘሎ። ንደቂ ዓርኩ፣ እዋ። ንደቂ ስዉእ ዓርኩ ወኒ። ስለዚ ከም ደብዳቤ እዩ ዝጽሕፈሎም ዘሎ። ቀጺሉ እንታይ ይብል? ወላዲኹም መሓመድ ኣመና ናፊቕኩም ከም ዝነበረ ብቐጻሊ የዕልለኒ ነይሩ። ክርእየኩም ክሓቕፈኩም ክቱር ባህጊ ነይርዎ። ካባኹም ርሒቑ ኣብ በረኻታት ክሰፍር ዝመረጸሉ ምኽንያት ህላወ ሃገር ንምውሓስ እዩ። ጅግና ስለ ዝኾነ ሃገሩ ኣፍቂሩ ምእንቲ ናጽነት ሃገር በረኻ ወጺኡ ተጋዲሉ። ጅግና ግን ኣቐዲሙ ብዝፈጸሞ ቅያ ጥራይ ኣብቂዐ ኣይብልን እዩ። መሓመድ ናጽነት ሃገር ንምምጻእ ኣብ 1990 ናብ ህዝባዊ ግንባር ተሰሊፉ። ኣብ 1998 ወራር ወያነ ምስ መጸ ኸኣ ልዑላውነት ሃገር ክዕቅብ ናብ ዶባት ወፊሩ ኢሉ እዩ እቲ ደብዳቤ ዝጅመሮ። እዛ ዛንታስ ከም ደብዳቤ ናብ ደቂ ስዉኣት እያ፣ ናብ ደቂ ስዉእ እዩ ዝጽሕፋ ዘሎ። እዚ ኣስፊሑ ዝርዝር እታ ክፍለ ሰራዊት ናይ መሓመድ ሕመድ ሽካን ኣብ ግንባር ዓሰብ ክፍለ ሰራዊት 29 እያ ትበሃል ነይራ። ኣብቲ ናይ ሳልሳይ ወራር ኩነታት ዝነበረሉ 2000፣ ገሊአን ብርጌዳት ኣብቲ ድፋዓት ከለዋ፣ ሓንቲ ብርጌድ ከዓ ኣብ ተጠንቀቕ ኣብ ታዕሊም ከላ፣ ሃንደበት ኣዛዚ ናይ ክፍለ ሰራዊት 29 ብርጌደር ጀነራል ስምኦን ዕቕቡ ወይ ርእሲ ምራኽ ትእዛዝ የመሓላልፍ። ነታ ስዉእ መሓመድ ሕመድ ሽካን ዝነበራ ምልእታታ ክፍለ ሰራዊት ናብ ዓሰብ፣ ናብ 50 ኪሎ ሜትር ተጓዒዛ ናብ ወደብ ዓሰብ ክትከይድ ይግበር። ካብ ወደብ ዓሰብ ከዓኒ ብመርከብ ተፃዒኖም ከየዕረፉ ለይትን መዓልትን ተጓዒዞም ናብ ባፅዕ የምርሑ። ካብ ባፅዕ ንእለቱ ተራጊፋ፣ ኣብ ናይ ፅዕነት መካይን ተፃዒኖም ከዓ ናበይ ምዃኖም ከይፈለጡ፣ እቲ ኩነታት ፅዕፁዕ ኩናት ከም ዘሎ ኩሉ ግንባራት ፍሉጥ እዩ። ግን ካብ ባፅዕ ነስመራ፣ ድሕሪኡ ከዓ ቀፅሉ ኣብ መጨረሻ ኣርክብ ተባሂሉ ኣብ ድሮ መዓልቲ ናፅነት ኣብ ዓዲ በጊዖ ይርክቡ ማለት እዩ። ኣብዚ ግዜ እዚ ካብቲ ናይ ፀላኢ ናይ ወያነ ዝመሓላለፍ ዝነበረ ናይ ሬድዮ ርክባት ዝተጠልፈ ይብል ኣብ ዛንትኡ ዘርሰናይ ተስፋይ። እቲ ፀላኢ እንታይ ዝሓስብ ነይሩ? ካብ ዓሰብ ዝተበገሰ ሰራዊት ዓዲ ኳላ ከይበፅሐ ቀልጢፍኩም ነቲ በረኽቲ ቦታታት ዓዲ በጊዖ ተቆፃፀርዎ ዝብል ተደጋጋሚ መልእኽቲ ኣዘዝቲ ሰራዊት ወያነ ናብ ዓሳክሮም የመሓላልፉ ከም ዝነበሩ ይጠቅስ። ስለዚ ገና እቲ ምንቅስቃስ ናይ ሰራዊት ከም ዘሎ ይከታተልዎ እንዲዮም፣ ጠለፋን ገለን ኣሎ። እቲ ናይ ግንባር ቡሬ ናይ ዓሰብ ግንባር ዝነበረ ሰራዊት ከየርከበ ከሎ ናብቲ በረኽቲ ቦታታት ናይ ዓዲ በጊዖ ንክኣትዉ እዮም ዝደፍኡ ዘለዉ። እንተኾነ እዚ ሰራዊትና፣ ክፍለ ሰራዊት 29 ኣርኪባ ኣብ ዓዲ በጊዖ ኣብ ድሮ ናፅነት ፅዕፁዕ ውግእ ይካየድ። ንፅባሒቱ እውን እቲ ዝመረረ ኩናት ኣብ ጉንበት 24 2000 ኣብታ መዓልቲ ናፅነት ማለት እዩ ይካየድ። ስለዚ እቲ 24 ጉንበት 2000 መዓልቲ ናፅነት ኤርትራ ከዓ ባንዴራ ኤርትራ ኩሉ እቲ ንምድናና ዝተገብረ ደማዊ ውግእ ስዒራ ሳላ ደቃ ብክብሪ ኣንበልበለት ኢሉ። ሕጂ እቲ ናይ መስዋእቲ ኩነታት ብከምዚ ዝስዕብ ገይሩ ይትርኾ ማለት እዩ። እዚ ናብቲ ፅሑፍ ከስግረኩም ናብኡ ንእቶ። ሓይሊ ወላዲኹም ብሓይሊ ወዲ ህንፃ ካሕሳይ ህንፃብ እያ ትፍለጥ ነይራ። ካብታ ሓይሊ ብህይወት ዝወፁ ውሑዳት እዮም ነይሮም። 24 ጉንበት 2000 ናብ ዘውግሐ ኣብታ ወላዲኹም ዝነበረ ሓይሊ 57 ብፆት ተሰዊኦም፣ 104 ድማ ተወጊኦም። እታ ሓይሊ ነታ ወሳኒት ቦታ ከየድፈረት እያ ከቢድ ዋጋ ከፊላ። ኣዛዚ ሓይሊ ወዲ ህንፃ እውን ምስ ወላዲኹም ኣብታ ቦታ እዩ ተሰዊኡ። ንሳቶም ሳላ ዝወደቑ ናፅነት ኣይተደፍረን። እቶም ንቦታ ወላዲኹም ዝተክኡ ጀጋኑ ንሓይሊ ፀላኢ ብሓድሽ ሓይሊ ስለ ዘጥቅዕዎ ፀላኢ ተዓግተ። ኣብ መወዳእታ ሬሳታቱ ዛሕዚሑ ውሑዳት ሒዙ ብለይቲ ንድሕሪት ሃደመ። እዚ ሕጂ እቲ ናይ ኣላህዩና ኩነታት እዩ ማለት እዩ ዝገልፅ ዘሎ። እቲ ምስ ወላዲኹም ዝተወግአ ሰራዊት ፀላኢ ኣብቲ ናይ ቀቢፀ ተስፋ ውግእ ብድሕሪት ብብረት እናተኸብከበ እዩ ንቕድሚት ዝዋጋእ ዝነበረ። ብቕድሚት ሓያል መኸተ ምስ ኣጋጠሞ ከዓ ንድሕሪት ክሃድም ኣብ መንጎ ተቐርቂሩ እውን ሓለቐ። እታ መጨረሻ ዘላ ሕጡበ ፅሑፍ ወይ ዓንቀፅ፣ ድሕሪ 18 ዓመት እዩ ዝፅሕፋ ዘሎ ድሕሪ ዝፍፀመ፣ ድሕሪ እቲ ናይ 2000 ናይ ሳልሳይ ወራር። 2018 እያ እዛ ፅሕፍቲ ተፃሒፋ፣ 2019 ከዓ እታ መፅሓፍ ተሓቲማ ማለት እዩ። ብከምዚ ዝስዕብ ይድምድሞ ዘርእሰናይ ተስፋይ ደብዳቤኡ ናብ ደቂ ስዉእ መሓመድ ሕመድ ሽካን። ኣወልኬር ሕጂ ወዲ 23 ዓመት፣ ዲገ ድማ ጓል 18 ዓመት ኮይንኩም ኣለኹም። እታ ናብ ኢድኩም ዘይተመልሰት ናብ ኣቦኹም ዝሰደድኩማ ስእሊ ብጽሑፍ ተሰኒዳ ትብጻሕኩም። እዛ ሎሚ መሊእና እንረግጻ ዘለና መሬት ብሳላ ጅግንነት ኣቦኹምን ብጾቱን እያ ህያው ኮይና ኢሉ ደብዳቤኡ ይድምድም እሞ፣ እቲ ስእሊ ኣብ ገጽ 468 ኣብ ላዕሊ ስእሊ ናይ ክልቲኦም፣ ናይ ኣወልኬርን ሓፍቱ ድገን። ኣወልኬር ወዲ 5 ዓመት ከሎ፣ ሓፍቱ ድማ ንእሽተይ ሕፃን ከላ። ብግልባጥ ዝባን ናይቲ ስእሊ ከዓ ብኢድ ጽሑፍ ናይ ስዉእ ኣቦኦም ስዉእ መሓመድ ሕመድ ሽካን ብጅግንነት ኣብ ክብርቲ ዕለት 24 ግንቦት 2000 ኣብ ዓዲ በጊዖ ዝተሰውአ እቲ ጽሑፍ ከዓ ኣሎ እሞ ኣብዚ ስክሪን ከነርእዮ ኢና ማለት እዩ። እታ ዛንታ ህያብ ሓድሽ ዓመት ናይ ብሓቂ ተንካፊት፣ ስምዒትካ ተነቓንቕ፣ ህያው ሓወልቲ፣ ህያው ዛንታ ናይ ጅግንነት እያ እሞ ኣብ ስምዒት ቁሩባት እያ ትኸውን። እዚ እቲ ካብተን ኣዝየን ዝመሰጣኒ ዛንታታት ናይ መኸተ ካልኣይ ገድሊ ንምክልኻል ሃገር። እዛ መጽሓፍ ናይ ብሓቂ ብኸምዚ ዓይነት ኣዝዩ ረዚን እሞ መትንታት ስምዒትካ ዝተናኽፍ፣ ብዕምቆት ዝነቓንቕ ዛንታታት፣ ህያው ሓቀኛ ዛንታታት እያ ተተኽቲኻ ዘላ። ከምቲ ዝገለጽናዮ ኩሉ እቲ ኣብዚ ዘሎ ዛንታታት ብቀይሕ ደም ዝተጻሕፈ ክትብሎ ትኽእል ኢኻ። ናይ ብሓቂ ነቲ ህዝቢ ኤርትራ ዝሓለፎ መሪር ከቢድ ናይ መኸተ ኩነታት ዘንጸባርቕ እዩ። ንሱ ጥራሕ ግን ኣይኮነን። ንኣብነት ኣብ ምዕራፍ 32 ዘላ ግን ብዓብደልቃድር ኣሕመድ ተጻሕፈት ካብ ደዴሳ ናብ ደዴሳ ትብል እውን፣ እዚኣ እውን እቲ ወያነ ዝፈጸሞ ግፍዕታት ኣብቲ ኤርትራውያን ካብ ኢትዮጵያ ንምብራር ዝነበረ ኩነታት፣ ናይ ሓደ ጉጅለ ኣብ ደዴሳ ተኣሲሮም ዝነበሩ እሞ፣ እዚ ኣብ መንጎ ዕድላት ስድራኦም ንደገ ከውፅዎም ዝኸኣሉ የፍቅድ ነይሩ 99። ሕጂ ገለ ጉጅለ ናይ ኤርትራውያን ቤተሰቦም ቪዛ ረኺቦምሎም ንማላዊ ይመስለኒ እቲ ዝኸድዎ። ኣብ ማላዊ ግን ዘሕዝን ኩነታት ኣጋጥሞም። ኣብኡ ግልታዕታዕ ኣብልዎም። ፈጻሚ ጉዳያት ኤምባሲ ኤርትራ ካብ ደቡብ ኣፍሪቃ ብጻይ ተኸስተ ገብረ መድህን መጺኡ ክስታይ ክገብረሎም ፍትን፣ ኣልያ ክገብረሎም ምስቶም ሰበ ስልጣን ናይ ማላዊ ተዛሪቡ። እንተኾነ ግን እቶም ሰበ ስልጣን ናይ ማላዊ እንተስ ጉቦ ተቐቢሎም እንተስ ሓንጊዶም ብዝገበርዎ ዘይሕጋዊ ዘይግቡእ ኣተሓሕዛ ኣብቲ ዝነበረ ግልታዕታዕ ሓደ ሓውና ኤርትራዊ ኣብኡ ይመውት። እቶም ተረፉ ከዓ ተዳጒኖም ንደዴሳ ምለሱ፣ ንኣዲስ ኣበባ። እሞ እንደገና ናብቲ ቤት ማእሰርቲ ናይ ደዴሳ ዝበሃል ኣብኡ እዮም እቶም ኣብ ኣዲስ ኣበባ ተጋደልቲ ዝነበሩ፣ ዋርሳይ ታዕሊም ዝወሰዱ ገለ ገፊጦም ኣብ ሓደ ቤት ማእሰርቲ የእትውዎም ነይሮም። ኣብኡ መሊሶሞም። ድሓር እቲ ኲናት ሳልሳይ ወራር ምስ ተወድአ ብመንገዲ ቀይሕ መስቀል ኣቢሎም ናብ ዓዶም፣ ናብ ሃገሮም፣ ናብ ኤርትራ ይምለሱ። ሕጂ እታ እዚኣ ናይዛ ዛንታ ዝመሰጠትኒ ግን ዓብደልቃድር ኣሕመድ ምሽ ጽቡቕ ገይሩ እታ ዛንታ ሪሰርች ገይሩ እዩ ኦፍኮርስ ጽሒፍዋ። ግን ናይ ዓብደልቃድር ኣሕመድ ዛንታ ምስ ተወድአ ኸዓ ውዕሎ ፈጻሚ ጉዳያት ኣብ ማላዊ ብዝብል ንውሕ ዝበለ ትረኻ ኣሎ። ዲፕሎማት ተኸስተ ገብረ መድህን ብዛዕባ እቲ እሱ ዝገበሮ ምንቅስቃሳት ህይወቶም ንኸድሕን ነዚኣቶም ካብ ደቡብ ኣፍሪቃ፣ ሳውት ኣፍሪቃ መፂኡ፣ ሸሞንተ 10 ገጻት እምበረ እዩ ነዊሕ ጽሑፍ ጽሒፉ ኣሎ። እዛ ዛንታ እዚኣሲ ናይ ብሓቂ ብክልተ ሸነኽ፣ ክልተ ፖይንት ኦፍ ቪው ኣለዋ። እቲ መነጽር ኣጠማምታ ሓደ እቲ ተራኺ ዓብደልቃድር ኣሕመድ፣ ኣዘንታዊ ግን ኣማኑኤል ሓጎስ እዩ ኣብኡ ዝወዓለ። እዚ ኣብ ብዙሕ ካብዘን ዛንታታት ከዓ ንእግረ መንገድና እቶም ጸሓፍቲ ምንጪ ሓበሬታኦም ይጠቕሱ እዮም። እቶም ዝተወከስዎም ሰባት ወይ ኣብቲ ውዕሎ ዝወዓሉ ወይ ነቲ ዛንታ ከህብትመሎም ዝተወከስዎም ሰነዳት ወይ ሓለፍቲ ብርጌዳት ወይ መራሕቲ ክፍለ ሰራዊታት፣ እዚ ከዓ ካብቲ ነዛ መፅሓፍ ሃብታም ዝገብራ ዝተፈላለየ ምንጭታት ናይ መወከሲ ስለ ዘለዋ። ሕጂ እዚኣ እታ ናይ ዲፕሎማት ተኸስተ ገብረ መድህን ዓወት ንሓፋሽ ኢሉ ነቲ ፍጻሜ፣ ውዕሎ ፈጻሚ ጉዳያት ኣብ ማላዊ፣ ኣሰናዳእቲ እንታይ ኢሎም መእተዊ ገይሮምሉ ኣለዉ? ሓጻር ዓንቀጽ፣ እዛ ካብ ደዴሳ ናብ ደዴሳ እትብል ጽሕፍቲ ምስ መጸትና፣ እቶም ግዳያት ዘይርእይዎ ብወገን ፈጻሚ ጉዳያት ኤምባሲ ኤርትራ ዝነበረ ምዕባሌታት ንምብራህን ሓቅነቱ ንምርግጋጽን ናብቲ ሽዑ ፈጻሚ ጉዳያት ኤምባሲ ኤርትራ ኣብ ደቡብ ኣፍሪቃ፣ ሕጂ ፈጻሚ ጉዳያት ኣብ ኤምባሲ ኤርትራ ኣብ ስዊዘርላንድ ዘሎ ኣቶ ተኸስተ ገብረ መድህን ሰዲድናያ። ተዘክሮን ትሕዝቶን ጽሑፍን ኣቶ ተኸስተ መመላእታ ዘይኮነስ ርእሱ ዝኸኣለ ዛንታ ኮይኑ ስለ ዝረኸብናዮ ከም ዘለዎ ከነስፍሮ መሪጽና ኢሎም። እሞ ምናልባት ሓንቲ መኣረምታ፣ ብጻይ ተኸስተ ገብረ መድህን ፈጻሚ ጉዳያት ኤምባሲ ኤርትራ ኣብ ስዊትዘርላንድ ዘይኮነስ ኣብ ሆላንድ እዩ ነይሩ። ትዝክሩ ተኮይንኩም ኣብ መጠረሻ ከማን መንግስቲ ሆላንድ ብዓሎቕ ነቲ ቤት ጽሕፈት ከም ዝዕጾ፣ ነቲ ናይ ኤምባሲ ናብኡ ዘሎ ንዲፕሎማት ተኸስተ ገብረ መድህን እውን ከም ዝስጎግ ገይርዎ ዘይግቡእ ዘይሕጋዊ መንገዲ። እሞ እታ ኣብ ስዊትዘርላንድ ዘላ ትተኣረም፣ ኣብ ሆላንድ ተባሂላ ወይ ኣብ ኔዘርላንድ ወይ ኣብ ሆላንድ። ኣነ ክሳዕ ዘለኒ ኣፍልጦስ እዚ እዩ። ክእረም እኽእል እየ እንድሕር ተጋግየ ኣለኹ። ብድሕሪኡ ምናልባት ኣብ ስዊትዘርላንድ ተኸይዱ ሓበሬታ የብለይን። ኣነ ዘለኒ ሓበሬታ ግን ድሕሪኡ ናብ ኤርትራ እዩ ተመሊሱ። ኣብ ሆላንድ ኸ እዩ ነይሩ ክሳብ 2017። ንኣብነት እዚ ዋዕላ ናይ መንእሰያት ህግደፍ ኣብ ሆላንድ ኣብ ዝተገብረ እቲ ዕግርግር በቶም ተቃወምቲ ወያነ ዝመወለቶም ኣብኡ መፂኦም ነቲ ዋዕላ ንምስንኻል ዝገበርዎ ዝክሮ ኢና ኩልና። እሱ 2017 እዩ ነይሩ። ኣብኡ ከዓ ብጻይ ተኸስተ ገብረ መድህን ሽዑ ኣብኡ ነይሩ። ፋክት ብድሕሪኡ እውን ኣብ ቅድሚኡ ነበረ ዓመት ኣብ ሓንቲ ዋዕላ ናይ መንእሰያት ህግደፍ ኣብ ኢጣልያ ተራኺብና ዕሊልና ኣለና ምስ ብጻይ ተኸስተ ገብረ መድህን። እሞ እታ ናቱ ጽሕፍቲ እውን ኣዝዩ ጽቡቕ ኣገላልጻ፣ ጽቡቕ ሃብታም ኣገላልጻ እዩ ገይሩላ። ንእግረ መንገድና ብጻይ ተኸስተ ገብረ መድህን ከዓ ሓደ ካብቶም ኣብ ግዜ ሰውራ ምኩራት ጋዜጠኛታት፣ ዎር ኮሪስፖንደንትስ ዝበሃሉ ምሽ ኣለዉ፣ ናይ ድምፂ ሓፋሽ፣ ናይ ክፍሊ ዜና ኣብ ግንባራት ከይዱ ዝስንድን ጸብጻብ ዘመሓላልፍን ጋዜጠኛ እዩ ነይሩ። ምኩር ዲፕሎማት ከዓ እዩ። ካብቶም ዓበይቲ ዘኽብሮ ሰብ ኣያታት ከዓ ክቆፅሮ ክእል። እሞ እዚኣ ብምብርካቱ ነታ ዛንታ ሳህብቲምዋ። እዚ ተዓንተወይ ዝብሎ ዝነበርኩ ዲፕሎማሰኛታትና እውን ኣብቲ መኸተ እቲ ካልእ ኩናት ኣንጻር ኤርትራ ዝግበር ዝነበረ ብዲፕሎማስያዊ ኣጸሚኻ ንኤርትራ ተነጽሎ ከም ዘጋጥማ፣ ብዓሎቕ እገዳ ኣብ ልዕሊኣ ከም ዝጸዓን ዝግበር ዝነበረ ከበርክቱ እንተዝኽእሉ ነይሮም፣ እሞ ኣብዚ ሓንቲ ቻፕተር ርእሳ ዝኸኣለት እንተትኣቱ ነይራሲ ክንደይ ኮን መህብተማ ነዛ ስራሕ፣ ነዛ መጽሓፍ ዝበልክዎ ሲ፣ ልክዕ እዚ እውን ሓደ ካብቲ ዘህብትሞ ነዛ ስታይ እዩ። እዛ ናይ ደዴሳ ናይ ምስጓግ ናይ ኤርትራውያን ሕብሪ ዓይንኹም እውን ትብል ኣላ ሓንቲ ካልእ ቻፕተር፣ ብመን ተጻሕፈት እያ? ሕብሪ ዓይነይ ትብል ብዓንዶም ግርማይ። እሳ እውን ሓንቲ ካብተን እዚአን መልሲ እቲ ካልእ ሸነኽ ናይቲ እቲ ምስጓግ ናይ ኤርትራውያን ገልታዕታዕ እትጠቅስ እያ። ኣብ መጠረሻ እዛ ብሄኖክ ተስፋ ብሩኽ ዝጠቐስናዮ፣ ሄኖክ ተስፋ ብሩኽ ሓደ ካብቶም ኣሰናዳእቲ ኣብ ዝተፈላለየ ቅጽታት ዝሰርሕ ነበረ እዩ። ንፉዕ ጸሓፋይ እዩ። ዝተፈላለየ ኣበርክቶታት ገይሩ ኣሎ። ኣብ ኣሕተምቲ ሕድሪ እውን ከም ሓደ ካብቶም ኣርታዕቲ ኮይኑ ዝሰርሕ ዝነበረ እዩ። ራስያ ትብል ዛንታ ኣላቶ። እዚኣ ኣብ ማይ ድማ ነበረ ኣብቲ ሳልሳይ ኩናት፣ ሳልሳይ ወራር ናይ ወያነ ኣብ 2000፣ ብፍላይ ብዛዕባ ዛንታ ናይ ማሕበር ስንኩላን ኮይኖም፣ ሓሙሽተ ድዮም ገለ፣ 14 ከይኮኑ መስለኒ፣ ኣብኡ እንዳ ፎርኖ ናይ ቤት ዕዮ ሕብስቲ ገይሮም ነይሮም። ካብቲ ማሕበር ስንኩላን ኩናት ብዝገበረሎምን ልቓሕ ካብ ባንክ ኤርትራ ዝወሰድዎን ጽቡቕ እናኸዱ ከለዉ፣ ሕጂ ሃንደበት እዚ መኻልፍ መጺኡ፣ ከመይ ዝበለ እንዳ ፎርኖ ዝገበርዎ ዳርጋ መብዛሕትኡ ኣዕንዮሞ፣ ዝውሰድ ወሲዶም፣ ድሓር ተመሊሶም እንደገና ተተኢሎም ጅምርዎ። ናይዚ ዝነበረ እቲ ኩሉ እቲ ፍጻሜ ኣብ ማይ ድማ ብሕጽር ዝበለ ቅርጡም መገዲ ግን ገላጺ ብዝኾነ መንገዲ ኣስፊርዎ ዘሎ እዩ እዛ ራስያ ትብል ዛንታ። ካልእ እዚ ሰብ ሕማቕ ኣሰር ትብል እውን ኣብቲ መጠረሻ 36፣ ምዕራፍ 36 ብኣሰፋው መንግስተኣብ ዝተጻሕፈት፣ እዚኣ ኸ ናይ ዓቃብ ሰላም እያ። ዓቃብ ሰላም ኢሎም ዝኣተው ኣንሚ፣ እሱ እውን ሓደ ካብቲ ሕማቕ ሸነኽ ዝነበረ እዩ ክንገረሉ ዝግብኦ። ኣብዚ ግዜ እዚ ኣብ 2000 መወዳእታ ድሕሪ ስምምዕ ኣልጀርስ ኣብ 2001 ዝኣተው ኮይኖም፣ እቲ ንሳቶም ዝገብርዎ ዝነበሩ እከይ ተግባራት ወጻኢ ካብ ሕጊ፣ መንግስቲ ኤርትራ ከመይ ገይሩ ብተዓጻጻፊ መንገዲ ከም ዝሓዞም፣ ኣብ መጠረሻ ከዓኒ ፋይዳ ኣልቦ 1.32 ቢልዮን ዶላር ጠፊእዎ ኣብ መጠረሻ ኣብ 2008 ጠቕሊሎም ክወፁ ከለዉ መንግስቲ ኤርትራ ይውፁለይ እዚኦም፣ እቲ ጉዳይ ተዓፅዩ ስለ ዝኾነ ምንም ዘበርክትዎ ነገር የለን። እዞም ዓቃብ ሰላም እቲ ካልእ ማልኦም ይኣኽለና ኢሉ መደምደምታ ዝገበረሉ እዩ። ኣብ ዓለምሲ እታ እንኮ ሃገር ከምዚ ዓይነት ናይ ውድብ ሕቡራት ሃገራት ዓቃብ ሰላም ኣትዩ ይኣኽለና ኢላ መደምደምታ ዝገበረትሉ ኤርትራ ጥራሕ እያ። ኣብ መብዛሕትኡ ሃገራት ዓቃብ ሰላም ዝኣተውዎ ሸንኮለል እዩ ዝብል እቲ ጉዳይ፣ ኣይድምደምን። 50 ዓመት ዝኸደ ኣሎ ሕጂ ናይ ካሽሚር ጉዳይ። ኣብኡ 50 ዓመት ገይሮም ዋላ ሓንቲ የፍርዩን፣ ጥራሕ ስቕ ኢልካ ገንዘብ ይባኽን። ኣነዋሪ ተግባራት ዝፍፅምሉ ብዚ በዓል ኮንጎ ኣሎ፣ ዓመፅ ናይ ደቂ ኣንስትዮ ገለን ዝገብርሉ፣ ኣብ ገሊኡ በዓል ሄይቲ ኮሌራን ገለን ዝተኣታትውሉ። እሞ እዚ ናይ ዓቃብ ሰላም ኣብ ኤርትራ ኣትዮም ናይ 7 ዓመት ዝነበሮም ግዜ እውን ሓደ ካብቲ ጸሊም ነጥቢ ናይዚ ካልኣይ ገድሊ ንምክልኻል ሃገር ዝነበረ እዩ። ስለዚ ብብዙሕ ሸነኻት ሲ እቲ ዛንታታት ሃብታም እዩ ማለት ናይ ውዕሎ ናይ መኸተን ናይ መስዋእትን ጥራሕ ዘይኮነ ዝተፈላለየ፣ ፈሓርቲ መቃብር ትብል እውን ኣላ። ናይ መን እያ ወደይ፣ ፈሓርቲ መቃብር ብዓብደልቃድር ኣሕመድ ድያ ወይ ኣቡበከር ዓብደልኣወል? ፈሓርቲ መቃብር ትብል እስኪ ኣብቲ ስታይ ዳልዩኒ በዓል ጀናይ። ፈሓርቲ መቓብር እወ። ኣቡበከር ዓብደልዓወል ኣብ ምዕራፍ 17 ዘላ እውን እዚኣ እውን እቲ ወያነ ዝፈፀምዎ ግፍዕታት ብሕልፊ እቲ ኣዝዩ ኣነዋርን ኣፀያፊን ዝኾነ ክሳዕ መቓብር ሰማእታት ምፍሓር፣ ሓወልቲ ናይ መጠራ ምዕናው ዝገበርዎ እትትርኽ ዛንታ እያ። ኣብ ገፅ 301 ዘላ፣ ኣብ ገፅ 301። ሕጂ እታ ኣደማድምኣ ናይዚኣ ከዓኒ ናይ ብሓቂ ፅቡቕ ኣደማድማ ገይሩላ። እንታይ ኢሉ እዩ ዝድምድማ? ተጎልዒማ እያ ነይራ እታ ሓወልቲ መጠራ። ኣነ እውን ብኣካል ከይደስ ርእየያ ኣለኹ። በዓል ዶክተር ዮሴፍ ልብሰ ቃል እንደገና ሓፍ ኣቢሎም ክኢላ ናይ ስነ ህንፃ ማለት ሜሰን ዝኾነ ሓደ ፈረንሳዊ መፂኡ ብናይ ዩኔስኮ ምወላ ብፅቡቕ እዮም እንደገና ከም ትቐውም ገይሮማ። ሕጂ እቲ እዚ ኩሉ ክግበር ከሎን ኣብ መጠረሻ ጠጠው ምስ በለትን ከዓ ከይደ ርእየ ሰኒደ ኣለኹ። ምስ ዶክተር ዮሴፍ ልብሰ ቃል ሓላፊ ሃገራዊ ቤተ መዘክር ኤርትራ እውን ብዛዕባ እዚኣ ቃለ መሕትት ጌርና። ኣብ ኤሪ ቲቪ እውን ብእንግሊዝኛ ቃለ ምልልስ ገይረ ኣለኹ ምስኡ። ብዝኾነ እቲ ፈረንሳዊ ብዩኔስኮ ተመዊሉ ዝመፀ ክኢላ መጠረሻ እቲ ስራሕ ተሳሊጡ እቲ ሓወልቲ እንደገና ታሪኻዊት ሓወልቲ ቆይማ ምስ ረኣያ ሓፃር ግጥሚ ገጢሙ። ሕጂ ከምዚ ኢሉ ይድምድም ኣቡበከር ዓብደልዓወል። ነዚ ዝረኣየ ኣቐዲሙ ኣብ በለው ከለው ኩዕታ ጀሚሩ ዝነበረ ፈረንሳዊ ክኢላ ስነ ጥንቲ ዳግማይ ተተኺላ ምስ ረኣያ ብቋንቋ ፈረንሳይኛ ናብ ትግርኛ ተርጒምዎ እቲ ግጥሚ፣ ኣንታ ብቐዳሞት ኣብ ጥንቲ ዝተተኸልካ ሓወልቲ፣ ስኽፍ ኣይበልካ ከም ቀደምካ በርኽ፣ ዝረትዖ የለን ነቲ በዓል ታሪኽ ኢሉ ሓፃር ግጥሚ ገይሩ ደምዲምዋ። እሞ ወያነ ዝገበርዎ ነውራም ስራሓት ምስ ታሪኽ ከይተረፈ እዮም ዝበኣሱ። ኣብነት እዚ ሓወልቲ ናይ መጠራሲ ታሪኽ ናይ ኤርትራ ጥራሕ ዘይኮነ ናይ ብምሉእ እቲ ከባቢ እዩ። ንሓወልቲ ኣኽሱም ከም ምፍራስ ማለት እኮ እዩ። ሓይልታት ምክልኻል ደፊኡ ኣኽሱም እንተዝኸይድሲ ብፍፁም ኣብ ከምኡ ዓይነት ኣፀያፊን ኣነዋሪን፣ እቲ ፅልኦምሲ ኣብ ልዕሊ ህዝቢ ኤርትራ ጥራሕ ዘይኮነ፣ ኣብ ልዕሊ መንግስቲ ኤርትራ ጥራሕ ዘይኮነስ ኣብ ልዕሊ ታሪኽ ኤርትራ እውን መሪር ዝኸሓነ ፅልኢ ከም ዝነበሩ እዩ ዘርኢ። ሓወልቲ በለው ከለው እዚ ኣሽሓት ዓመታት ዝገበረ ንሓወልቲ ናይ ኣኽሱም ዝግድሞ ብTNT ጌርካ ምዕናውሲ እንታይ ይቁፀር? ግን ኣብ ከምዚ ዓይነት ነውራም ስራሕ ዝተሳተፉ ጃንዳ ወያነ እዮም። ግን መፀበቂያ ከዓ ኮይኑ እቲ ሓወልቲ እንደገና ብዝፀበቐ እኳ ደኣ ዳግም ተተኺላ ቆይማ ኣላ ኣብቲ ታሪኻዊ ቦታኣ። እዚ ፈረንሳዊ ክኢላ ናይ ስነ ጥንቲ ሃናፂ እውን ስራሕ ምስ ኣዕገቦ ናይ ብሓቂ መዚንዎም ማለት እኮ እዩ። ንሓወልቲ መጠራ ወይ ሓወልቲ በለው ከለው ተባሂሉ ዝፍለጥ ሲ ስኽፍ ኣይበልካ ከም ቀደምካ በርኽ ኢልዎ። እንታይ ዝረትዖ የለን ነቲ በዓል ታሪኽ። ታሪኽን ሓቅን ዝሓዘ ሲ ኣይርታዕን እዩ ኢሉ እዩ ደምዲምዋ። እሞ ብከምዚታት ዝተተኽተኸት እያ እዛ መፅሓፍ እዚኣ ንምባል እየ። ሕጂ ብዙሕ ግዜ እንዲና ኣጥፊእና። ብፀይቲ ሮዳስ፣ ገለ ካብተን ዛንታታት ኩለን እተን ንዓኺ ዝተባህላ ኣቢልክየን ዲኺ? እወ፣ ኣነሲ ይኣኽለን እየ። ካልኦት ካልኦት ከስተማቕሮ ፅቡቅ ጌርካ ብፃይ ኤልያስ ገሊፅካ ኢኻ። ፅቡቅ እምበኣር ሕጂ ናብ መዛዘሚ ገፅና እንዲና ክንከይድ። ብፃይ ጀናይ፣ ኣዕሙቕ ኣቢልካ ሓፈሻዊ ትዕዝብቲ ብዛዕባ እዛ መፅሓፍን ንምንታይ እያ ኣገዳሲት ኢልና ሬኮመንድ ንገብራ ዘለናን እቲ ናትካ ጦብላሕታ ዝፈጠረትልካ ስምዒትን መዛዘሚ ጌርካ ድሕሪኡ ናብ ብፀይቲ ሮዳስ ክንሰግር። ከምቲ ቀዲምና ዝበልናዮ እዛ መፅሓፍ ካብ እቲ መጀመርታ መእተዊ ኣትሒዝካ ዋላ እቲ ቀፂሉ ዘሎ ሓፀርቲ ዛንታታት ከዓኒ ሓቀኛ ዛንታ ንውዕሎ ካልኣይ መኸተ ናይ ዋርሳይ ካልኦን ብሓንሳብ ጠሚሩ ዝገልጽ እዩ። እቲ ቀንዲ ፍሉይ ዝገብሮ ከምዚ ዝበልናዮ ነቲ ነፍሲ ወከፍ ክፋል ናይ ሕብረተሰብ ኣብ ዝኾነ ቀጸላ ኩሉ ጾታ፣ ሃይማኖት፣ ክፋል ሕብረተሰብ ኣጣሚሩ ዝገልጽ ወከልቲ ዛንታ እዩ ዘለዋ። እቲ መእተዊ እንተኾይኑ ከዓኒ ብሓፈሽኡ ካብ ቅድመ ገድሊ እዋን ዝነበረ ዋላ እቲ ኣመዓባብላ ዛንታ ናይ ህወሓትን ናይ ህዝባዊ ግንባርን ዝነበረ ዝምድና ከይተረፈ ብቐደም ተኸተል ብክሮኖሎጂ ጸሚቑ ዘቕርቦ ስለ ዝኾነ ክልቲኡ እያ እዚኣ። እቲ ሓደ ታሪኻዊ ሓበሬታ ኣለዎ፣ ምስኡ ተተሓሒዙ ከዓኒ መጽናዕታዊ ዝኾነ ሓበሬታ እውን ኣለዎ ማለት እዩ። ተጸኒዑ ዝቐረበ ፋክቹዋል ዳታ ኣለዋ። ስለዚ ንሓድሽ ወለዶ ኣገዳሲት መጽሓፍ እያ፣ ዋላ እቲ ናይ ቀደም እውን ማለት እዩ ዝብል መደምደምታ ኣለኒ። ዌል ሪኮመንድድ መጽሓፍ እያ፣ ያ ኩሉ ከንብባ ኣለዎ። መኸተ ካልኣይ ገድሊ ንምክልኻል ሃገር። ናተይ ንእሽተይ ክብል፣ እዛ መጽሓፍ እዚኣ ብፍላይ ድማ ንመንእሰይ ኣብ ናተይ ዕድመ ዘሎ፣ ብድሕረይ ዘሎ ዋላ ነቲ ብቕድመይ ዘሎ እውን፣ ከምቲ ኣቐዲመ ዝበልኩ ክትሃንጸካ ትኽእል መጽሓፍ እያ። ሓደ ብሩህ ዝኾነ ርድኢት ክትህበካ ትኽእል መጽሓፍ እያ። ልዕሊ ዝኾነ ምስቲ ካልእ መጽሓፍቲ እኳ ኣይኮንኩን ዘወዳድራ ዘለኹ፣ ግን ኣዝያ ብልጽቲ መጽሓፍ ኮይና ስለ ዝረኸብኳ ግን I highly recommend it። ኩሉ ዝኾነ ኤርትራዊ ክሕዛ። ኣሽንኳ ኤርትራዊ ሲ ተተርጒማ ከማን ብኻልእ ቋንቋታት ክትዝርጋሕ ኣይምጸላእኩን ነይረ። ጽቡቕ ገይረ ሪኮመንድ ይገብራ ንሰብ ማለት እዩ፣ ንኹሉ ኤርትራዊ። ብሕልፊ ኸዓ ነቶም ኣብ ከባቢ ዕድሜኺ ዘለዉ መንእሰያት ዶ ምበልካ ሓቂ? ብፍላይ ኣዝየ ነቶም ኣብ እንታይ ንበሎም ኣብ ምድንጋር ዘለዉ ብናይ ካልኦት ብናይ ሓያላን ሃገራት ፕሮፓጋንዳ ተጸልዮም ኣብ ናይ ካልእ ርድኢት ሒዞሞ ነበሩ። እዛ መጽሓፍ እዚኣ ካብቲ ዝተገብረ ብባሕሪ፣ ብጭልፋ ካብ ባሕሪ ማለት እዩ ትገልጽ ኣዝያ ኢንፎርሜሽን ዝሓዘት ታሪኽ እያ እሞ ግዝእዋ ይብሎም ንኩሎም መንእሰያት ማለት እዩ። ግርም። ስለዚ ከምቲ ዝበልኩሞ ሓንቲ ካብተን ግድነት ክንበባ ዘለዎን ነዛ ክብርቲ ዕለት መምረፂና ምኽንያት እውን ስኢልና ብሃውሪ ዘይኮነሲ ኣገዳስነት ናይዛ መፅሓፍ ርኢና፣ ሕጂ ካብ ትሕተም 2019 እያ ተሓቲማ፣ ሳልሳይ ዓመታ ትኸይድ ኣላ። ግን ሓቂ ሓይሽ ከም ዝግባኣስ ኣይተዘርግሐትን፣ ኣብ ኢድ ኣንበብቲ በፅሐትን። ኣብ ዝርግሐ ዘለና ድኽመት ድዩ ከምኡ ዝገብር ዘሎ ወይ ብግቡእ ኣየፋለጥናያን ኣየወዓዋዕናያን ኣይተዛረብናላን ኣይሃየስናላን ኮይና ድዩ? እንተ በዚ እንተ በቲ ግን ብናተይ ገምጋም ብዙሕ ግዜ ሓትት እንድየ፣ እሞ ኸዓ እቶም ዘንብቡ ከንብቡ ዝግብኦም ትብሎም ኣብ ኢዶም ዘይበፅሐት ገና ዘየንበብዋ ክሰምዕ ከለኹ ነዛ መፅሓፍ እዚኣ ፑሽ ክንገብራ ኣለና ማለት ክትንበብ ዘለዋ ኢልና ሓደ ፍሉይ መደብ ክንገብረላ ኣለና ኢለ ዘይቀሰምኩላ ዝነበረት እያ እሞ ቀዳምነት ንክልቴኹም ኣመስግነኩም። ኣብ ሓፂር ግዜ ተዳሊኹም መፂእኩም ኣብዚ ዘተ ዕላል መፅሓፍ ብዛዕባ እዚኣ ንምስታፍ ዘርኣኹሞ ቅሩብነትን ዝገበርኩሞ ኣበርክቶን ምስጋና ግቡእ እዩ። ሓቂ ሓይሽ ሓፂር ግዜ እየ ሂበኩም፣ ግን መንእሰይ ዋርሳይ ከዓ ዳይናሚክ ስለ ዝኾነ ኩሉ ግዜ you stepped up to the plate ይበሃል። ነቲ ሓላፍነት ሲ ኣለና ሕራይ ክንገብሮ ኢልኩም ምምፃእኩም ልዑል ምስጋና ይብፃሕኩም። እዛ መፅሓፍ ከም ዝበልክዎ ኣብዚ ግዜ እዚ ናይ ኣሕተምቲ ሕድሪ መፅሓፍቲ ኣብ ኣሜሪካ ዝርከቡ ሕድሪ ሚድያ ዝበሃሉ ግሩፕ ኣብ ኦንላይን ኣእትዮሞ ኣለዉ። ዌብሳይት እውን ኣለዎ፣ ሕድሪሚድያ.com ዝብል ኣብቲ ዲስክሪፕሽን ሴክሽን ክንገብሮ ኢና። ምናልባት ኣብዚ ስክሪን እውን ሕድሪሚድያ.com ናይቲ ዌብሳይት ዘርኢ እቲ ኣድራሻን ክንገብር ኢና። ኣብኡ ከድካ ክትእዘዝ ትኽእል እያ። ኣላቶም ኣብኡ ሕጂ ብዙሓት መፅሓፍቲ እዚኣ ጥራሕ ዘይኮነስ ብዙሓት ኣገደስቲ መፅሓፍቲ ኣለዉ። ብቐሊሉ ጥውቕ ኣቢልካ ድሓር ናብ ናይ ኣማዞን.com ወስደካ። ምስ ኣማዞን.com ከዓ ውዕላት ዝገብርዎ ስለ ዘሎ ቀዲሙ ቡክስ ኦን ዲማንድ ዝበሃል ኣሎ። ቀልጢፎም ኣሕቲሞም ገበር ጠሪዞም ኣብ ገዛኻ ከተፍ ኣብሉልካ። ሕጂ እዚ ኣብ ኣሜሪካ ኣሎ፣ ኣብ ካናዳ ኣሎ፣ ኣብ በዓል ኒውዚላንድ ገና ኣይተኣታተወን መስለኒ። ኣብ ኣውስትራልያ እውን ርግፀኛ ኣይኮንኩን። ኣብ ኤውሮጳ ግን ኣሎ። ስለዚ ነቶም ኣብ ኣሜሪካን ካናዳን ኤውሮጳን ዘለኹም ብኸምኡ መገዲ ክትርከብ ትከኣል መፅሓፍ እያ። እቲ ሊንክ፣ እቲ ኣድራሻ ኣብቲ እዛ መደብ ምስ ተወደአት ኣብኡ ክንገብረልኩም ኢና። ኣብቲ ዲስክሪፕሽን ሴክሽን እውን ኣለኩም። ኣብ ታሕቲ ናይዚ ዩቲዩብ ቪድዮ ዲስክሪፕሽን ሴክሽን ዝበሃል ኣሎ። ጥውቕ ኣቢልኩም እቲ ሊንክ ኣብኡ ኣለኩም። ስለዚ እዚኣ ሓንቲ ክትግበር ዘለዋ እያ። እዚ እንተዘይኮነ ከዓ ኣብ ከባቢ ዘሎ ኣብያተ ፅሕፈት ድዩ ማእከላት ናይ ኤርትራ ድዩ ኣላ እዛ መፅሓፍ። ስለዚ ተገዲስካ ምሕታት ጥራሕ እዩ ዘድሊ። ተበግሶ ወሲድካ እዛ መፅሓፍ ክረኽባ ደሊ ኢልካ ሃሰውሰው ክትብል ኣለካ። ወይ ናብ ኤርትራ ዝኸዱ ክኸዱ ከለዉ ከዓ መቕርብ ገለ ሓደ ካብቲ ክንገብሮ ዘለናስ መፅሓፍ ሒዝካለይ ምፃእ እምበር ሰብሲ መፅሓፍ ገዚኡ ይምፅእ ወይ ሬጋሎ ህያብ መፅሓፍ ምሃብ፣ እዚ እውን ሓደ ካብቲ ክተኣታተው ዘለዎ እዩ። ከም ዝበልኩኹም ኣብቲ መእተዊ ቀዲመ እዚኣ ኣነ ሕጂ ብህያብ እየ ተዋሂበ እያ። ሓደራ ግን ኢሎምኒ፣ እዛ መፅሓፍ ፅቡቅ ጌራ ክትዝርጋሕ ምእንቲ ንዓኣ ዝበቅዕ ገምጋም ወይ ፅሑፍ እንተትገብረላ ኢሎምኒ። ስለዚ ቁሩብ ፍኹስ ዝበለኒ ኮይኑ ይስምዓኒ። ብውሕዱ እዛ መደብ ዝገበርናያስ እኹል እኳ እንተዘይኮነ፣ ንዓኣ ዝበቅዕ እኳ ዘይኮነ፣ እዚ መደብ እዚ ነቶም ኣሽሓት ተዓዘብትና ዝተባብዕን ዝደፋፍእን፣ ተተባቢዖም ተደፋፊኦም ከዓ ነዛ መፅሓፍ ክገዝእዋ ዝድርኽ ክኸውን ተስፋናን እምንቶናን እዩ። ብዝተረፈ ሰናይ ቅነ ናይ ናፅነት ይግበረልና። እዚ እዋን እዚ ከምዚ ንሪኦ ዘለና ገና እቲ ጭፍራ ወያነ ትልኽ ዝብል ዘሎ ንሳልሳይ ዙርያ ናይ ኩናት ዝዳለወሉ ዘሎ እዩ። ካብ ኩናት ዝዓርፉ ይመስለንን። እቲ ኩናት ባህላዊ ፀወታና ድዮም ዝብልዎ ሓንሳ ሓንሳ ከምዚ ንኩናት ዝሃርፍን ንኩናት ዝደልን ከምዚ ጭፍራ እዚ ተራእዩ ይፈልጥን ኣብ ታሪክ ናይ ዓለም፣ ወይ ካብቶም ውሑዳት ብኩናት ዘምልኹን ንሞትን ንጥፍኣትን ዘጣቕዑን ሓይልታት ኣብ ዓለም ካብ ዝተራእዩ እዚ ጃንዳ ወያነ ሰራም ዝኾነ ጃንዳ እዩ። ንዕድል ናይዚ ብምሉእ ዞባ ቀርኒ ኣፍሪቃ፣ ናይ ኢትዮጵያን ኤርትራን ጥራሕ ዘይኮነስ ብምሉእ እቲ ዞባ ቀርኒ ኣፍሪቃ እውን ሃዊኽዎ ዘሎ እዩ። ስለዚ ናብ ዕርበቱ ገፁ እዩ ዝኸይድ ዘሎ። ግን እቲ ኩነታት ብግቡእ ንምርዳእ፣ ንብድሕሪ ሕጂ እውን ንክመፅእ ዝኽእል ተፃብኦን ዝኾነ ይኹን ንትኹታኽ ንልኡላውነትናን ናፅነትናን ዝደፍር ተርእዮታት ንኸይድገም ታሪክ ምፍላጥ ኣገዳሲ እዩ። "Those who cannot remember the past are condemned to repeat it" ይብል ሓደ ኣሜሪካዊ ፍላስፋ ጆርጅ ሳንታያና ዝብልዎ። እቶም ንሕሉፎም ዘይዝክሩ ወይ ክዝክሩ ዘይደልዩ ሲ እቲ ታሪኾም ንክደግሙ ይኹነኑ እዮም። ታሪክ ምፍላጥ ከዓ ሓደ ካብቲ ዝምህረካ ኣብ ድሕሪት ኣብ ሕሉፍ ንምንባር ዘይኮነ ኣብዚ ሕጂ ህልውን ንመፃእን ንኸይድገም እቲ ታሪክ፣ እቲ ሕማቕ ገፅ ናይቲ ታሪክ ትምህርቲ ክኾነካ፣ እቲ ፀፅቡቑ ከዓኒ ዝያዳ ንኽትክልዖ ንቕድሚት ትምህርቲ ዝኸውን ስለ ዝኾነ ታሪክ ምፍላጥ ዝመስልዎ የለን። እዚ መንእሰይ ወለዶ ኤርትራ ከዓ እቶም ብጅግንነት ዝሓለፉ ኣያታቱ ኣቦታቱ ይከኣሎን ዋርሳይን ብኸመይ ነዛ ሃገር ኣምፂኦማ፣ ብኸመይ ኣውሒሶማ ህያው ምስክር ስለ ዝኾነ እዚ ሰነድ እዚ፣ ፖለቲካዊ ረኣያኻ ብዘየገድስ ሃገር ናይ ኩልና እያ። መንግስቲ ድግፎ እየ ኣይድግፎን እየ ገለ ፖሊሲታት ገለ ክበሃል ይኽእል። ሃገር ግን ናይ ኩሉ እያ። ንኩልና ዝውክሉ ጀጋኑ ስዋኣት እዮም ከዓ ኣምፂኦማ ነዛ ሃገር ኣውሒሶማ። እሞ I think ንኩሉ ትምልከት መፅሓፍ ይመስለኒ እዚኣ። ምናልባት ኣንዊሐ ኣለኹ እቲ መዛዘሚ፣ ግን እዚ ብምባል ደጊመ ንክልቴኻትኩም ኣዝየ ኣዝየ ኣመስግነኩም። እዛ መደብና ኣመስግነካ ብጻይ ኤልያስ። ዕላል መፅሓፍ ከዓ ክትህብትም ቀፃሊ ተኸታተሉና። ምናልባት እቲ እዚ ቻነል ሆርን ኦፍ ኣፍሪካ ቲቪ እውን መደባቱ ዝያዳ ንክሰፍሕ ሳብስክራይብ ግበሩ፣ ኣስፊሕኩም ኣብ ምዝርጋሕ ተሓባበሩና፣ ላይክ ሼር ኣብ ምግባር ርእይቶታትኩም እውን ኩሉ ግዜ ብሃንቀውታ ኢና ንፅበ እሞ እቲ ትፅሕፍዎ ኮመንትስ ኣብ ታሕቲ ነንብቦ ኢና። ከነመሓይሾ ዘለና ሸነኻት እንተሎ ንገሩና፣ ነቐፌታ እንተሎ እውን ንቅበል ድልዋት ኢና፣ ሃናፂ ነቐፌታ ማለት እየ። ነዚ ቻነልና ንምሕያል እውን ኣበርክቶኹም ሓገዝኩም ኣይፈለና እናበልኩ፣ ኤልያስ ኣማረ እየ። ሰላም። Welcome to Horn of Africa TV. Please subscribe, like, comment and share.